ለዕረፍተ ዚአነ ፍስሐ ወሰላም ለእለ አመነ ሰርአ ለነ ሰንበተ ለዕረፍተ ዚአነ ሰርአ ለነ ሰንበተ ለዕረፍተ ዚአነ ፍስሐ ወሰላም ለእለ አመነ ፍስሐ ወሰላም ለእለ አመነ ሃሌሉያ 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 ይእቲ ማርያም እምነ ወእሙ ለእግዚእነ ሳሊ በእንቲአነ ከመ ይምሃረነ ወይሳለነ ያስተርእዮ በላዕሌነ ሰርአ ለነ ሰንበተ ለዕረፍተ ዚአነ ፍስሐ ወሰላም ለእለ አመነ ሰላም አብ ወወልድ ወመንፈስ ቅዱስ ወፍቅራ ለእግዝእትነ ማርያም መገሰ መስቀሉ ወሀብተ ረድኤቱ ወትረ ይርሐቅ እምኔ ወእምነ ኩልክሙ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ መሐረነ ክርስቶስ እግዚኦ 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 መ
መሐረነ ክርስቶስ መሐረነ ክርስቶስ መሐረነ ክርስቶስ እግዚኦ መሐረነ ክርስቶስ መሐረነ እግዚኦ መሐረነ መሐረነ ክርስቶስ እግዚኦ መሐረነ ክርስቶስ ዳን ዘነግ መስዋይ ዘሰርክ ዘነገረሙ እግዚእነ ወአምላክነ ወመድኃኒነ ኢየሱስ ክርስቶስ እንድኅረ ትንሣኤ እሙታንም ቅድመ ዕርገቱ ሰማይ በረከተ ጸጋሁ ወሀብተ ረድኤቱ ይሃሉ ምስለ ኩልነ ህዝበ ክርስቲያን ለዓለመ ዓለም ቅዱስ ቅዱስ ኃያል ቅዱስ ዘተወልደ ማርያም ቅድስት ድንግል ተሳሃለነ እግዚኦ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘተጠምቀ በዮርዳኖስ ወተሰቅለ ዲበ ዕፀ መስቀል ተሳሃለነ እግዚኦ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘኢይመውት ዘእምቅድስተ ሙታን አመሳልስት ዕለት ዐርገ በስብሐት ውስተ ሰማያት ወነበረ በየማነ አቡሁ ዳግመ ይመጽእ በስብሐት ይኰንን ሕያዋነ ወሙታን ተሳሃለነ እግዚኦ ስብሐት ለአብ ስብሐት ለወልድ ስብሐት ለመንፈስ ቅዱስ ይእዜኒ ወዘልፈ ለዓለመ ዓለም አሜን ወአሜን። ለይኩን ቅዱስ ሥላሴ እግዚአብሔር ሕያው ተሳሃለነ ስብሐት ለእግዚአብሔር ርቶ የደሉ ጎይታን አኻኽሉን ዝበጠርካን ዘይትረ አምላክ ሁልንትናና ነምልኸካ ኣለና ንኽልጡ ብሓያን ዝኾንካ ጎይታ ናይ ንጎ ምስጋና ንውፌልካ ኣለና ባዕሉ ዝምሕረት ናይ ነፍሲ ፈጣርያ ዝኾንካ ኣምላክ ቅድሚ ጣር ዓለም ካብ ኣብ ተወለድካ ነመስግነካ ኣለና ኣብ ቅዱሳኑ ዝዓርብ ናይ ብቕልቲ ቃል ኢኻ ንስኻ ብዘይቋር ምስጋና ባዕሉ ሰራቱ መላእክትን ትምስገን ኢኻ
بإذا تفترك بعض فترك نتهم قدس زيت مرمريخا نمس قانا خسور طب نجر كنا ممريخا زيت أف برهان أتسفغنا نعخا مسقانا نكبرن قدسنا نقرب لنا أوغويتا نعخا يمسقن الله يا كفصم صقا وهب صقا زغن كارس امرو نسفتر مزغب طبب ردا منفس قدن دام زبت ممر قدسان مسرت علم زغن كان صلن صحن تقبل ولدوات ناخان مسكنا لنا قدام بخرنا كان زم نسوا كان انا نقول زغونات كصقا زاب كان نسخاخه اون ور زي بلو نصحب بوصاصيم قنقنين زي بلاشو هبت زلو نتم بفصم لب زام نخاتب نملاك تمسكنو زفتم عالم كي تفتر نبر زي تفحلونا براني خانت ابانا زنبر مسغ متاريك افقد بخبر خلنا كما عمص الماء برهنا وصخنا كما تادين كاي وتبكنا كبارنا تعرو صخنا بمسكال كان ابتاب سماء ذل اب خارب كنا بونجل مرحنا بنبيات نازس كنا او املاح بعد خاي غزقرب كنا سلازو غويتا نحنا بورتكا ناخان املاحنا خنودسم زي مقرات كل ساعه كنا مسجن برهنا بنا حزبنا خاي ودس لو يا እግዚአብሔር ምስና ጀላለ መንግስት ጋዝ ምስጋና ዚ ንሳልሳ ጊዜ ከአፍና ነቀርባለና ኦ ኩል ፍጥረት ድማ በምርዓድ በመንፈስ ፍርሃትን ይመስገነካሎ ኦን ሁሉ ኦ ኩል ነፍስ በጠርካ ኩሎም ነፍሳት ጻድቃን ባኻ ጸኒዑ መናፍስም ጾም ሰማዋላት ካባና ዘዳኻ ካብ ጥፋት ወደ ቢወዝ ኾን ከነን ስራኻ ነፍትና ጀላለም ተስፋ ምድሓን ዘሎ ጸጊሜ ጎይ ዝኾን ከነን ስራኻ نتوام بحري ጭነቁ ተድሕን ነተዋም ዝረበዳ ዘሎ ካብ ጸጋኻ ተሕው ነተም ኣብ ጽርማ ስር ዘሎ ካምሳቶም ትነብር ካብ ማእሰረት መዝፈታኻና ንመሳኪን ብኽን ዝናዘም ነቶም ጻመው ድማ ብመስቀል ዝብጃዎም ነተዋ ተወከልና ኩሉ መዓት ከባና ዝመልስን ዘርቕን ንስኻኻ ጎይታ ነቢያትን ሐዋርያትን ብሕቡእ ንዘመስግኑኻ ንዓኻ ንውድስን ነመስግነካ ኣለና ኣብ ማህደር ህይወት ምንትኸ ንዕርፍ ብኣኻ ኣሚንና ፍቓድካ እናገበርና ብትእዛዝካ ከም እንመላለስ ግበረና ኦ ጎይታ او غويتان كلنا عشنا عبيتن ما محضر نهزم نغواسن ما غواسين بمرات كحلو او غويتان املاخنا بروح منكسنات كاي مقر معلم مسكاننا ابن ولدن منفس قدس نقبا علم من كل ساعه نزل عالم ان ولد ولدن زي ود انزل عالم عالم لا عالم ولا تولد زيها لك العالم عالم آمين እግዚአብሔር ያሃሉ ምስለ ኩልከ ምስለ መንፈስከ
አምላክ ርቱ هلنا لبك ብነ ሀበ እግዚአብሔር አቡነ ዘበሰማያት ዘበሰማያት አቡነ ዘበሰማያት ኢታብአነ እግዚኦ ውስተ መንሱት እግዚአብሔር አብ ብርሃን ንኹሉ ዝኸውን ሓይሊ ዘለዎ ንኹሉ ነፍሲ እውን ዝሕሉ ካብ ጥንቲ ጀሚሩ ነበረ ብርሃን ዓለም ዝፈጠረ እዩ ናብ ህይወት ዝመርሕ ዘይሓልፍ ኣጐዝብ ካብ መዕንቀፍ ጸልማ ዘውፃእኻና ዝርከብ ብርሃን ካብ ፀጋኻና ነቶም ባኻ ንኣምን ካብ ማእሰርቲ ፈትሒኻ ብእምነት ከለልካና ኩሉ ሰዕ ካብ ባረቱ ዘይርሃብ ምስኣቶም ዝነብር ነታ ብምፍራህ ብምርዓድን ትልሙና ነፍሲ ዘይፅነን ቅድሚ ሓሳብ ኩሉ ዝፈለጥ ቅድሚ ሕልና ከዓ ዝምርምር ከይለመና እዩ ዘልየና ፈሊጡ ፍቓድ ይበና ብዘይምጥርጣር ክንፅኦ ከለና ሰምዓና ዘይምርመር ብርሃን ንጉስ ሰራዊት ሰማያት ናይቶም ሓዲሮም ዝነብር ሊቃነ መላእክቲ ምስጋና ማህልየ ሰማዕ እዩ ወጎይታ ንልምነካ ኣለና ስምዓና ንዓኻ ነመስግንን ንዓኻ ንውድስን ንዓኻ ንባርኽና ኣለና ብኣኻ ድማ ክንፀንብ እምነት ዘይቋርፅ ቃል ሃበና ወጎይታ ንሕና ባረትካ ነመስግነካ ኣሎና ችያከ ንሴብ እግዚኦ ጎይታ ኢየሱስ ክርስቶስ ለባናና ስምዓና ንኣባሳትካ ንስውራት ምርኩስ ንዕውራት ብርሃን ንሓንካሳት እግርን ለምጻማት መንጽእ ብሕማም ተታሕዙ ማሕወይ ንጸማማት ፈውስኾንካ እዮም ንሞት ዘለፎን ጸልማት ከኣሰኸ ብርሃን ዝፈጠረ ዘይዓርብ ፀሓይ ዘይጠፍ መብራት እዩ ኩሉ ሰዓብ ለሎ ቅዱሳን ዘብርህ ፀሓይ ብምድፍታው ንኩሉ ስልማት ዓለም ዝፈጠረ እዩ ሰብ ንምድሓን ተወሊድካ ንኩሉ ተገለጽካ ነፍሲ መለስካ ንስኻኻ ንኩሉ ድማ በቢ ዘልያ ቀዲምካ ሓለኻ ንመላእክት ዝፈጠርካ ብኩሉ ገጽ ዓለም ንምድሪ ዝፈጠርካ ንስኻኻ ካብ ጥንቲ ጦምን ኣይመሮን ካብ ኣብ ናብዚ ዓለም ተላኸ ዝህላዊ ዘይበርስን ዘይምርመርን ዘይርአ መንፈስነት ዝበሰርካና ንስኻ መስጉን ኢኻ ስምካ እውን መስተንክሪኦ ጎይታ ምእንቲ ዝንሕና ባረትካ ንውድሰካ ኣሎና እግዚኦ ጎይታ ነዚ ቅዱስ ምስጋናን ሳልሳ ጊዜ ናባኻ ነቕርብ ኣለና ዘይልወጥ ናትካ እምነት ሃብካና ብኡኻ ማእሰርቲ ሞት ክንስዕር ገበርካና ካብ ሰብ መራሕቲ ክኾኑ እቶም ባኻ ዝኣምኑ ቅንዕ ኢልና ዝሃብካ ንስኻኻ ንኩሉ ሓይሊ ጸላም መንፈስ ክንረግፅ ሃብካና ዘይፍታሕ ክንፈታሕ ድማ ምስ ኣቦኻ ፍቕሪ ገበርካልና እማኸልናኹምካ ድማ ዓረቕካና ጎይታ ነቶም ዝልሙናኻ ስምዓዮም ወጎይታ እዞም እንልምነካ እውን ኣይንከሰሳብ ጊዜ ክሰሳብ ልዕሊ ጸላኢና ዳዕወት ይሃልወና ካብ ምጥላት ጸላእ ክንሕሎ ዘይቋርፅ ጸሎት ሃበና ዘለኣድማ ክስማዕ ንመበለት ጸናን ዘኽተማት ከዓ ተቐበል ብሓጢኣት ንረኸሱ በረትካ አንጽህ ንዓያሻ ኣለብም ንጥፋኣት መለሳብ ቤት ማእሰርትን ዘለዎ ኣድሕን ጎይታናን ኣምላኽናን ብሩኽ መንግስትናትካ ኣይመን ኩልና ጸግዑ ኩነና እስመ ለከ እግዚኦ
أملاكنا منقست برو آمين سقاهو لكزي أبير يهالو مثلك منفسك كتوو لأملاك ريتو يجلو مدحان نفسنا زغن كان زيت الوتنا أخنا مسرت باتن عقبة البابنا علبنا زبرا خلنا سلمات حلنا نريك أبنات كأمرز غلل كان نسخا خانة انتفاتو فينا تسمس كلو دخل عن كيو بزيت أفك حدث كافت إزاز كار ما ستتات فإنت تفر لخايب ما تودخن تبجي خيو وقويتام أنت زين إحنا بارد كان مسكنك كالونا نسيبك قويتان ودسك لنا لك أنا ملاك تبزي قارمز كان مالت كل ساعة زمسكون خا قويتا زاقاسي باكوتيت مالتهم كل ساعة زمسكون خا نايكرو مسكانا يقدم مساقات نبرنات كقالنات كمخرنات كتوبنات كم صحن زلاكايخا عليهم كي تفتر مساقات له زغون قوة بارسة من مرحم سقات تقرص قال كبارطاتيات حرازو صحنا ودخان فوركان قويتانا إيس كرساسيو سلازا قويتانا احنا بارت كان ودسك كالونا نو يدسك كما مقلبنا نصار ساقجي وداس نقرأ الكلنا نفس تحتازري نيجنو من فشل زي بلنا تم تصدق قبلهم من زرادة من تام رجع حتى يطوعي تمساقي مدحني نتم يعز حال نقف عزم كلهم عركم ما ننصار كان زمسكر لهم ننصحن مدري أم بصير كنز سبوع وسمعي نما بلد كلام زغتا ما زعلنا تام رمز كان أمنتهم وأمن فسنا بسجان حيلم كتكون تغلبة كريستيان كن مرازب وقويتا كعرفنا كل سنة أخذنا ودسنا بو أمثال من قصة قبل باتنا نفلت علينا بأغام فقر ودخان قويتانا يسم بو مسكانا صنعات زل كان زل عالم زبتو لا ك سبها العالم آمين سبحات الآب لزان كهن كبر دلولا سبحات لو الفوسن صنعهما دلولا سبحات لمنفس قدوس لزهوت أن عريا دلولا منفس قدوس ملائكة السماء بكدان قالوا سلسبا قالوا بأماني السمو بمريم ولادتي لمننا محر أملاك محرنا يقرب على أملاك ربلنا قدس እግዚአብሔር أملاكنا كبخ محرت كبخ حدقت كبخ دما برخة رديئة دلنا أنجهنا أبيتك ترخبنا لنا أمو كم تمزم حركة يم محرنا كم تمقرج بالكلم قرب لنا كم تموداتهم تتصبق كلم نعنا دما موداتنا تصبقلنا مزمرنا عطانا مسواتنا صلاتنا مهللانا دما سخات ريو سخات تقبلو قبرلنا نعنا دما قد كان مرأي قبرلنا قدس እግዚአብሔር أملاخنا نعدم سلام نزازلنا يهجر سلام نهجرنا نهزبنا نقرابتنا منقنا سلام هبنا
وجئن ورا وجئن يأخلكم بلنا محرت كوردلنا كببنا أو نعرقاو صادق برخات رديئات كفلنا نفسات عقبرتك وأماتيك تيودروس هايل ميكائيل قبر إجابير تكست برهان ولد جبريل كنف جبريل جبر هيوت ولد ميكائيل نفس كلهم سمعتات إرترانا نفس عرفتها بلنا أب حزن زلوا كلهم دمات أنا نعلنا خمتنا هواري الزمهر كيوم أب سمايات تنبر أبونا ندبلنا نسوعك لنا سمكاي قدس مستغاث مستغاث فاتكام تال سماي دمام مريخو عليت نجيرا بمهابنا نحنا نتبدل منا مدلون سهلنا بدلنا عسنا دقلنا كوكفاد هنا برفتنا يتتولنا من قسم هيدن كبرنا زلالمنا تكايم أمين أوزت يا مريم بني قدوس قبريم ملا سلام لك الله بحدنا خدن قليخي شقاخون دن قليخي أدي جابير سواد قويتا سراوي سلام لك الله محرد برخر سخوم بروخي قوم لتسقى جابير مساخي أوف السيد دس بالكين حتياتنا حد قلنا نفكر ودخي يسوس كريستوس منتانا محرت لمنلنا آمين اكزيو سوانا كون كنا لا تولد اكزيو سوانا كون كنا لا تولد ويسره لنا تقبار دوي لا يكون برهانو لእግዚአብሔር አምላክነ ላዕሌነ ስብሐት ለአብ ወወልድ ወመንፈስ ቅዱስ ለዓለም ወለዓለመ ለይኩን ብርሃኑ
ለእግዚአብሔር አምላክነ ላዕሌን እግዚኦ ኩነኔ ከሃቦ ኩነኔ ከሃቦ ለንጉስ እግዚኦ ኩነኔ ከሃቦ ለንጉስ ወይምላእ ስብሐቲሁ ኩሎ ምድረ ለይኩን ወይከውን ምስማከ ምስማከ ለኩሉ ምድር ውስተ አርእስተ አድባር አርእስተ አድባር ወይነውህ እምአርዝ ፍሬሁ ስብሐት ለአብ ወወልድ ወመንፈስ ቅዱስ ለዓለም ወለዓለመ ዓለም ወይከውን ምስማከ ለኩሉ ምድር ውስተ አርእስተ አድባር ወይነውእ እምአርዝ ፍሬሁ ግነ
እግዚአብሔር እስመ ኄር እስመ ኄር ገነዩ ለእግዚአብሔር እስመ ኄር እስመ ለዓለም ምህረቶ ሃሌሉያ ሃሌሉያ ዘይሁብ ሲሳየ ይሁብ ሲሳየ ለኩሉ ለኩሉ ዘሥጋ ሥጋ እስመ ለዓለም ምህረቱ ለዓለም ምህረቱ ገነዩ ለአምላከ ሰማይ ዩ ለአምላከ ሰማይ ስብሐት ለአብ ወወልድ ወመንፈስ ቅዱስ ሃሌሉያ ዘይሁብ ለኩሉ ዘሥጋ እስመ ለዓለም ምህረቱ ገነዩ ለአምላከ ሰማይ ከም ብሓድሽ ኩሉን ዝሕ እግዚኣብሔር ኣቦ ጎይታናን መድሓናን ኢየሱስ ክርስቶስ ልመና ኣለና ንውሓልተይ ስለ ዝሓለወና ነመስግኖ ኣለና ካብ ጸልማት ናብ ብርሃን ካብ ጥፋት ናብ ህይወት ካብ ድንቁርና ናብ ፍጹም ፍልጠት ኣብፅሕና እዩ ሙሉእ መዓልቲ ድማ ብኩሉ ሰላምን ጥዕናን ክሕልወና ንዝበኻ ብሓይሊ መልኣክ ሓፅርን ልሙን ኣለና ዘለኩሉ ግብረ በረከት ስልጣን በቱ እግዚአብሔር አምላክነ ኣብ ሰማያት ትነብር ኣቦና ካይ ቀድስ መንግሥትኻ ትምጻእ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን ናይ ዕለት እንጀራና ሎሚ ሃበና ንሕና ንዝበደሉና በደሎን ከም ዝሓደግናሎም በደልና ብእዛና ሕድና
ካብ ኩሉ ክፉእ ድሕነና እምበር ናብ ፈተና ይተእትወና። መንግስትን ሓይልን ክብርን ንዘለዓለም ናትካ እሞ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም ለኪ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጐይታ ሰራዊት ሰላም ለካ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ፣ ኦ ፍስይ ደስ ይበልኪ። ሓጢኣትና ክሰርየልና ናፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምነልና ኣሜን። ቦ ንኩሉ ትሕዝ ጎይታ ንውሓት ለይዝሓለኸና ንስኻ ኢኻ መዓልቲ ድማ ብኩሉ ሰላምን ምድሓንን ከም እንውዕል ግበረና። ኦ ንኩሉ ትሕዝ ጎይታ ርሩሕ መርዓ መልኣካ ስደደልና፣ ከም ዕብት ፍርኣ ረበለልና፣ ከም ምሕረትካ ድማ ኣበሳና ደምስስ። ካባና ንሓደካ ካብ ጸጋኻ ውፅን ፍሉይ ናይ ትግበር ምእንቲ እቲ ኣብ ልዕለና ዝስመስም ተሰሚዕ ዓብይ ስምካ ኢልካ ቅረበለና ናይ ትሕደገናን ኣብ ቅድሚኻ ናብ ቅድሚ ክርስቶስ ወድኻን መጎስ ክንረክባብና ምስኡ ምስ መንፈስ ቅዱስን ምስጋናን ጽንዓትን ብኡ ዘለካ ለምን ኩሉ ሰዓን ዘለዓለም ዓለም ይእዜኒ ወዘልፈኒ ወለዓለመ ዓለም አሜን። ትባርኮ ነፍስየ ትባርኮ ትባርኮ ነፍስየ ለእግዚአብሔር ትባርኮ ነፍስየ ለእግዚአብሔር ትባርኮ ነፍስየ ለእግዚአብሔር ተዘከር እግዚኦ ተዘከር እግዚኦ ከመ መሬት ንሕነ ከመ መሬት ንሕነ ሰብእሰ ሰብእሰ ከመ ሳኢር መዋዕሌሁ ሳኢር መዋዕሌሁ ወከመ ጽጌ ገዳም ወከመ ጽጌ ገዳም ከማሁ ይፈሪ ከማሁ ይፈሪ ስብሐት ለአብ ወወልድ ወመንፈስ ቅዱስ
እግዚአብሔር እግዚኦ ከመ መሬት ንነሰብሰ ከመ ሳዕር መዋዕሌሁ ወከመ ጽጌ ገዳም ከማሁ ይፈሪ። ስምካ ዘይሞት ሕያው ዘይድቅ ስጉ ዘይደክም ፈጣሪ ኣብ ልዕሊ ኩሉ ስልጣን ዘለካ ዘይትስወር ኣምላኽ ኢኻ ንስምካ ከመስገኑን ቅዱስን ዝፈጠርካዮም ኣብ ሰማያትን ኣብ ምድርን ዘለዉ ኩሎም ናባኻዮን ከዓርሩ ኣለዉ። ዓለም ዝሓዝካ እግዚኣብሔር ኣምላኽና ንስኻ ኢኻ። ኣሃዚ ዓለም እግዚአብሔር አምላክን ኣብ ሰማያት ትነብር ኣቦና ስምካ ይቀደስ መንግስትኻ ትምጻእ ፍቓድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ናበሳና ንሕደገልና ካብ ክፉ ኣድሕነና እምበር ኣብ ፈተና ኣይተእትወና መንግስትን ሓይልን ክብርን ዘለዓለም ናትካ ኢኻ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክለኹ ብሕልናኺ ድንግል ኢኺ ብስጋኺ እውን ድንግል ኢኺ ኣደ እግዚኣብሔር ጽባኦት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርክቲ ኢኺ ፍረ ከርሥኹም ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስሕቲ ደስ ይበልኪ ሓጢኣትና ኣሰሪየልና ናብ ፍቱ ወድኺ ኢየሱስ ክርስቶስ ምንታና ምሕረት ለምንልና አሜን። ኦ አምላኽና ኦ ኣምላኽና ኣምላኽ ሓጐስን ኣምላኽ ደስታን ኢኻ ነዞም ሓይሊ ምስጋናኻ ኣብ ዝሓድሪ ቤተ መቕደስካ ኸባኻ ስርየትን ህይወትን ክልሙኑ ጻምዮም ዝመፁ ሰቡትን ኣንስትን ባረትካ ጸሎቶም ተቐበል ኣበሳኦም ሕደገሎም ናብ ግብሪ ሓጢኣቶም ኣይትጠምት ንስዖም ተቐበል ጸሎቶም ከም ጥም መዓዛብ ቅድሚኻ ይብጻሕ እዎ ጐይትና ኣምላኽና እንትረምበራይ ትርአኒ ኢኻ መሓሪ ጠምተና ተመለሰናኻ ኣብ ዘላ ዓለምን ኣብ ዝመፅን ክንሰግደልካን ስምካ ብሕብረት ከነኽብርን ከነመስግንን ክንውድስን ብሓደ ወድኻ ብኡ ምስጋናን ጽንዓቱን ዘለካ ንዘለዓለም ዓለም ኣሜን። ይእዜኒ ዘልፈኒ ወለዓለመ ዓለም አሜን። ወመኑ መሃሪ ዘከማከ ወመኑ መሃሪ ዘከማከ ምስለ ኖህ ኪዳነ ዘአቀምከ ወመኑ መሃሪ ዘከማከ ምስለ ኖህ ኪዳነ ዘአቀምከ ለደቂቀ እስራኤል መና ዘአውረድከ ወመኑ መሃሪ ዘከማከ ለደቂቀ እስራኤል መና ዘአውረድከ ወበጽጌያት ምድረ አሰርጎከ ወመኑ መሃሪ ዘከማከ ወበጽጌያት ምድረ አሰርጎከ ወስነ ገዳምኒ ምስለ ቅዱሳኒከ
ወመኑ መሃሪ ዘከማከ ወከመ ወሬዛ ሃየል መላትሁ ጉሬሁ ማዕሪር አምሳሉ ዘወይጠል ወመኑ መሃሪ ዘከማከ ሰማየ ወምድረ ዘአንተ ፈጠርከ ፀሐየ ወወርሃ ዘአስተዋደድከ ወመኑ መሃሪ ዘከማከ በከዋክብት ሰማየ ዘከለልከ ወበጽጌያት ምድረ አሰርጎከ ወመኑ መሃሪ ዘከማከ ቀደሳ ወአክበራ አዕበያ ለሰንበት ወአልዓላ እምኩሉ ዕለት ወመኑ መሃሪ ዘከማከ ወኩሉ ይሴፎ በሃቤከ ወመኑ መሃሪ ዘከማከ ወመኑ መሃሪ ዘከማከ ምስለ ኖህ ኪዳነ ዘአቅምከ ወመኑ መሃሪ ምስለ ኖህ ኪዳነ ዘአቅምከ ለደቂቀ እስራኤል መና ዘአውረድከ ወመኑ መሃሪ ዘከ ለደቂቀ እስራኤል መና ዘአውረድከ ወበጽጌያት ምድረ አሰርጎከ ወመኑ መሃሪ ዘከ ወበጽጌያት ምድረ አሰርጎከ ወስነ ገዳምኒ ምስለ ቅዱሳኒከ ወመኑ መሃሪ ዘከ ወከመ ወሬዛ ሃየል መላትሁ ጉሬሁ ማዕሪር አምሳሎ ዘወይጠል ወመኑ መሃሪ ዘከመ ሰማየ ወምድረ ዘአንተ ፈጠርከ ፀሐየ ወወርሃ ዘአስተዋደድከ ወመኑ መሃሪ ዘከ በከዋክብት ሰማየ ዘከለልከ ወበጽጌያት ምድረ አሰርጎከ ወመኑ መሃሪ ዘከ ቀደሳ ወአክበራ አዕበያ ለሰንበት ወአልዓላ እምኩሉ ዕለት ወመኑ መሃሪ ዘከማከ ወኩሉ ይሴፎ በሃቤ ሃሌሉያ ሃሌሉያ
ሃሌሉያ ሃሌሉያ ወመኑ መሃሪ ዘከማከ ወመኑ መሃሪ ዘከማከ ሃሌሉያ ወመኑ መሃሪ ዘከማከ ወመኑ መሃሪ ዘከማከ ምስለ ኖች ዳነ ዘአቅምከ ወመኑ መሃሪ ዘከማከ ምስለ ኖች ዳነ ዘአቅምከ ለደቂቀ እስራኤል መና ዘአውረድከ ወመኑ መሃሪ ዘከማከ ለደቂቀ እስራኤል መና ዘአውረድከ ወበጽጌያት ምድረ አሰርጎ ወመኑ መሃሪ ዘከማከ ወበጽጌያት ምድረ አሰርጎ ገዳምኒ ምስለ ቅዱሳኒከ ወመኑ መሃሪ ዘከማከ ወከመ ወሬዛየ መላትሁ ወሬሁ ማዕሬር አምሳሉ ዘወይት ወመኑ መሃሪ ዘከማከ
ወምድረ ዘአንተ ፈጠርከ ፀሐየ ወወርሃ ዘአስተዋደድከ ወመኑ መሃሪ በከዋክብት ሰማየ ዘከለልከ ወዘጽየያት ምድረ አሰርጎከ ወመኖ መሃሪ ዘከማከ ቀደሳ ወአክበራ አበያ ለሰንበት ወአልዓላ እምኩሉ ዕለት ወመኑ መሃሪ ዘከማከ ወኩሉ ይሴፎ አብየከ
ከማከ መድኃኒዘ
እስራ
ወ
ወመኑ መሃሬ ዘከማከ ወኩሉ ይሴፎ በኀቤከ ወመኑ መሃሬ ዘከማከ ወመኑ መሃሬ ዘከማከ ወኩሉ ይሴፎ በኀቤከ ወኩሉ ይሴፎ በኀቤከ ወመኑ መሃሪ ዘከማከ ወመኑ መሃሪ ዘከማከ ወኩሉ ይሴፎ በኀቤከ ወኩሉ ይሴፎ በኀቤከ ወኩሉ ይሴፎ በኀቤከ ወኩሉ ይሴፎ ወመኑ መሃሪ ዘከማከ ወመኑ መሃሪ ዘከማከ ወኩሉ ይሴፎ በኀቤከ ወኩሉ ይሴፎ ወኩሉ ይሴፎ በኀቤከ
ومنو مهاري زكماك ومنو مهاري زكماك وكلو يسيفو بهابيك وكلو يسيفو بهابيك وكلو يسيفو بهابيك وكلو يسيفو بهابيك ومنو مهاري زكماك ومنو مهاري زكماك وكلو يسيفو بهابيك وكلو يسيفو بهابيك وكلو يسيفو بهابيك وكلو يسيفو بهابيك هاليلويا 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 ومنو مهاري زكماك ومنو مهاري زكماك مثل نوح شدان زكمك ومنو مهاري زكماك مثل نوح شدان زكمك ለደቂ ከእስራኤል መና ዛውረድከ ወመኑ መሃሪ ዘከማከ ለደቂቀ እስራኤል መና ዛውረድከ
ምድረ አሰርገውከ ወመኑ መሃሪ ዘከማከ ወበጽጌያ ምድረ አሰርጎከ ወስነ ገዳምኒ ምስለ ቅዱሳኒከ ወመኑ መሃሪ ዘከማከ ወከመ ወሬዛ ሃየል መላትዮ ወሬሆ መአሪር አምሳሉ ዘወይጠል ወመኑ መሃሪ ዘከማከ ሰማየ ወምድረ ዛንተ ጠርከ ፀሐየ ወወራ ዘአልሰ ዋድደ ወመኑ መሃሪ ዘከማከ በከዋክብት ሰማየ ዘከለልከ ወበጽጌያት ምድረ አሰርጎከ ወመኑ መሃሪ ዘከማከ ቀደሳ ወአክበራ አይበያ ለሰንበት ወአልዓላ እምኩሉ ዕለት ወመኑ መሃሪ ዘከማከ ወኩሉ ይሴፎ በኀቤከ። መዝሙርና መዝሙር መላእክት ተቀበልካ ማህሌትና ማህሌት መላእክት ከም ተቀበልካ ተቀበለልና ስኻ ትኸብረሉ ንሕና ድማ ንሕጎሰሉ ግበረልና። ነፍሳት አግብርቲኳ ኢማቲከ ቴዎድሮስ ኃይለ ሚካኤል ገብረ እግዚአብሔር ተከሰ ብርሃን ወልደ ገብርኤል ክንፈ ገብርኤል ገብረ ህይወት ወለተ ሚካኤል ነፍሲ ኩሎም ሰማዕታተ ኤርትራ ናይ ነፍሲ ዕረፍቲ ሃበልና።
حزنانا صاننا علنا كاببنا أونا أرجع صادق بركات رديئت كفلنا كم تنهاريات زمهار كيوم أبسمات نبر ربنا نبلنا نسوع كلنا سمكاي قدس من خاتم سا فقد كم تابسمايكم دم أمدريكون علات انجرانا لهم حبنا نحنا نزود دولنا بدلهم كم زحدنا لهم بدلنا بسانا دقنا كفادنا نمبر فتنا يتتونا من قسن حيلين كبر نزل عالمنات كإما أمين عزت يا مريم بناي قدس جبريل ملا سلام تا سلام لك الله بهلنا خدم بسقان عند إجابير توات ويتسرع سلام لك الله نسبحان سبحان بركة وملت تسقى إجابير مساخي وفسد دسول كعدي نخسرين نفت ودخ يسكر ساس من تانا محرت لم من لنا آمين سماب ولد ومنفس قدوس أدو أملاك سمونا قركم يا ويف قرآن دبت كريستيان زي أبيهر باركم وهربان طالبا بكم لسميات أمر حالك زيتنا ماريم ولايت أملاك زي كل سمي روم دراويان فصما وداس يا صلاة وبركة أمرت فكر ولدا يحل مثل كل ناس بكريستيان لا علم علم أمين كن متى أمرتنا بويسم زمزل بناس وما يجنكم أنبر بلبكم أبيا وكبرا وداس يا حالك زيتنا ماريم زور عيس ماريم بهالمر لمن سمعت اجزتنا مريم ورنا علم بلنا أملاك بنتك دي مريم تقبر كل علم بنتك دي مريم تفطر آدم وهوان هو تيب لا آدم لبستوا أمرك متوسط اجزتنا محبك هو مكرسة بيسيتو ميكرتا زي صورة لبيك زي مريم سبت أسباب كله آي إذن سميته وعيد بسكراك من لتو على ذاك لا لتو أبصاته وبايتو نشيدان نقولكم أنا تكلنك مريم تنكرت مادام سك أبراهام وما أبراهام سك مسيح ومسيح إسكا داوت ولد إسيا بوزا أمثال أسرات وسر ولد تالك زيتنا مريم بيت داود قنص من قال أبها وأم بيت عارن كان من قال ما سمع أبها يا شو سمع لا ديتانا لما نتوبوا تدون قلنا مولد سبلا ملاك تكلم قال الناس ما أبص وتورد مدرب أوزك أدمي منو كمجد مريم زكون مرف أو منو كمجد مريم زكون ما هيدر ولد ومنو كمجد مريم زكون بيت لمنفس قدوس يتكالون من نبي لسان ملاتيات البوز صور ساتو البوز يقبرات ياتزن بالإكسنا مريم باتيتا اجزتنا مريم تنس ملاك اجزتنا مريم تأبم كلنا أنس اللي نهالك مريم لا أملاك وكل ملك هالك مريم ملك أملاك اجزتنا مريم كسبت لا أملاك من سناك مريم كنت لا أملاك مهدر فساك مريم ولدت لا أملاك ودنقلنها اجزتنا مريم نقرت ونبيات اجزتنا مريم سبقت وورات اجزتنا مريم ولدت باللسانة كل فترات أكروا ولد بيت كريستيان سميز بدأكم لهات أنا وبيت أجايت لزيت لاكا سنة لك تتأمنوا بكل لبكم زي تنافق اسمعيت مدعيتكم وقد مسألة سجد ويبلو كل ملائكة السماء سجد لك ودسيت أوجزت يا مريم بكما ودسيت عن سافورك ودسانت فيسيت مريم قدسن قزت سجم نيجي زبير قالوس أمنيجي تفسي وقت مريم زوس أمنيجي يلا ويهرز بأمان زها سسل بجروس وركوبات ردي بمتكفتو تفسي أوجزت يا مريم نجن تبيتش تبت كما أسر هوان مهما من تجرفاك زي روس سدين تفسي أوجزت يا دنقل مريم مدرك قدسن تبت عايش زبير إن زي تيان دي بدل منابر وعو ستيش تفسي وقت مريم زاسرام نيجي زبير أرض أربع قدساني تفسي أوجزت يا مريم نجد زسم ربيش زبير ولم نيجك أرزن سجلتهم سابه ومن فس قدس تفسي وقت مريم أمه أنت لزواري أنا تفسي وقت مريم زولك لا مانيل زاك أبا ما هيتم ناش إن بلهم سنام درال دوتو سلام ليش وقت مريم توليش نقول أملاكه إن زيت نسات مترت ما يتعنيش سلام ليش وقت مريم توليش نقول سن زيت را وان زيت ولت أنك ما هيتم ناش وسمج ما عمته بلدة مرهين كل سلام ليش وقت مريم سمر كوش مجوزك جابير مثلك تسألي وسألنا مرات أقرأ ليش يسوع كرسوس كما يسرى إلى نهات أو إنه تأمرها لإجزئتنا قدس رنجلبك يا مريم ولا يتأملاك صلاتها وبركتها ومرت فكر والدا يحلوا مثل كلنا حزب كريستيان سماعيان وأنبابيان لا ألم أمين وهلا هذه بسيزة سمو بيتروس به وارس وهنس أبيت كريستيان مسمى إجتنا كريستيان قلت ليه مريم ولا يتأملاك وردت إجتنا مسماي بود داسية زيت كال ونبر إن زي السبب وهبيها وهب والدا يار إيا مسير سلاسي هو تكفتت السبب قوتو كما تسأل لتو كما يكبر زي فكدو والدات وقفس إلى أمه وكست لتو مسيرة سلسو اسمه كنا دلوه كما يرأي مسيراته بكما ريب يترس رسها وريات ورئية سلسة هاي أريانة بأبي وبس أدال أحدو برهاني سرق منهم وزنتو تدمر تملكوت وزنت مسير الرئية آب يترس وسمعك على أبي زملو سبحات امهاب آب زكما سم بيطرس رسها وريات ودج كزبديوس بلا إلى دبر تابور
وكان زنتو بألة سنبات بجزية تفصامية مستيرات وبفصامية قداسية كدان الدمنا مسوا ورئية وستد صاهل صانة زسناي رأيو بديب مسوا انزي نصر أصبعيتو مستا دمنا هابا آب مستدمنا آب هابا هتان ويبل زنتو أتو والدية زو آنا بطو سمركو وسبك فلو لهبستو قدوس وبس هابا مكان زي حتم بطو هبستا باركو كفلو فالفل امن ما يبلونك آدم ورهسة من يهو مسوا كلون وعيو وسوا بارك وتصوات سرية بدم أصبعتو زوستيتو وكون زنتو ببيت كريستيان ولا يتجزع بهير قال ذات سبعة بألة تسكارا كبر ويكل أنه تو بألة تسكارا ذات جبرة تأمراته ومن كراته زنتو أب قدس بيتروس اسمه بزه وتو ذا جبرت لتو إجزتنا قدس كلي مريم ولا يتأملاك بهاي لولدا كبر وواحد وسوا سوقها بها وسألا وتوهب لتو كله بأنتها وقد وترولت بتن بالنها حساسة وركب بسألتاتها هبوء مسئرة وقرمة ومدممة اسمع الوزي جبر بسماي وبمدر مسئر زرية بيترس من تنوزي أب من رسول الله وتوهاد ملكوت أمان سآلة هابا زي دلو يسألو هابها هابا زي صورت أحد مسلاسي هو مسلاسي وأمان ركب بحرية ملكوت زي الوزي مسلو زعلوا زي مسلو وزي يكل عالم نسيته اسم يريعيو وأي أمر ووتسا يريعي ويأمر اسمها بيهو ينبر بيهو يهلو أو أجزئتنا قدس نقولك لي مريم منو زهاسس منك ويركب كله زفكده ومنو زتوكلك ياكي وتحفره ومنو زسواها بيكي وسدرك أفعى إن بلا زعابكي والسبيت مرأة أو أجزئتي أسبق عايش كما تمسي بقوقا هابا أكبرتك وعيماتك زي فقرك صنعان وبكما أفكارك وأوتو كنيو سمع لعلم ألم بركاتي بصلتها بركاتها مرت فقرو لا يحل مثل كل الناس بكريستيان سمعيان وأنبابيان لعلم ألم آمين بركاتي على ذاتك زدنا قدس مريم ولادت مدانين هللويا هللويا يا هللويا هللويا كلنا هللويا ዛሂሮትቺ ማርያም አደነና ታምርቺ ወኃይለ ውርዘተነ እምርሳን በመዋዕልኪ ተጸውረ ቡልየ መዋዕል ሕፃን ኦ ማርያም ተስፋ ለቅዱሳን በእጀ ጸሎት ወዕጣን ወበእጀ ንጹሕ ቁርባን ብነኒ ውስተ መካን ወላዲተ አምላክ ማርያም በይነዛ አቅረብኩ ለኪ እትትእሙ በነዳይ ብእሲት ከፈት ኢሳያስ ዘልቆ መላእክት ዛርያ ዘልቆ ጻድቃን ዘገዳም ዘልቆ ርደቱ ለዝናም ይደሉ ለተአምርኪዮም ወበተአምርኪ ተፈሳ ኩሉ ዓለም በመልአ ምድር በስፍሓ ካብ ኣዴና ቅድስት ድንግል ማርያም በረኸት ረድኤት ክፈላ ኣዴና ቅድስት ድንግል ማርያም ከምተም ቅድሚ ሕጂና ወዲ ክዘማልድ ክለማ ማልድልና ከምተም ዝለመን ክለም ለምንልና ከምተም ፀጊ ዝኾንክዮም ንዓና ድማ ፀግዒ ኹንና ካብ ኣቦና ኣብና ኣረጋዊ ጻድቕ በረኸት ረድኤት ክፈለና ነብሳት ኣግብርቲ ጓእማትከ ቴዎድሮስ ሃይለ ሚካኤል ገብረ እግዚአብሔር ተከሰ ብርሃን ወልደ ገብርኤል ክንፈ ገብርኤል ገብረ ህይወት ወለተ ሚካኤል ነብሲ ኩሎም ሰማዕታት ኤርትራ ናይ ነብሲ ዕረፍቲ ሃበልና ብሓዘን ዘለዉ ድማ ኣጻናንዓልና ኣብ ሰማያት ትነብር ኣቦና ስምካ ይቀደስ መንግስትኻ ትምጻእ ፈቃድካ እንተ ኣብ ሰማይ ከምኡ عينات قرنا على محبنا احنا بدلنا مريم عليك قدس قبري من أحلام السلام تحلينا خير دنقلي خير بسباح ونقلي عدك زعي تسرى السلام لك الله ونستخيخ ونستبراتي وفرغر سومره تسكى እግዚአብሔር بساخي وفسي ደስ ይበልከይ ኃጢአትና ሰሪየልና ናፍቅሩ ኢየሱስ ክርስቶስ ምንተና ምሕረት ለምንና
ወናንስእ ኃይለከ ወናድኅነነ ሚካኤል ርዳነ በጸሎትከ ተማኅፀነ አርዌ ጅጎይ ይሟነ ወኢይምስጠን ምነ ገነቶ ዘሄዶ ለአዳም አቡነ ነገረኒ ወይቤለኒ እመገብረ ብእሲ ምእመናዊ ተዝካረ መላእክት ይምህሮኑ እግዚአብሔር ወይቤ እወ አው እመገብረ ተዝካረ ነቢያት ወሐዋርያት አው ተዝካረ ጻድቃን ወሰማዕታት ወተሰጥወኒ መልአክ ወይቤለኒ ስማ እንግርከ ኦ ብእሲ ዘከመ ተውህቦሙ ስልጣን ለመላእክት ወሃሎ አሐዱ ብእሲ እምደቂቀ አዳም ዘግሞን ስብእናሁ ወአልቦ ዘገብረ ሰናይ አሐደሂ ዕለተ ዳእሞ ሃይወ በእኪት እማመ ተወልደ እስከ ይእዜ ውእቱ ብእሲ ወባሕቱ ሃሎ በላዕሌሁ አሐዱ ሂሩት ለለወርሁ ያብዕል በዓለ ሚካኤል ሊቀ መላእክት ወይምህር ነዳያኖ ብስቲናነ ወእምዝ ሞተ ውእቱ ብእሲ ወወውኡ አጋንንት ላዕሌሁ ወይቤሉ ዘዚአነ ነፍሰ ውእቱ ብእሲ ወሚካኤልኒ ይቤ ዘዚአየ ወአብጽሑ ቃለ ሀበ እግዚእነ ወይቤ እግዚእነ ህረዩ ለክሙ እምአርባዕቱ ግብራት ወሚካኤል ይህብኦ ወአንትሙ እምከመ ረከብክምዎ ህስዎ ወንስእዎ ወእምአኮ አንትሙ ህብእዎ ወሚካኤል እምከመ ረከቦ ይንስኦ ወይቤሉ እልኩ አጋንንት ምንተ ንሬሲ እመ ሚካኤል ሀብኦ ወአብጽሖ ሀበ መንበረ መለኮት በአይቴን ረክቦ ወሰቢሃ ይቤሉ ልነ ንህብኦ ወሀብእዎ እልኩ ርኩሳን ለውእቱ ብእሲ ውስተ እሙቅ ቀላይ ወሀበ ልጎተ ገሃነም መተተ ታሕቲት ወይቤሉ ይእዜ ይህስስዎ ሚካኤል እመ ይረክቦ ወሰቢሃ ይቤሎሙ ሚካኤል ለእሉ ህድጉ ወተገሃሱ እምዝ መካን ወበአ ውስተ ሲኦል ወበርበረ ወኢረከቦ ለዘሃሰሶ በአሐቲ ክንፉ አውፅአ ሰብአተ እልፈ ወከማሁ በካልእት ክንፉ አውፅአ ሰብአተ እልፈ ወካዕበ አውፅአ በበእልፍ ወኢረከቦ ወስልሰ አውፅአ ወኢረከቦ ለውእቱ ብእሲ ወህልቆሙ ለእሉ ወፁ በበይነ ውእቱ ብእሲ 50 ወአርባዕቱ ምእት ወሰብአቱ እልፍ ቦ እምኔሆሙ አረሚ ወሰቢሃ ይቤሉ መላእክተ ሰማይ ድንግዛ ዝነገር ወእግዚእነሂ ይብዬ በወንጌል ተአምነ ወተተጠምቀ ይድህን ወዘሰ የአምነ ወተጠምቀ ይደየን ወእፎ ወፁ እሉ ወአንተኒ ወልደ ብእሲ ቦኑ ሰማይከ ዘድህኑ እምአረሚ ወበኡ ውስተ ገነት እንበለ ይጠመቁ ወይቤ ዝኩ ብእሲ ሚካኤል ሊቀ መላእክት አጥመቆሙ ወበርሁ ወአንከረ አባ ዘሚካኤል ወይቤ ይክል አማኑኤል ገቢረ ኩሉ ወካዕበ አንከረ ውእቱ ብእሲ በእንተ ውልደ ሰብ ወይቤ ከመዝ ይትኤሰይኑ ዘገብሩ ሎሙ ሰናየ ዳእሙ አሐዱ አሐዱ እለ ይረክቦ ኦ አምላከ ቅዱስ ሚካኤል ሊቀ መላእክት ዘአድኃንኮ ለዝንቱ ብእሲ እምገሃነመ እሳት ከማሁ አድኅነኒ በዚህ ዓለም ወበዘይመጽእኒ ዓለም ሊተረ ገብርከ ለዓለመ ዓለም አሜን። ቀስተ ኪዳን ከጽኖ ዘይባልህ መከራ መቆም አንተ ለትጓሃነ ሰማይ ሃራ ቅዱስ ሚካኤል ድምፀ ስብሐት ከመንዚራ ሰደኒ በአክናፊከ ውስተ ደማዊ ደብተራ ሀባሃለው ኤልያስ ወዝራ ስአልን ሚካኤል
ቅድመ መንበሩ ለልዑል ካብ ቅዱስ ሚካኤል በረኸት ረድኤት ክፈለና ከምቶም ቅድሚ ሕጂ መልአከ ቅዱስ ሚካኤል ሊኢካ ካብ ነፍሲ ጥፍኣት ካብ ስጋ ጉድኣት ዝሓለኻዮም ንዓና ድማ መልአከ ቅዱስ ሚካኤል ሊኢካ ካብ ነፍሲ ጥፍኣት ካብ ስጋ ጉድኣት ሓልወና ንብሳት ኣግብርቲካ ኤማቲከ ቴዎድሮስ ሃይለ ሚካኤል ገብረ እግዚአብሔር ተከስተ ብርሃን ወልደ ገብርኤል ክንፈ ገብርኤል ገብረ ህይወት ወለተ ሚካኤል ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ሕዙናና ጻናና ዓልና ኣብ ሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ዕለት እንጀራና ሎማ ሃበልና ንሕና ንዝበደሉና በደሎን ከም ዝሓደግናሎ በደልና ኣበሳና ሓደገልና ካብ ኩሉ ክፋእ ድሕነና እምበርና ፈተና ይተእትወና መንግስትን ሓይልን ክብርን ንዘለዓለም ናትካ እሞ ኣሜን። ወዲና ቅድስት ድንግል ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለኪ ብሕሊናኸ ድንግል ኢኺ ብስጋኸ እውን ድንግል ኢኻ ኣደ እግዚአብሔር ጎይታ ሰራዊት ሰላም ለካ ኣለኹ ንስኻ በንሽቲ ብረኽቲ ኢኺ ረኸርሽኹም ብሩኽ ኢኦም ዝተጸጋ እግዚአብሔር ምሳኺ ኦ ፍስሕቲ ደስ ይበልኪ ሓጢኣትና ክሓድገልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን። ኢየሱስ ክርስቶስ ጦመ ስም ለዘይጼውኦ ኢየሱስ ክርስቶስ ብስተ መድኃኒት ለዘይበሎ ኢየሱስ ክርስቶስ ዋ መድኃኒት ለዘይጸሞ ከመ የባርኩነ ይፈኑ አርዳኦ ለጸባይነ ይጽቦልታሁ ነሲኦ ኢየሱስ ክርስቶስ ዛጽልቲሁ ምስሌሁ መስቀለ ሞቱ ቅድሜሁ አዘግተ ወይኑ ጎበሁ መስቀላ የባነ ቤተ መራሁ ውስተ ደብተራሁ ሀበይት ጋቡ ለምሳ ስርጎዋን ሃራሁ ለጥባ ስጋ ከን ሴሰዮ ወለነቃ ደምከ ነረውዮ ኢየሱስ ክርስቶስ በግእ ዘቀራንዮ ለላሂከ ንትመነይ ከመንራዮ ውስተ ስያሃ ሶራፊ ለስእለተ ነድዩ በህማሞ ሞትከ አምላካዊ ለቁስልና አጥዮ ለጥብሃ ስጋ ከንጸግቦ ወለነቃ ደምከ ንሰርቦ ኢየሱስ ክርስቶስ ምስካይ ለዘዓጸቦ አይሁዳዊ ከሃዲ አሚነ ሥላሴ ዘአልቦ ኢተወልደ ማርያም ዘይቤለከ እመቦ አህጉራት ዓለም ለዩድ ከመ ከልብ ርሂቦ
አመት መስለ ኮንኖ ምስለ ደመ ጎቦ አይጋር አማይ ጸንኮ ነፍሴ እስተዴከ ክቡር ኢየሱስ ክርስቶስ እግዚአ ሰማያት ወምድር ዋቀሱ በንቲ አየት ወኮሮትከ ኦትከ ከመገር ህዳት ቡር ሃሌሉያ በሳይለ ምህረትከ ኢየሱስ አድኅነነ እምታግሎ ሥጋ ወነፍስ ስብሐት ለከ ኢየሱስ በአፈ ኩሉ ውዱስ ስብሐት ለከ ኢየሱስ ለዕሩቃን ልብስ ስብሐት ለከ ኢየሱስ ቀዳሴ ሥጋ ወነፍስ ስብሐት ለከ ኢየሱስ ዘኢትሰዓር ንጉሥ ስብሐት ለከ ኢየሱስ ቃለ አብ ቅዱስ ወይታናን አምላኽናን መድኃኒናን ኢየሱስ ክርስቶስ ቅዱስ ኢኻ መቅድሰና ንጹሕ ኢኻ መንጽሐና ከምተም ተዓረቃዮም ተዓረቐና ከምተም ብዓይኒ ምሕረትካ ጠመትካዮም ንዓና ድማ ብዓይኒ ምሕረትካ ጠምተና ኸበበና አቡነ አረጋዊ ጻድቅ በረኸት ረድኤት ክፈለና ነፍሳተ አግብርቲከ ሃይማቲከ ኃይለ ሚካኤል ቴዎድሮስ ገብረ እግዚአብሔር ተከስተ ብርሃን ወልደ ገብርኤል ክንፈ ገብርኤል ገብረ ሕይወት ወለተ ሚካኤል ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ሕዙናና ጸናንዓልና ኣብ ሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጀራና ሎሚ ሃበና እና ንዝበደሉን በደሉን ከም ዝሓደግናሎም በደልና ኣበሳና ሕደገልና ካብ ኩሉ ክፉእ ኣድሕነና እምበር ናብ ፈተነ ይተእትወና መንግስትን ኃይልን ክብርን ንዘላለም ናትካ እሞ አሜን። ወእግዝእትየ ማርያም ናይ ቅዱስ ገብርኤል መልአክ ሰላምታ ሰላም ለኪ ብሕሊናኺ ድንግል ኢኺ ብስጋኺ እውን ድንግል ኢኺ ኣደ እግዚአብሔር ጎይታ ሰራዊት ሰላም ለካ ኣለኹ ንስኺ ካብ ኣንስቲ ብርኽቲ ኢኺ ፍረ ከርስኺ እውን ብሩኽ እዩ ኦ ምልእተ ጸጋ እግዚአብሔር ምሳኺ ኦ ፍስሕቲ ደስ ይበልኪ ሓጢኣትና ክሓድገልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና አሜን። ስብሐት ወክብር ለስሉስ ቅዱስ ይደሉ ምላእ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ጥሩይ ስሉስ ኩለ ጊዜ የዚያኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ ምላእ ወወልድ ወመንፈስ ቅዱስ ጥሩይ ስሉስ ኩለ ጊዜ የእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ ምላእ አብ ወወልድ ወመንፈስ ቅዱስ ጥሩይ ስሉስ ኩለ ጊዜ የእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ ምላእ አብ ወወልድ ወመንፈስ ቅዱስ ጥሩይ ስሉስ ኩለ ጊዜ የእዜኒ ወዘልፈኒ ወለዓለመ ዓለም አሜን። ቅዱስ ቅዱስ እግዚአብሔር ጸባኦት ፍጹም ምሉእ ሰማያት ወምድረ ቅድሳተ ስብሐቲከ ስብሐት ወክብር ለስሉስ ቅዱስ ይደሉ ምላእ ወወልድ ወመንፈስ ቅዱስ ጥሩይ ስሉስ ኩለ ጊዜ የእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ ምላእ ወወልድ ወመንፈስ ቅዱስ ጥሩይ ስሉስ ኩለ ጊዜ የእዜኒ
وزلفني والعالم عالم أمين سبحات وكبر لسلوس قدوس يدلو ملاك وولد ومنفس آب وولد ومنفس قدوس رسلوس كل جزية يزيني وزلفني والعالم عالم أمين سبحات وكبر لسلوس قدوس يدلو ملاك وولد ومنفس آب وولد ومنفس قدوس رسلوس كل جزية يزيني وزلفني والعالم عالم أمين آمين ቅዱስ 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 እግዚአብሔር ጸባኦት ፍጹም ሙሉእ ሰማያት ወምድረ ቅድሳተ ስብሐቲከ ስብሐት ወክብር ለስሉስ ቅዱስ ይደሉ መላክ ወወልድ አብ ወወልድ ወመንፈስ ቅዱስ ጥሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ መላክ አብ ወወልድ ወመንፈስ ቅዱስ ጥሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ጥሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ጥሩይ ስሉስ ኩለ ጊዜ ፍጽም ሙሉእ ሰማያት ወምድረ ቅድሳተ ስብሐቲከ
كما أنهالك قدم تقما لإياريكو بدأ إياسو قبرك كما هو أنهل تقما هاتياتي وهاتيات كل حزبك آمين. ስብሐት ወክብር ለስሉስ ቅዱስ ይደሉ መላው ወወልድ አብ ወወልድ ወመንፈስ ቅዱስ ጥሩይ ስሉስ ኩለ ጊዜ የዚያኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ መላው አብ ወወልድ ወመንፈስ ቅዱስ ጥሩይ ስሉስ ኩለ ጊዜ የእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ጥሩይ ስሉስ ኩለ ጊዜ የእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ጥሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ቅዱስ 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 እግዚአብሔር ጸባኦት ፍጹም ሙሉእ ሰማያተ ወምድረ ቅድሳተ ስብሐቲከ ስብሐት ወክብር ለስሉስ ቅዱስ ይደሉ መላው ወልድ አብ ወወልድ ወመንፈስ ቅዱስ ጥሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ መላው ወልድ አብ ወወልድ ወመንፈስ ቅዱስ ጥሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ መላው ወልድ አብ ወወልድ ወመንፈስ ቅዱስ ጥሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ አብ
ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ቅዱስ ቅዱስ እግዚአብሔር ጸባኦት ፍጹም ምሉእ ሰማያቶ ምድረ ቅዱሳተ ስብሐቲከ ስብሐት ወክብር ለስሉስ ቅዱስ ይደሉ መላክ አብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን። ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ መላክ ወወልድ አብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ መላክ ወወልድ አብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ቅዱስ ቅዱስ እግዚአብሔር ጸባኦት ፍጹም ምሉእ ሰማያቶ ምድረ ቅዱሳተ ስብሐቲከ በከመ አንሃልካ ቅድመ ጥቅማ ለኢያሪኮ በእደ ኢያሱ ገብርከ ከማሁ አንል ጥቅመ ኃጢአትየ ወኃጢአተ ኩሉ ህዝብከ ስብሐት ወክብር ለስሉስ ቅዱስ ይደሉ መላክ ወወልድ አብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ መላክ ወወልድ አብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ መላክ ወወልድ አብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ መላክ ወወልድ አብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ቅዱስ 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 እግዚአብሔር ጸባኦት
ፍጹም ሙሉእ ሰማያቶ ምድረ ቅዱሳተ ስብሐቲከ ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ጥሩይ ስሉስ ኩሎ ጊዜ የእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ጥሩይ ስሉስ ኩሎ ጊዜ የእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ጥሩይ ስሉስ ኩሎ ጊዜ የእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ጥሩይ ስሉስ ኩሎ ጊዜ የእዜኒ ወዘልፈኒ ወለዓለመ ዓለም አሜን። ቅዱስ ቅዱስ እግዚአብሔር ጸባኦት ፍጹም ሙሉእ ሰማያቶ ምድረ ቅዱሳተ ስብሐቲከ እግዚአብሔር ልዑል ይባርክ። እግዚአብሔር ታማስራት እግዚአብሔር ልዑል ይባርክ። እግዚአብሔር ታማስራት እግዚአብሔር ልዑል ይባርክ ወያብረከ ጸላልከ እግዚአብሔር ታማስራት እግዚአብሔር ልዑል ይባርክ ወያብረከ ጸላልከ እግዚአብሔር ታማስራት ቅዱስ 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 እግዚአብሔር ጸባኦት ፍጹም ሙሉእ ሰማያቶ ምድረ ቅዱሳተ ስብሐቲከ ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ጥሩይ ስሉስ ኩሎ ጊዜ የእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ጥሩይ ስሉስ ኩሎ ጊዜ የእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ጥሩይ ስሉስ ኩሎ ጊዜ የእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ጥሩይ ስሉስ ኩሎ ጊዜ የእዜኒ ወዘልፈኒ ወለዓለመ ዓለም አሜን። ቅዱስ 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 እግዚአብሔር ጸባኦት ፍጹም ሙሉእ ሰማያቶ ምድረ ቅዱሳተ ስብሐቲከ በከመ አንሃልካ ቅድመ ጥቅማ ለኢያሪኮ በእደ ኢያሱ ገብርከ ከማሁ አንህል ጥቅመ ኃጢአትየ ወኃጢአተ ኩሉ ሕዝብከ
ሃሌሉያ ተሳሃለኒ እግዚኦ ተሳሃለኒ እስመ ኪያከ ተወከለት ነፍሴ ሃሌሉያ ተሳሃለኒ እግዚኦ ተሳሃለኒ እስመ ኪያከ ተወከለት ተሳሃለኒ እግዚኦ ተሳሃለኒ እስመ ኪያከ ተወከለት ስብሐት ወውዳሴ ለአምላከ ነቢይ ሙሴ ስብሐት ወውዳሴ ስብሐት ወውዳሴ ለማርያም ስርጉተ ቅዳሴ ነፍሳት አግብርቲከ ዋይማቲከ እግዚኦ አይርፍ ነፍሳት አግብርቲከ ዋይማቲከ ኩሎም ነፍሳት አግብርቲከ ዋይማቲከ ቴዎድሮስ ኃይለ ሚካኤል ገብረ እግዚአብሔር ተከሰ ብርሃን ወልደ ገብርኤል ክንፈ ገብርኤል ገብረ ሕይወት ወለተ ሚካኤል ነፍስ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ብሓዘን ዘለው ህፃናት ንዓልና ብሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ ፈቓድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጌራና ሎሚ ሃበና ንሕና ንዝበደሉና በደሎን ከም ዝሓደግናሎም በደልና ኣበሳና ሕደገልና ካብ ኩሉ ክፉእ ኣድሕነና እምበር ናብ ፈተና ኣይተእትየና መንግሥትን ሓይልን ክብርን ንዘላለም ናትካ ኢሞ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም እለካ ኣለኹ። ብሕሊናኺ ድንግል ኢኺ ብስጋኺ እውን ድንግል ኢኺ ኣደ እግዚኣብሔር ጐይታ ሰራዊት ሰላም እለካ ኣለኹ። ንስኺ ካብ እንስቲ ብርኽቲ ኢኺ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ ኦ ፍስሕት ደስ ይበልኪ ሓጢኣትና ኸሓድገልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን። ሃሌሉያ ወስረይላቲ ለነፍስየ እስመ አበስኩ ለከ ሃሌሉያ ወስረይላቲ ለነፍስየ እስመ አበስኩ ለከ ሃሌሉያ ወስረይላቲ ለነፍስየ እስመ አበስኩ ለከ ስብሐት ወውዳሴ ለአምላከ ነቢይ ሙሴ ስብሐት ወውዳሴ ስብሐት ወውዳሴ ለማርያም ስርጉተ ቅዳሴ አይረፍ ነፍሳት አግብርቲከ ዋይ እግዚኦ አይረፍ ነፍሳት አግብርቲከ ዋይማቲከ አይረፍ ነፍሳት አግብርቲከ ዋይማቲከ ቴዎድሮስ ኃይለ ሚካኤል ገብረ እግዚአብሔር ተከስተ ብርሃን ወልደ ገብርኤል ክንፈ ገብርኤል ገብረ ሕይወት ወለተ ሚካኤል ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ብሓዘን ዘለዉ ኩሎም ድማ ጻናናዓልና ኣብ ሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ ፈቓድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ዕለት እንጌራና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ኣበሳና ሕደገልና ካብ ኩሉ ክፉእ ኣድሕነና እምበር ናብ ፈተና ኣይተእትወና መንግሥትን ሓይልን ክብርን ንዘላለም ናትካ ኢሞ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም ብሕሊናኺ ድንግል ኢኺ ብስጋኺ እውን ድንግል ኢኺ ኣደ እግዚኣብሔር ጸባኦት ጐይታ ሰራዊት ሰላም እለካ ኣለኹ። ንስኺ ካብ እንስቲ ብርኽቲ ኢኺ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ ኦ ፍስሕት ደስ ይበልኪ ሓጢኣትና ኸሓድገልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን።
አርእየኒ ገጸከ አርእየኒ ገጸከ ዋስም አኒ ቃለከ ነፍስ የሐሰሰት ሃሌሉያ ሃሌሉያ አርየን ገጸከ አርየን ገጸከ ወአስም አኔ ቃለከ ነፍስ የሐሰሰት ሃሌሉያ ሃሌሉያ አርእየኒ ገጸከ አርእየኒ ገጸከ ወአስም አኒ ቃለከ ነፍስ የሐሰሰት ሃሌሉያ ሃሌሉያ አርየኒ ገጸከ አርየኒ ገጸከ ወአስም አኒ ቃለከ ነፍስ የሐሰሰት ያከ ሃሌሉያ ሃሌሉያ አርእየኒ ገጸከ አርእየኒ ገጸከ ወአስም አኒ ቃለከ ነፍስ የሐሰሰጥቀ ሃሌሉያ ሃሌሉያ አርየኒ ገጸከ አርየኒ ገጸከ ወአስም አኒ ቃለከ ነፍስ የሐሰሰት ስብሃት ወውዳሴ ስብሃት ወውዳሴ ስብሃት ወውዳሴ እግዚኦ አይርፍ ነፍሳት አግብርቲከ አይረፍ ነፍሳት አግብርቲከ እግዚኦ አይርፍ ነፍሳት አግብርቲከ ዋይማቲከ ቴዎድሮስ ኃይለ ሚካኤል ገብረ እግዚአብሔር ተከስተ ብርሃን ወልደ ገብርኤል ክንፈ ገብርኤል ገብረ ሕይወት ወለተ ሚካኤል ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ሕዙናን ድማ ኣጻናን ዓልና ካብ ኣቦና ኣብና ኣረጋዊ ጻድቕ በረኸት ረድኤት ክፈለና ኣብ ሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ ፈቓድካ ከምታ ኣብ ሰማይ ከምኡ ድማ ኣብ ምድሪ ይኹን ንዕለት እንጀራና ሎሚ ሃበና ንኣን ዝበደሉና በደሎም ከም ዝሓደግናሎም በደልና በሳና ሕደገልና ካብ ኩሉ ክፉእ ኣድሕነና እምበር ናብ ፈተና ይተእትወና መንግሥትን ሓይልን ክብርን ንዘላለም ናትካ እሞ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም ለኪ ብሕሊናኺ ድንግል ኢኺ ብስጋኺ እውን ድንግል ኢኺ ኣደ እግዚአብሔር ጎይታ ሰራዊት ሰላም ለካ ኣለኹ ንስኺ ካብ ኣንስቲ ብርኽቲ ኢኺ ፍረ ከርስኺ እውን ብሩኽ እዩ ኦ ምልእተ ጸጋ እግዚአብሔር ምሳኺ ኦ ፍስሕት ደስ ይበልኪ ሓጢኣትና ኸሓድገልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምነልና አሜን። ካኢበ
ናሰበቁ ዘኩሎ ይእዝ እግዚአብሔር አብ ለእግዚእ ወመድኃኒነ ኢየሱስ ክርስቶስ በእንተ ለነሙ አግብርቲከ ወአይማቲከ ከመ ነፍሶ ሙያግዝ ውስተ መካን ስዑር ወሀበ ማየ ዕረፍት ወያሂብር አንሶ ሥጋሆሙ በዘባቲ ሰራ ዕለተ በዘኢይትየሰው ተስፋሁ ዘበሰማያት መንግሥተ ክፍሎሙ በእንተ ነፍሳተ አግብርቲከ ወአይማቲከ በእንተ ነፍሳተ አግብርቲከ ወአይማቲከ በእንተ ነፍሳተ አግብርቲከ ወአይማቲከ ዘለእረፍት ስልጣን በቱ እግዚአብሔር አምላክነ ጸልዩ በእንተ ህለና እግዚኦ ለነፍሳት አግብርቲከ ወአይማቲከ መሐራ እግዚኦ ለነፍሰ አግብርቲከ ወአይማቲከ መሐራ ወተስሃላ ለነፍሳት አግብርቲከ ወአይማቲከ ኦ ኩሉ እትሕ እግዚአብሔር አምላኽና ምንት ዝመቱበታትና ነዴታትና ኣሕዋትና ንሓትና ልምነካን ማልደካን ኣለና ናብ ዝለምለመ ቦታ ናብ ናይ ዘላለም ህይወትን ነፍሶም ዕረፍቲ ክትብታ ንስንሳኤ ዝመደብካ እያዕለትካ ስጋኦም ብሕብረት ከተተንስበት ዘይሕሶ ተስፋኻ ድማ መንግስተ ሰማይ ከተውርሶም ልምነካ ኣለና በእንተ ነፍሳተ አግብርቲከ ወአይማቲከ በእንተ ነፍሳተ አግብርቲከ ወአይማቲከ በእንተ ነፍሳተ አግብርቲከ ወአይማቲከ መሐራ እግዚኦ ለነፍሳት አግብርቲከ ወአይማቲከ መሐራ እግዚኦ ለነፍሰ አግብርቲከ ወአይማቲከ መሐራ ወተስአላ ለነፍሳት አግብርቲከ ነፍሶም ሓራ ገርካ ብዘይ ምክልኻልን ብዘይ ክፍኣትን ሃቦም ስጎምካ በቲ ዝድለ ጊዜ ኣሕብርካ ተንስእ ናይ ሰማያት መንግስትኻ ድማ ውርስቶም በእንተ ነፍሳተ አግብርቲከ ወአይማቲከ በእንተ ነፍሳተ አግብርቲከ ወአይማቲከ በእንተ ነፍሳተ አግብርቲከ ወአይማቲከ መሐራ እግዚኦ ለነፍሳት
አግብርትከ ዋይማቲከ መሃራ እግዚኦ ለነፍሰ አግብርትከ ዋይማቲከ መሃራ ወተስሃላ ለነፍሳት አግብርትከ ዋይማቲከ ዘይተሓስበን ነቶም ዘፍቅሩኻ ብዘብዳለኻዮ መጠን ዘይተሓለለን እዝን ዘይሰምዖ ዓይኒ ዘይረኣዮ ንስኻ ኦ እግዚኣብሔር ሰኒ ዓስበ ክትብ ከለኻ ንስርኦም መፀናንዕና ዛዝን መንፈስ ምፈኑ መና ወመናዝዘ ለሰብኦም ፈኑ መናህየ ወመናዝዘ ለሰብኦም ፈኑ ወመናዝዘ ለሰብኦም ፈኑ መናህየ ወመናዝዘ ለሰብኦም ፈኑ መናህየ ወመናዝዘ ለሰብኦም ፈኑ መናህየ ወመናዝዘ ለሰብኦም ፈኑ ወይነከ ክፍል በክርስቶስ ዘበቱ ለከ ምስሌሁ ወምስለ ቅዱስ መንፈስ ስብሐት ወኢሄዝ ይእዜኒ ወዘልፈኒ ወለዓለመ ዓለም ሰላም አብ ወወልድ ወመንፈስ ቅዱስ ወፍቅራ ለእግዝእትነ ማርያም ገጸ መስቀሉ ወሀብተ ረድኤቱ ወትረ ኢይርሐቅ እምኔ ወእምነ ኩልክሙ እግዚኦ መሐረነ እግዚኦ መሐረነ እግዚኦ መሐረነ እግዚኦ መሐረነ እግዚኦ መሐረነ ክርስቶስ እግዚኦ Kyrialaison, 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 Kyrialaison,
ኪርያላይሶን ኪርያላይሶን Giralaison, giralaison, giralaison. Exeo Maharana Christos. Exeo Maharana Christos. ሰማያት ስሉስ ቅዱስ ማረኖስ ስሉስ ቅዱስ ማገነ ስሉስ ቅዱስ ተሳለነ እግዚኦ ለኩልከሞ ጎይታና እግዚአብሔር ኢየሱስ ክርስቶስ ኣምላኽና ንቅዱሳን ደቀ መዛሙርትኻን ንጹሓን ሐዋርያትካን ነዚ ንስኻትኩም ትሪኦ ዘለኹም ክሪኦ ዝሃትም እያትን ጻድቃን እንደለይ ግና ኸ ኣይረኣዩ ነዚ ንስኻትኩም ክሰምዖ ዘለዎም ክሰምዑ ደለይ ግና ኸ ኣይሰምዑን ናታትኩም ግና ዝርእያ ዘሎ ኣንትኹምን ሰማዕ ዘሎ ኣእዛንኩም ዛትዮ ዝበልካዮም ንኣና እውን ከምኣታቶም ቃል ቅዱስ ወንጌልካ ክንሰምዕን ክንሰርሕን ብጸሎት ቅዱሳን ቡቓት ግበረና በእንተ ወንጌል ቅዱስ ረስየ ጻርጋኒገ ስብሐተ ይብሎ ለመንግሥትከ ወይነግሮ ኃይለ ባርኩከ
ስብሃት ይብሉ ለመንግሥትከ ወይነግሩ ኃይለከ ይባርኩከ ጻድቃኒከ ስብሐተ ይብሉ ይባርኩከ ጻድቃኒከ ስብሐት ይብሉ ለመንግሥትከ ወይነግሩ ኃይለከ ይባርኩከ ጻድቃኒከ ስብሐት ለመንግሥትከ ወይነግሩ ኃይለከ ሃሌሉያ ቁሙ ወአጽምዑ ቅዱስ ዜና ለእግዚእነ ወመድኃኒነ ኢየሱስ
ቃለ ወልደ እግዚአብሔር ክርስቶስ እግዚእ ወአምላክየ ኩሎ ጊዜ መሓረና ኩሉ ግዜ ድማ ቅረበለልና መንፈስካ ምርሓና ብሓይልኻ ደግፈና ግብርና ሓዲካ ተዓርቀና ከም ምሕረትካ እምበር ከም በደልና ይትኺደና ወዲ ሰብ መወዳእቱ እንተፀበቀ እሞ መወዳእታ ኩልና ፀብቀልና ካብ ኣቦና ኣብና ኣረጋዊ ጻድቅ በረኸት ረድኤት ክፈለና ነብሳታ ኣግብርቲ ኳእማቲከ ቴዎድሮስ ሃይለ ሚካኤል ገብረ እግዚአብሔር ተከሰ ብርሃን ወልደ ገብርኤል ክንፈ ገብርኤል ገብረ ህይወት ወለተ ሚካኤል ነብሲ ኩሎም ሰማዕታት ኤርትራ ናይ ነብሲ ዕረፍቲ ሃበልና ኣብ ሓዘን ዘለው ኩሎም ድማ ኣጻናንዓልና ኣብ ሰማያት ትነብር ኣቦና ስምካ ይቀደስ መንግስትኻ ትምጻእ ፍቓድካ ከምታ ኣብ ሰማይ ከምኡ ድማ ኣብ ምድሪ ይኩን ዕለት እንጀራና ለመሃበና እና ንዝበደሉና በደሎም ከም ዝሓደግናሎም በደልና በሳና ሕደገልና ካብኡ ኣድሕነና ናብ ፈተና ይተእትወና መንግስቲ ሃይል ዘለዓለም ናትካ ኢኻ ኣሜን ኦ እግዝእትየ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም ለኩ ብሕሊናኺ ድንግል ኢኺ ብስጋኹ ድንግል ኢኺ ኣደ እግዚአብሔር ሰላም ለክለኹ ንስኺ ኻ በንስቲ ብረት ኢኺ ረኸርስኹ ብሩኽ ምልእተ ጸጋ እግዚአብሔር ምሳኺ እዩ ኦ ፍስሕቲ ደስ በልኪ ሓጢኣትና ክሰርየልና ናብ ፍቁር ወድኺ ኢየሱስ ክርስቶስ ምንታና ምሕረት ለምንልና ኣሜን ንኣ ወንጌለ መንግስቶ ጽድቆ ዝኣውፍየና ኣውፈይኩከ እዚ ቃል እዚ ናይ ጎይታናን መድሓናን ኢየሱስ ክርስቶስ እዩ ንክብረ መንግስቱ ንዘለዓለም ዓለም ክብርን ምስጋናን ንዑ ይኹን ወንጌል ዮሃንስ ምዕራፍ 14 ካብ ቁጥሪ 8 ክሳብ 15 ፊልጶስ ከዓ ጎይታይ ነቦ ኣርእየና እሞ ይኣኽለና በሎ ኢየሱስ በሎ ፊልጶስ እዚ ክንዲ ዝኣክል ዘመን ምሳኻትኩም ክነብርስ ከለኹስ ኣይትፈልጥን ዲኻ እቲ ንዓይ ዝረአየ ነቦ ረአየ ከመይ ኢልካኸ ነቦ ኣርእየና ትብል ኣለኻ ኣነ ኣብ ኣቦ ከም ዘለኹ ኣቦውን ኣባይ ምህላው ኣባይ ከም ዘሎ ዶ ኣይተኣምንን ኢኻ እቲ ኣባይ ዘሎ ኣቦ ባዕሉ እዩ ግብርታት ዝገብር ዘሎ እምበር እዚ ንኣኻትኩም ዝነግረኩም ዘለኹ ዘረባስ ካብ ርእሰይ ኣይኮንኩን ዝዛረቦ ዘለኹ ኣነ ኣብ ኣቦ ምህላወይ ኣቦውን ኣባይ ምህላው እመንኒ እንተዘይኮነ ስለቲ ግብርታት እኳ እመንኒ ኣነ ናብ ኣቦይ ይኸይድ ኣለኹ እሞ እቲ ብኣይ ዝኣምን ነዚ ኣነ ዝገብሮ ዘለኹ ኩሉ ግብርታት ከም ዝገብር ካብኡ ዝዓብውን ከም ዝገብር ብሓቂ ብለኩም ኣለኹ ኣቦ ኣብ ወዲ ምእንቲ ክኸብርሲ ብስመይ ዝለመንኩሞ ዘበለ ኩሉ ክገብረልኩም እየ ብስመይ ገለ እንተለመንኩም ክገብረልኩም እየ እተፍቁርኒ እንተኾንኩምሲ ትእዛዛተይ ሓልዉ ብወዲ ዝኣምን ናይ ዘለዓለም ህይወት ኣለዎ ንኣምን ቃለ ቅዱስ ወንጌል ሃሌሉያ ናሁ አስተርአየ ጽጌ መራቶኒ ትቤ ወልድ
ከርቤናሁ አስተርአየ ጽጌ ዕንባቆም ነቢይ ግብረ ምግባሩ ለወልድ አንከርኩ ይቤናሁ አስተርአየ ጽጌ ንጉሠ ሰላም ክርስቶስ አብይ ልዕልናከ ወመንክር ስብሐቲከ ለዕረፍት ሰንበተ ሰራይከ ተሳሃልከ እግዚኦ ምድረከ ሃሌሉያ ሃሌሉያ ናሁ አስተርአየ ጽጌ ምራቱኒ ትቤ ወልድ እሁየ ይምስ ከርቤ ናሁ አስተርአየ ጽጌ ዕንባቆም ነቢይ ስነ ምግባሩ ለወልድ አንከርኩ ይቤ ናሁ አስተርአየ ጽጌ ንጉሠ ሰላም ክርስቶስ አብይ ልዕልናከ ወመንክር ስብሐቲከ ለዕረፍት ሰንበተ ሰራይከ
أتحوي أبزل بنا زخون من تجزار سمن من تخان نسوه مسواتي أبز قربولون زعرقولون جزية كبيت كريستيان كي وسأها محرت من تتركب سرت حتيات لمن نتم أنت خازت سلن زقربن كهن أي تحدق قداء كما كم تنتي زيتت أمك أزوس وحبير كاغيت وتس أبوشت بيت كريستيان كون كاد أنا تغهن سيمبلو نتم أنت خاز لمنو سريتن أنتي كلهم حتى أن أملاخهم كان حسي لهم زلمنو سمع أتاسب سريت حتيات كاغت قبل تدأ تدلخون كاس سلمنتاي كابيت كريستيان توص سلمنتاي كخالق من تخادنين محرز لمن نسخاب ما تم سماو مرعو كريستوس عتوم كن سخادا سلمنتاي كنت خونكا بتي جزيتي كابهاجرنا بهاجر بلبخات تزور بار بيت كريستيان دغه توصاكايا بعد أما خلاص لزي ركاب نسخان زل ألم ناب أم أنت غيتاتو أفدقي أقطع والكايا مرعوية أبز مصو جزية حسيتون مرعوية مع صات غفتلو تمجوهم بعد جنا أيتو هابون مو كابو أي كتعمن أيو أب جزية كابو سجاو كبلا فتسم مجبي جيروز سوء مرعوي رأي من الله ودي جزية أبيهر أبز علم حدش جبره علم كابز فتر كاب زكاو كم أوز جبريل بون أبجزية مرعو كابو كبل عنبو زأمن كأك سعزل علم هي وكوينو خنبرن أبقد ما هواريات قدس جان كبر دوم من سرعة أبجزية مرعو مبلعن مسن زخنا دما بعلو يسوع كريستوسيو قدس جان كبر دوم من سعزل علم نسرت حاتيات بو هيوان كنكون ذهبنا أملاخنا بروخو ينعون كسعزل علم مسجانا يكون أمين ناين السحات صلوات أو قويتا كل عالم زحز كازياب يرقاب كسنا بسنان سجانان منفسنان فوس نسخايخا بأفعاد ودخاب قويتانان أملخنان مدحنان يسوع كريستوس نبنا بيتروس نسخا خوحي خان بيت كريستياني كان صاي نه السؤال أفدقتات كتفوان كنا وصوانا يخلون يوم مفتح من كسا سماياتنا عهاك بكاي أمدر زاسر كياب سمايت تأسر كوني أمدر فتح غير ما بسمايت تفتح كوني زبال كان السخاخة سبوتنا نسمبارت كا خلهم باب سمان بقال منفت كل السفتح الناس أزوات يخونوا حتى إن بدل ينام زخون كوب عيب قال باري خاهم بفلتات زي فلتات تبدلوا وقويتانا زما قال تخاب بوتاتين أديتاتين حواتين حتين أصني حل ومن تم حسنا منكم وخاتي أتنيام بدل ينام زخون كو نعين تعت باري خافت عن باب سلس قدس أب ولد منفت كل السفتح الناس أزوات يخونوا حتى إن بدل ينام زخون كوب عيب قال باري خاهم تفتح يخونوا أم حري بعد بزمحرات مفكر سب زخون كاجيابير أملخنا نعلم حتى أترقنا يسبوتنا نسمبارت كان صعوم تقبلنا يزل على موت برهان كونا برهان لهم وقويتا كل حتياتهم حدا قال لهم نسخاله وهم مفكر سبي غمو أو جابير أملاخنا بعلو زمحرات معت كازر حق محرات كاز بزح صادقنا عين باري حاتيات إسرائيل لي نقول لهم سبوتنا نسمبارت كون كبر لنكم جمن عدحنهم وقويتا بأن زاربون بأن سرحون بأن حسبون كلنا عخان تبدلنا كحدا قلنا إسرائيلنا نحسيلنا يقرب لنا جابير أملاخنا نسخاله وهم مفكر سبي غمو وقويتا تفتحنا الناس أزوت أنا انكبرنا نقول زخام فتحيهم حتياتنيان زخونكو نعين أقل قالي خام فتحنا وقويتا نرسلك أنا باساتنا أبانت أن يتذكرهم نبصب أباسنا أبا مكاري يتذكرهم وأملاخنا نبزع عمتات النوح زمانات بصدق بسلام حلوا لنا وقويتان كل مرحة سوى سلطان بصدق بسلام حلوا وقويتا نليك أنا بأباسات إبسكوباسات غساوسن دياقونات أنا قنشسن أنببتن مزمرانن دناقلن منكوسات ردا أنت أوارن زي زغتامات سقوتن أنسن أرغوتن ساناتن أبزا قدس بيت كريستيان قايمام نزل له حزبان كلهم ذكر بأمنة كريستوساتنا عيام أقويتا بقنا عيمانة أني عم نزمتو أبوتاتنا ناديتاتنا نحواتنا نحاتنا نذكر نفسهم مش أبراهام نساك أني أقبنا نبر أقويتا نفسات أكبرتك وأيماتك تودروس هاي لميكائيل قبر إجزابيهر تكسبرهان ولد جبريل كنفا جبريل قبر هيوت ولد تهيوت نفس كلهم سمعتات إيرترا مش أبراهام نساك أني أقبنا نبرنا عناون كاب كل بدلن مرجمن كاب كحدتن كاب حسيقة من حال موجازن أدحنا بقعدتن برخصتن مسكعات اللوت هاي معناتهم من مسأرة ماويان كم مسن بارد حننا وقويتات أبابن حيلن لبن مسو علن أيمران هبنا كل ساعة كاب زفاتاتنا كل قبر سيطان كاب حجر ساعة نزل ألم فتسمنا كمن قبرنا أقويتا فقار كان دليت كان كل ساعة كم فتسم هبنا سمناوين مش كلهم كل ساعة سمايتاتنا من قصة سمات أما صحفي وصحفلنا بقويتنا إيس كورسوس مسؤول مش منفذ قدسن مش جانان سلطان بؤذل لك على من كل ساعة نزل ألم آمين
በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን።
لبس ربيع لودي لبس يدلون ربيع نعم كلام مسكال حجم قال عادي كلام مسكم أبيل مسكال على عادي بسم آبن والدن منفس قدسن حدا أملاق منفس قدس بآغاب سماء سماوات وريدو نزم سواد زللان زقدسلان زعل الزياخ ندي تفرح يا ذا سعد زيا كندي تزمم يا سلام እግዚአብሔር مساين مس كلكم من انت كله بصمنا بفرحاتن قوموا نصليون صادق وسيكبر سنته يبل فلاس يفلتني نوم كله لسر عدد وزاياك بذمة ክርስቲያን ቅዳሴ ወይሰማ መጻሕፍተ ቅዱሳት ወይታገሰስ ይፈጽሙ ጸሎተ ቅዳሴ ወይመጠወ ቁርባን ይስተደድም ቤተ ክርስቲያን እስማማሰነ ሕገ እግዚአብሔር አስተሐቀረ ቁመተ ቅድመ ንጉሥ ሰማያዊ በሥጋ ወመንፈስ ውእቱ በወርቅ ንጹሕ ርስት ዘወረደ እምሰማያት ወሀበ ሕይወት ለኩሉ ዓለም ነዚ ቁርባን እዚ ምእንተኦም ዘምፁን ዘክርን ኩሎም ድማ ኣብ ሰማያት ዘላ ዓስበ መሃቦም ብዝበለፀ ድማ በዛ ዓለ እዚ ኣነ ባኻን ዘምፃልካ ባሪኻ ተቐበለሉ ቁርባን ኣቤል ጻድቕን መስዋዕቲ ኣቦና ኣብርሃምን ካብታ መወለትካ ኣልተ ሳንቲም ከም ተቐበልካ ከምኡ ብዙሕን ውሕድን ሕቡእን ጉርን ዘቕርቡ ከብኡና
كم أبايتم كاب كل سنات كاملة قدسم كاب مدخم ذكروا أب سماء زلوا من قص خاز ذكرهم بزون نزل على ما يتحدقهم أو جيت هاجس كاد له نات كاجس دلهم مجس كابايتم لستقط يا كبر يا خيت فلا ردا خنني أيتك دفني أملاخين مدحنيني خم مشلا لا يتبلني أولو جيتشريس يسوع كرسوس وده يا وزيابيهر أبيس مانتس بالمامتان علاتينني أمين كرسوس أملاخنا زي بسزي نسيت حتى زغاخهم بحق بيمان كاتب بيركاون بارخ بحيل خاق قدس منفس كاتنا إذا بسزي نسيت حتى تزبخا يخون أوه يسوع كرسوس لك كائنات يسيفون نقدمسن بلفت بفتان بشتون كم زغنا زخام مخم سمر كاللوم كم أسمرلنا أب زيابير أب كاب زيابير أب سريت حاتيات نمركاب زي قداسية زي مسقانا زي عبية زي قبول يخون حيل برهان قداسية نزابية كريستيان زي أيخون أو زيابير أملاخنا أبرخا قربان أبيل تقبل كان نهوشت مركب رامرها بابر اسم باني الياس باك ارملس داوت ابا ورانا اياوي ساوت ابيت مقدس كلتا سنتيم كم بلت تقبل كاكم من قدسم كازقربو نحات باريخم ان قران تقبل بجحاتياتكم بزع على مزن بزمصن سينا وقف ديو لمن كل ساعه نزل عالم عالم امين زابير قاسا يزغون يلب يبلن اولو مش حيولني نبزر فلو ما يمرحني نسون نفسي هدا من سيسمو إلو بمقدي تركي مرحاني بترهان مركزيان يصنعني يو نسها مسايا خائمو بربا دن موت انتخد كوكفو اي فرهنية أبكر من قد العد ما عندي تسر علي نرأسي بزتت لهيو تسوا اي جربو علو بحاكي سهلين مراتن بن كلو ادمي كسعبادني ايين عبيت اكزابير كعا نزل عليم كنا بريه مسكانا نود مسكانا منفس قدس آمين أو كريستوس أملاخنا ناي بحق قويتانا بقانا ناي قليلا مصوع خانا مرعز غير كم مزبارك كلمنا تمايونا وين زلوت كايو نزاب كن مخاز قرو منكم مقبر حجون باركو انصحيو كل ساني هوت نفسنا سغانان منفسنا يكون او اب ولد منفس قدس مسانا يكون وجنسان حغوسن ملا نسناي نغرن هوتن مدحنيتن نسرت حاتياتن لبونا نفوسن مخر منفس قدس ون يكون لو من كل سان زل عالم بحق سب زخون كخاب كور دم كان ستيو نصحون طعمن بركتن يكون كله زحزق زيابير أملاخنا بروخيو والواحد بيتانان مدحنان إيس كرسسون بروخيو كلنا مسأنان عن منسهن زغنا منفس قدسون بروخيو كله زحزق زيابير أملاخنا بروخيو والواحد بيتانان مدحنان إيس كرسسون بروخيو كلنا مسأنان عن منسهن زغنا منفس قدسون بروخيو العالم معرن زخونو نسلس قدس اب ولد منفس قدس كبرن مسغانا يقبال من كل ساعه نقول من كل ساعه نزل عالم امين ابوتاتين احواتين منتين من انت مسوات زنصليو እግዚአብሔር زلمن كاي كله يسمع غانا يتبكر كرسس كانا زخونا ملك صدقنا ارون زكرياسن مسوات خم تقبل مسوات خان قربان كان يقبل كان بل ابونا زبسمايات آمن بذلك ويكون فكانك بكم بسماء كما هو مدرس إسرائيل سلالتنا هذا يوم دجلنا بسنا وجاينا كمن النجز بسنا إتابع النجز وستنا سور الله لنا ولنا كل كويس نزياك يتي من قستك على استوى عالم بسلام قدوس غير ملاك أوزتي مريم سلام لكي نجل بلناكي ونجل بسجاكي أمك زيارة صواو سلام لكي بروك تهدي مانس بروك فريق كرسكي تبسي فسيد أمر تتسجع زيابير مسلكي سالي وسالي هذا فكل ولدكي يسوع كريستوس كما يسرنا ناتاوينا هو أبيك أسيس بقدس صلاة كذكرن زيابير نخنت كحلوا مسوات غان قرآن كان بورغوص يقبل لك اوغيتا ختدحنا نسمر نبل سلسته غزي اوغيتا ختدحنا نسمر اوغيتا ختدحنا نسمر اوغيتا ختدحنا نسمر
ሓንሳብ ኣብ ዘለናዮ ብፍርሃት እግዚኣብሔር ጸጥ ኢልና ንቁም። አሃዱ ወልድ ቅዱስ አሃዱ ውእቱ መንፈስ ቅዱስ መንፈስ ቅዱስ ለእግዚአብሔር ኩልክሙ አሕዛብ ወይሴብሕዎ ኩሎ ምህረቱ ላዕሌነ ጽድቁ ለአብ ወወልድ ወመንፈስ ቅዱስ ስብሐት ለአብ ወወልድ ወመንፈስ ቅዱስ ዘልፈኒ ይእዜ
እግዚኦ ተሳሃለነ ለኩልክሙ ናይ ነገር ንዝገበረልና ይቕረባሃል እግዚኣብሔር አቡኡን ጎይታናን አምላኽናን መድሓናን ኢየሱስ ክርስቶስ ነመስግኖ ኣለና ሰዊርናን ረዲእናን እዩ ሓሊውናን ኣቕሪብናን ተቐቢልናን ተማቕቢብናን ኣፅሒናን ክሳዕ ዛ ሰዓት እዚኣ እውን ኣብፅሒና እዩ ሕጂውን በዛ ቅድስ ስዕለ እዚኣን ብኩሉ ዘመን ህይወትናን ብፍፅም ሰላም ክሕልወና ኣሃ ዚአ ኩሉ እግዚአብሔር አምላክነ ጎይታና እግዚአብሔር ኩሉ ትሕዝ አቡን ጎይታናን አምላኽናን መድሓኒናን ኢየሱስ ክርስቶስ ልዕሊ ኩሉ ግብርን ምእንቲ ኩሉ ግብርን ኣብ ውሽጢ ኩሉ ግብርን ነመስግነካ ኣለና ስለ ዝሰወርካናን ዝረዳእኻናን ዝሓለኻናን ናባኻውን ስለ ዘቕረብካናን ተቐበልካናን ስለ ዘዕቆብካናን ዘፅናዕኻናን ክሳዕ ዛ ሰዓት እዚኣ እውን ስለ ዘብፅሕኻና ነመስግነካ ኣለና እሱ አስተብቅዑ ከመ ይምሃረነ እግዚአብሔር ወይስሐ ላዕሌነ እግዚአብሔር ምእንቲ ከመረናን ይቅር ክብለናን ኩሉ ጊዜ በሰና ግብሪ ምእንታና ጽልእን ልምናንውን ካብ ቅዱሳኑ ክቀበል ካብዚ ብሩኽ ምስጢር ብሓድነት ንምቅባል ብቑዓት ዝገብረናን ኃጢአትናን ከስየደናን ድልዮን ልመኑን ክርያ ላይሶ ልምነካ ኣሎና ካብ ምሕረትካ እውን ደልለና ነዛ ቅድስ ስዕለ እዚኣን ኩሉ ዘመን ህይወትና ንኣኻ ብምፍራ ብፍፁም ሰላም ክንፍፅም ሃበና ኩሉ ቅንዓትን ኩሉ መከራን ሕቡእን ጉህርን ዝኾነ ኩሉ ግብሪ ሰይጣንን ምኽሪ ክፉኣት ሰባትን ምልዓል ፀላን ኦ ጎይታ ካባይ ኣርሕቕ ካብ ኩሉ ህዝብኻ እውን ኣርሕቕ ካብ ዙርያ ዝቅዱስ በታ እውን ኣርሕቕ ዝጥዕምን ዝሓይሽን ኣዝዘልና ተመንን ዕንቅርቢትን ኩሉ ሓሊ ፀላን ክረግፅ ስልጣን ዝሃብካና ንስኻ ካብ ኩሉ ክፉእ ኣድሕነና ባልሃና እምበር ናብ ፈተና ይትእትወና ሓደ ወድኻ ጎይታናን ኣምላኽናን መድሓናን ኢየሱስ ክርስቶስ ምእንቲ ፍቅሪ ሰብ ኢሉ ዝገበሮ ምሕረትን ንቕረታን ምሳኻ ማዕረ መሕወይም ዝኾነ መንፈስ ቅዱስን ምስጋናን ፅንዓትን ብኡ ዘሎካ ለምን ኩሉ ሰዓት ንዘለዓለም ዓለም ተንስ ተሳሃለነ
ኩልክሙ ምስለ መንፈስከ ኩሉን ዝሓዘ እግዚኣብሔር አቦን ጎይታናን አምላኽናን መድሓናን ኢየሱስ ክርስቶስ ንልመናሎና ልዕሉ ኩሉ ኣብ ዝኾነት ሓንቲ ቅድስቲ ቤተ ክርስቲያን ምእንቲ ተመባእን ወስዋዕትን ቀዳምያትን ዓስራትን ናይ መዘከርታ ምስጋናን ብዙሕን ውሕድን ሕቡእን ጎዱን ዘቕርቡ ክቡእ እናደለዩ ዝህብዎን ዘይብሎን ድሌታ መንግስተ ሰማይ ይቀበለሎም ንኩሉ ግብሪ በረኸት ስልጣን ዘለዎ እግዚኣብሔር ኣምላኽና እዩ። በእንተ ለያበው መባ ወተወከብ መባን ለአት ወከብ መባን ወቁርባንነ ተንስኡ ለጸሎት ተሳለነ ለኩልክሙ ምስለ መንፈስከ ጎይታ ኢየሱስ ክርስቶስ ምስ ቀዳማይ ኣብ ሓደ ዝኾንካ ንጹህ ቃል ናይ ኣብ ቃል ናይ መሕወይ መንፈስ ቅዱስን ቃል ካብ ሰማያት ዝወረድካ ናይ ህይወት ሕብሲ ኢኻ ምእንቲ ንሕነት ዘይብሉ ነውሪ ዘይብሉ መስዋዕት ከም ትኸውን ኣቐዲምካ ነጊርካ ኢኻ ሕጂ ከዓ ካብ ሕያውነትካ ልምንን ንምሕፀና ኣለና ኦ መፍቀር ሰብ ኣብዚ ናትካ መንፈሳዊ ታቦት ዘንበርናዮ ናብዚ ህብስቲ ዝን ናብዚ ፅዋዕ ዝን ገጽካ ርኢ ነዚ ህብስቲ ዝባርኮ ነዚ ፅዋዕ እዚ እውን ቀድሶ ንክልቲኦም ኢና ንፀሃዮም ነዚ ህብስቲ ዝን ፅጋኻ ኸውን ለውጦ ኣብዚ ፅዋዕ ዘተኸደ ወይን ክቡር ደምካ ይኹን ንኩላትና ንምድሓን ነብስናን ስጋናን መንፈስናን ዕርጉን ፈውስን ይኹን ኦ ክርስቶስ ኣምላኽና ንጉስ ኩልና ንስኻ ኢኻ መልዑል ምስጋናን ክብርን ስግደትን ንዓኻ ነቕርብ ኣለና ሰማያዊ ዝኾነ ይሄር ኣባኻን ምሳኻ ማዕረ መሕወውን ዝኾነ መንፈስ ቅዱስን ምስጋናን ፅንዓትን ብኡ ዘለካ ለምን ኩሉ ሰዓን ዘለዓለም ዓለም በምሳል ሰለስተ መዓልትን ሰለስተ ለይትን ዝነበርካሉ መቃብር ኣብ ዝበርኩ ፃሕሊ ዘንቢርና ኣለና እሞ ነዳውን ኣእዳውካ ከም ዝገኑ የሴፈኒ ቀዲመስን ግበረን ብኡ ቅሳነትን ዕረፍትን ክብርን ካብ ኣብን ወልድን መንፈስ ቅዱስን ረኸበ እሞ ለምን ኩሉ ሰዓን ዘለዓለም ዓለም ትእዛዝ ኣቦታትናን ሃዋርያት ሰብ ኣብ ልዕሊ በጻዩ ወይ ኣብ ልዕሊ ዝኾን ይኹን ኣብ ልቡ ቂምን በቀልን ቅንዓትን ጽልን ኣሕድር ስግዱ ለእግዚአብሔር በፍርሃት እምየ እግዚኦ ግድ ወነስየበአገ ናይ ኑዛዝየ ጸሎት ኦ ጎይታ ኢየሱስ ክርስቶስ ናይ እግዚኣብሔር ኣብ ቃል መሕወይትን መድሓኒትን ብዝኾነት መከራ መስቀልካ ካባና ናይ ሓጢኣት ማእዘር ዝበተካ ቅዱሳን ዝቐደንቀ መዛሙርትኻን ንጹሓን ዝኾኑ ኣገልገልትኻን
حواريات في الكام منفس قدس زحدر كلام منفس قدس قبلون زحدكم لهم حتياتهم كحد قلم يو نزي حدكم لهم قني حتياتهم هيك حد قلم نزول كام حجونا بزق قدس بيت كريستيان ككل جزية نايك نسر حنسرون أنا قال تغاب زعلم زحتيات كسرين كل ما أسرت عمس عن كفاتهم كعسرون أوجيت عن السغاسل عن كنتيب كحجوا عم كرسب كام مرتك نيل من ندلنا لنا أنت زمبارت كسبتون عن سنة بطاتين عديتاتين حواتين حتين من تايم أنتو دخم زخون كعقل قالي خاونا بقد مسوي خارس وما نمزلوا كل ما أمانة نمع من تلمنا كلنا ما قد محرت كاس رجلنا كل ما سرحت ياتنا ورسلنا وقيتا فلتنا بدفرت كيفلتنا بسهتات بتام كل كنا بخفات لب بجورخنا بمزراب ويكافت مس أنت بدلناك نايشة بدخام تفلت إخام أولوا مقرص وقيتا كل فترتني حتى ياتنا سريت هبنا بارخنا قدسنا ناس أكبرنا نخلص بخام فتحيهم وقويتا نبسات أكبرتك أماتك تودروس هاي لميكائيل قبر إجابيهر تكسب برهان ولد جبريل كم فجبريل جبره هوت ولد ميكائيل نفس كلهم سمعتات إيرترانا نفس عرفتها بلنا نعنا ما فرحسم كامل أن قدس أركام في سماتنا عنا أول وحقيتنا أملاخنا مدحنينا إيسوس كرسوس نسخاي خامون خامس جانان كبر نقرب لنا سماع مزخنا ربهم مسخا معرمحو مزخنا منفذ قدسن لو من كل ساعة نزل عالم عالم قبرنا منتي إزي حد نزه سقعون دمو سلام نلمن علونا آمين قويداي قبرنا ناتو امنت بتوكن هلو كيبنا منتي هامونتنا نلمن علونا آمين قويداي قبرنا كسا مفسمتانا بهرة فس قدوس كحلونا منتي محبرنا نلمن علونا آمين قويداي قبرنا እግዚአብሔር ኣብ ኩሉ መከራና ፍጹም ትዕግስትን ጽንዓትን ክህበና ምእንቲ ትዕግስቲ ነፍሳትና ንለምናሎና አሜን ወገዳይ ጎረበለና እግዚአብሔር ምስኦም ምእንቲ ክቆጽረና ምእንቲ ቅዱሳት ነቢያት ንለምናሎና አሜን ጎይዳይ ግብረና ንሳቶም ከም ዝሰምሮ ንሕና ውን ከነስምሮ እግዚአብሔር ምእንቲ ክሕብና እሎም ውን ክኸፍለና ምእንቲ ሐዋርያት ላእካ ንለምናሎና አሜን ጎይዳይ ግብረና እቲ ናቶም ስማዕትነት ክንፍጽም እግዚአብሔር ክህበና ምእንቲ ቅዱሳን ስማዕታት ንለምናሎና አሜን ጎይዳይ ግብረና ብንጹህ ልቡና ናይ ሃይማኖት ቃል ዘይጎለት ክቃንዑ ንቤተ ክርስቲያን ኣገልገልታ ንሳቶም እዮም እሞ እግዚአብሔር ንነዊሕ ዘመን ንዓቶም ክህበና ምእንቲ ብፁዕ ወቅዱስ ርእሰ ሊቃነ ጳጳሳትና አባ አንጦንዮስ ምእንቲ ብፁዕ ጳጳስና አበ መቃርዮስ ንለምናሎና አሜን ጎይዳይ ግብረና እግዚአብሔር ናይ ክህነት ስልጣን ካባቶም ከርሓቀ ትግሃትን ፍርሃትን ክሳብ መብፅምታ ክህቦም ጽማኦም ድማ ክቀበል ምእንቲ ቀሳወስቲ ንለምናሎና አሜን ወጎይዳይ ግብረና እግዚአብሔር ፈጽሞ ከረጋግኦም ምእንቲ ህዝናትን ጎህያትን ንለምናሎና እግዚአብሔር ድልየት እምነቶም ክፍጽሙ ትግሃት ክህቦም ምእንቲ ተረዳእቲ ዲያቆናትን አንበብትን መጻሕፍትን መዘምራትን ንለምናሎና አሜን ወጎይዳይ ግብረና እግዚአብሔር ልማንአን ክሰምዕን ዝኣዝዘ ጸጋ መንፈስ ቅዱስ ኣብ ልብን ክሓድርን ጽማኣን ክቀበልን ምእንቲ መበለታትን ረዳኢ ዘየበለንን ንለምናሎና አሜን ወጎይዳይ ግብረና እግዚአብሔር ኣኽሊል ዝንግልና ክህቦም ንእግዚአብሔር ውልድን ኣዋልድን ክኾኑ ጽማኦም ድማ ክቀበል ምእንቲ ድናግል ንለምናሎና አሜን ወጎይዳይ ግብረና እግዚአብሔር ዓስቢ ትዕግስቶም ክህቦም ምእንቲ እጉሳት ሰባት ንለምናሎና አሜን ወጎይዳይ ግብረና ብንጽህናይ ኮይኖም ክህልዎ እግዚአብሔር ፍጹም ሃይማኖት ክህቦም ምእንቲ ህዝባውያንን ምእመናን ንለምናሎና አሜን ወጎይዳይ ግብረና እግዚአብሔር ስናእልን ሓጢኣቶም ንምስስራይን ከልኣ መወላ ነዘኽርበሉን ጥንቀት ክህቦም ብማሕተም ቅድስቲ ስላሴ ክሓትሞምን ምእንቲ ሓደስቲ ኣመንቲ ንለምናሎና አሜን ወጎይዳይ ግብረና እግዚአብሔር ፍሩሃትን ጥበቡን ክህቦም ምእንቲ መኳንንትን ሰበስልጣንን ንለምናሎና አሜን ወጎይዳይ ግብረና
እግዚአብሔር ነፍሲ ወከብዚ ጠሞን ዝሕሾን ድልየቱ አቀዲሞ ክሓስበሉን ክሓልየሉን ምእንቲ ኩሉ ዓለም ንለምናሎና አሜን። ወጎይታይ ግብረና እግዚአብሔር በመገዲ የማን ከመርሖምን ናማህደሪኦም ከአ ብሰላም ከመልጾም ምእንቲ ብባሕርን ብየብስን ብአርየን ዚገሹ ሰባትን ንለምናሎና አሜን። ወጎይታይ ግረበለና እግዚአብሔር ነናዕለቱ ስሳዮም ክሕቦም ምእንቲ ጥሙያትን ጽሙዋትን ንለምናሎና አሜን። ወጎይታይ ግብረና እግዚአብሔር ፈጺሙ ከርጋግኦም ምእንቲ ህዙናትን ጉህያትን ንለምናሎና አሜን። ወጎይታይ ግብረና እግዚአብሔር ማእሰረቶም ክፍትሖም ምእንቲ እሱራትን ንለምናሎና አሜን። ወጎይታይ ግብረና እግዚአብሔር ነና ብሃገሮም ክመልሶም ምእንቲ ምሩኻትን ንለምናሎና አሜን። ወጎይታይ ግረበና እግዚአብሔር ትዕግስትን ቅኑ ትምህርትን ክህቦም ፍጹም ዋጋ ጸምኦምን ክኸፍሎም ምእንቲ ዘተሰዱ ሰባትን ንለምናሎና አሜን። ወጎይታይ ግብረና እግዚአብሔር ትዕግስት እግዚአብሔር በቅልጥፎ ክፈውሶም ምህረቱን ጸጋኡን ክልእል ከሎም ምእንቲ ህሙማትን ደውያትን ንለምናሎና አሜን። ወጎይታይ ግብረና እግዚአብሔር ናዕረፍቲ ቦታ ክህቦም እቶም ካብ ቅድስ ቤተ ክርስቲያን ዝሞትን ንለምናሎና አሜን። ወጎይታይ ግረበና እግዚአብሔር በደሎም ከሓስበ ካብ ቅጥዋኡ ናመረ ተመሊሱ ፍጹም ዕረፍቲ ክህቦም ምእንቲ ዘበደሉ አቦታትናን አዴታትናን አሕዋትናን አሓትናን ንለምናሎና አሜን። ወጎይታይ ግረበለና እግዚአብሔር ዘናም ኣብ ዘልዩ ቦታ ከዘነ ምእንቲ ዘናም ንለምናሎና አሜን። ወጎይታይ ግረበለና እግዚአብሔር ንኣፍላግ ክሳብ ወሰኖምን አቅሞምን ክመልእ ምእንቲ ማያት ኣፍላግ ንለምናሎና አሜን። ወጎይታይ ግረበለና እግዚአብሔር ንምድሪ ዝዝርእን ዝእጸድን ክህባ ምእንቲ ፍሬ ምድርን ነዞም ብራሕቱን ልምዘሎና ዓይነ ልቡናና አብሪሁ በመንፈስ ሰላምን ፍቅርን ከጸበደና ለዘልምናዩ ክሰማዓና ናብ እግዚአብሔር አምላኽና ቀሪብና ንለምናሎና አሜን። ወጎይታይ ግረበልና እምበኣር ብመንፈስ ቅዱስ ንተንስእ ለቢብና ብጽጋዑ ክንዓቢ ብስሙን ክንመካሕ ኣብ መሰረት ነቢያትን ሐዋርያትን ክንነጽ ጸሎትና ሰሚዑ ክቀበል እግዚአብሔር አምላኽና ንለምናሎና ለጸሎት እግዚኦ ተሳለነ ለኩልከሙ ምስለ መንፈስከ ስግድ
ማርያም ወላዲተ አምላክ ማይጠንት ዘወርቅ ተጻት መእሳት ቡሩክ ዘነሳም መቅደስ ዘይሰሪሃ ጢአተ ወይደመስስየቃየ ዝውእቱ ዘይቃል ዘተስፋ ምኔት ዛረገ ክርስቶስ ስላው ገብርኤል ሰማያዊ ወመንፈስ ቅዱስ ማየዊ መመጻእከ ወአድኀንከነ እግዚአብሔር አምላክና ቀደም ብኢድ ባርያኻ ኢያሱ ወዲ ነዌ ቅጽሪ ኢያሪኮ ከም ዘፍረስካ ከምኡ ብኣይ በቓል ባርያኻ ቀጽሪ ሓጢኣተይን ሓጢኣት ኩሉ ህዝብኻ ናፍርስ መልኣኽና በኣትዩ ኣብ ቅድሚያ ደው ኢሉ ኦም ልተጸጋ ተሓጐሲ ባህበል ክበላ ንስኺ ካብ ኣንስቲ ብርኽቲ ኢኺ ረኸርስኺ እውን ብሩኽ እዩ ኣብ ክርስቶስ ወዲኺ ለምነልና ሓጢኣትና ኸሓድገልና ንኣብ ንወልድን መንፈስ ቅዱስ ክብርን ምስጋናን ይኹን ለምን ኩሉ ሰዓት ንዘለዓለም ዓለም
ወክብር ለስሉስ ቅዱስ ይደሉ ይደሎ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን አሜን። ወክብር ለስሉስ ቅዱስ ይደሉ ይደሉ አብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን ወክብር ለስሉስ ቅዱስ ይደሉ ይደሉ አብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን ስብሐት ወክብር ለስሉስ ቅዱስ ይደሉ ይደሉ አብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን አሜን። ቅዱስ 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 እግዚአብሔር ጸባኦት ፍጹም ሙሉእ ሰማያቶ ምድረ ቅዱሳተ ስብሐቲከ ስብሐት ወክብር ለስሉስ ቅዱስ ይደሉ ይደሎ ለአብ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን አሜን ወክብር ለስሉስ ቅዱስ ይደሉ ይደሎ ለአብ ወወልድ ወመንፈስ አብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን ወክብር ለስሉስ ቅዱስ ይደሉ ይደሎ ለአብ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን ወክብር ለስሉስ ቅዱስ ይደሉ ይደሎ ለአብ ወወልድ ወመንፈስ አብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን አሜን። ኩሉ ንጎይታና ንመድሓኒና ንኢየሱስ ክርስቶስ ዘፍቅሮ ብክልተ ወገን ድንግል ማሕደር ቅዱስ ካብ ዝኾነት ቅድስቲ ማርያም ውሉድ ዘይኣምን ዘበለ ጳውሎስ ከም ዝበሎ ክሳኣቲ ሓድሽ ንጻእቲ ጎይታ ፍሉይ ይኹን። መልእኽቲ ጳውሎስ ናብ ሰብ ሮሜ ምዕራፍ 13 ካብ ምዕራፍ 11 ካብ ፍቕሪ 13 ክሳብ 28 ንኣኻትኩም ኣሕዛብ እብለኩም ኣለኹ ምናልባሽ ነቶም ስጋይ ዝኾኑ እንተናቕክዎም ካብቶም እውን ገለ እንተ ኣድሓንኩምስ ኣነ ንኣሕዛብ ሃዋርኦም እየ እሞ መላእኽተይ እኸብር ኣለኹ። እቲ ምድር ባዮም ንዓለም ዕርቂ ካብ ኮነላስ ምቕባሎም ደኣ ዘይህወት ካብ ምዉታን እንተይ ካልእ ክኸውን እዩ። እቲ ቀዳማይ ቅዱስ እንተኾነ እቲ ብሕቁቕ ከዓ ቅዱስ እዩ። እቲ ሱር ቅዱስ እንተኾነ ከዓ ጨናፍር እውን ቅዱስ እዩ። ካብቶም ጨናፍር ሓይሊ እንተ ተሰብረ እሞ ንስኻ ኣውሊዕ በረኽ ክነስኻ ካብ መንጎ እተኸልካ ካብተን ሱር ማራ ኣውሊዕ ድማ ተማቒል እንተኾይነ ኣብቶም ጨናፍር ኣይትከበር። እንተ ተኸበርካ ግን እቲ ሱር እዩ ንዓኻ ፂርካ ዘሎ እምበር ነቲ ሱር ንስኻ ኣይኮንካን ፂርካዮ ዘለኻ። ምናልባሽ ንስኻ ኣነ ምእንቲ ክቕበል እዮም እቶም ጨናፍር ተሰብሩ ትብል ትኸውን። ጽቡቕ ንሳቶም ሰኣን ምእማኖም ተሰብሩ። ንስኻ ግን ሳላዕ ዘኣመን ድማ ዘይምእማንካ ደው ኢልካ ኣለኻ። ፍራሕ ደኣ እምበር ብልብኻ ኣይትተዓብእ። ኣምላኽ ነቶም ካብ ባህርዮም ጨንፋር ዝነበረ ካብ ዘይንሓልፎም ንዓኻ እውን
ኣይከንሓልፈካን እዩ እምበኣርሲ ናይ ኣምላኽ ለውሓት ጨካን ተመልከት ኣብቶም ዝወደቑ ጨካን ከዓ ግን ለውሓት እንተኾይኑ ፀናዕ ለውሓት ኣምላኽ እንተዘይኮነ ንስኻ እውን ትቆፅረሉ ኢኻ ንሳቶም ካብዚ ምእማኖም እንተዘይፀንዑ ግን ኣምላኽ ከም ብሓዱሽ ዝተኽለልኩም ክኽእል እዩ እሞ ትቕበሉ ንስኻ ካብቶም ባህርያውን ኣውሊዕ በረኽ ተቆፂርካ ብዘይመገዲ ባህርያን ካብቶም ፅብቕቲ ኣውሊዕ ካብ ትምልከስከስ እቶም ብማህርያውን ጨንፈር ዝነበሩ ግዳይ ከመይ ካብቶም ኣውሊዕ ኣፀቢቖም ዘይትኸሉ ኣሕዋተይ ብርእስኩም ለውሓት ክኸውን ምእንቲ ከይመለሶምኪ ምልኣት ኣህዛብ ክሳዕ ዝኣቱ ንሓይሎም ካብ እስራኤል ተሪር ልቢ መፅሕ እዩ እዚ ምስጢር እዚ ዘይትፈልጦ እንተኾነ ኣይፈቱን እዩ ከምቲ ፅሑፍ ብጃዊ ካብ ጽዮን ክመፅእ እዩ ካብ ያዕቆብ ከዓ ርእስቲ ክርሕቕ እዩ ሓጢኣት ምእንቲ ኣርሓቕ ኩሎም ኪዳን ምሳቶም እዚ ክኸውን እዩ ዝገዘሎ ብእስራኤል ክድሕን እዩ ወሃብቲ ፀጋ ኣምላኽ ፅዋዕ ዘይጠዓሰሉ ስለ ዝኾነ ብወንጌል ምእንቲ ካእኹም ፀላእቶም እዮም ብምሕራይ ግን ምእንቲ ኣቦታት ፍቑራት እዩ Romans chapter 11, verse 13 through 28. For I speak to you Gentiles, inasmuch as I am the apostle of the Gentiles, I magnify mine office. If by any means I may provoke to emulation them which are my flesh, and might save some of them. For if the casting away of them be the reconciling of the world, what shall the receiving of them be, but life from the dead? For if the first fruit be holy, the lump is also holy, and if the root be holy, so are the branches. And if some of the branches be broken off, and thou, being a wild olive tree, wert grafted in among them, and with them the partakest of the root and fatness of the olive tree, boast not against the branches, but if thou boast, thou bearest not the root, but the root tree, but the root thee. Thou wilt, they say then, the branches were broken off, that I may be grafted in. Well, because of unbelief they were broken off, and thou standst by faith. Be not high-minded, but fear. For if God spared not the natural branches, take heed lest that he also spare not thee. Behold therefore the goodness and severity of God on them which fell, severity, but toward thee goodness. If thou continue in his goodness, otherwise thou also shalt be cut off. And they also, if they abide not still in belief, shall be grafted in, for God is able to graft them in again. For if you were cut out of the olive tree, which is wild by nature, and a were grafted contrary to nature into a good olive tree, how much more shall these which be the natural branches be grafted into their own olive tree? For I would not, brethren, that ye should be ignorant of this mystery. Let ye should be wise in your own conceits, that blindness is in part is happened to Israel, until the fullness of the Gentiles be come in. And so all Israel shall be saved, as it is written, there shall be out of Zion the deliverer, and shall turn away ungodliness from Jacob. For this is my covenant unto them, when I shall take away their sins. As concerning the gospel, they are enemies for your sakes, but as touching the election, they are beloved for the Father's sakes. ቅዱስ ሐዋርያ ጳውሎስ ሰናየ መልእክት ፈዋስየ ዶሃ ዘነሳይከ አክሊለ ሰአል ወጸልይ በእንቲአነ ያድኅን ነፍሳተነ በብዛ ሳይሉ ወምሕረቱ በእንተ ስሙ ቅዱስ ተንሱ ለጸሎት እግዚኦ ተሳሃለነ ለኩልክሙ ምስለ መንፈስከ ያዕቆብ ምዕራፍ 1 ካብ 9 ክሳብ 21 እቲ ትሕት ዝበለን ናብራ ዘለዎ ሓቡ ልዕል እንተበለ የተሓጎስ እቲ ሃብታም ከዓ ብናብርኡ ትሕት እንተበለ ብኡ የተሓጎስ ከመይ ንሱ ከም ዕምባባ ሳዕሪ ክሓልፍ እዩ
ፀሓይ ምስ ዋዒኣ ትወፅእ እሞ ነቲ ሳዕሪ ተንጭፆ እቲ ዕምባባኡ ከዓ ይረግፍ ደመት ትርኢቱ ድማ ይጠፍእ ከምኡውን እቲ ሃብታም ዋኒ ንብረቱ ክገብር ከሎ ይጠፍእ እቲ ብግዜ ፈተና ዝዕገስ ሰብኣይ ብፁዕ እዩ ከመይ ተፈቲኑ ምስ መፀ ነቲ እግዚኣብሔር ነቶም ዘፍቅርዎ ዝተስፈዎም ኣኽሊል ሂወት ክቕበል እዩ ሓደ እኳ ምስ ተፈተነ ኣምላኽ ፈቲኑኒ ኣይበል ከመይ ኣምላኽሲ ብእኩይ ኣይፍተንን ባዕሉ እውን ንሓደ እኳ ኣይፍትንን እዩ ነፍሲ ወከፍ ገና ብገዛእ ትምኒቱ ተሳሒቡን ተሓቢሉን እዩ ዝፍተን ሽዑ ትምኒት ምስ ጠነሰት ንሓጢኣት ትወልዳ ሓጢኣት ምስ ተፈፀመት ድማ ንሞት ትወልዳ ኣቱም ፍቁራት ኣሕዋተይ ኣይትስሓቱ ጽቡቕን ምሉእን ውህበት ካብ ላዕሊ እዩ ካብቲ ዘይልወጥን ኣብ ጸልማት ክነብር ዘይሓድገናን ኣቦ ብርሃናት ዝኾነ ዝወርድ እዩ ብኹሪ ናይ ኩሉ ፍጥረቱ ምእንቲ ክንከውን ኢሉ ከም ፈቓዱ ብቃል ሓቂ ወለደና ፍቁራት ኣሕዋተይ ነዚ ኩሉ ትፈልጥዎ ኢኹም ግና ነፍሲ ወከፍ ሰብ ናብቲ ኣምላኽ ዘደልዮ ቁኑዕ ሂወት ኣየብፅሕን እዩ ስለዚ ንርክሰት ዘበለን ነቲ ደንፊዑ ዘሎ ክፍኣትን ካባኹም ኣርሕቁ ነቲ ከድሕነኩም ዝኽእል ኣብ ልብኹም ተተኺሉ ዘሎ ቃል ድማ ብድርህነት ተቐበልዎ First Jacob, chapter 1, 9-21. First James. Let the lowly brother glory in his exaltation, but the rich in him in his humiliation. Because as a flower of the field he will pass away. For no sooner has the sun risen with a burning heat than it withers the grass. Its flowers fall, and its beautiful appearance perishes. So the rich man also will fade away in his pursuits. Blessed is the man who endures temptation, for when he has been approved, he will receive the crown of life, which the Lord has promised to those who love him. Let no one say when he is tempted, I am tempted by God. For God cannot be tempted by evil, nor does he himself tempt anyone. But each one is tempted when he is drawn away by his own desires and enticed. Then when desire has conceived, it gives birth to sin. And sin, when it's full grown, brings forth death. Do not be deceived, my beloved brethren. Every good gift and every perfect gift is from above, and it comes down from the Father of lights, with whom there is no variation or shadow of turning. Of his own will he brought us forth by the word of truth, that we might be a kind of first fruits of his creatures. So then, my beloved brethren, let every man be swift to hear, slow to speak, slow to wrath. For the wrath of man does not produce the righteousness of God. Therefore lay aside all filthiness and overflow of wickedness, and receive with meekness the implanted word which is able to save your souls. ቅዱስ ስሉስ ዘህቦ
ተንሱ ለጸሎት ተሳልን ለኩልክሙ ምስለ መንፈስከ መሰረት ሕጊ ካብ ዝኾኑ ጽሓን ሐዋርያት ተረኽበ ዜና ግብረ ሐዋርያት እዩ በረኸቶምን ረድኤቶምን ምስ ኩልና ህዝበ ክርስቲያን ኩን ምስለ ነፍሳት አግብርቲ ኳይማትከ ቴዎድሮስ ኃይለ ሚካኤል ገብረ እግዚአብሔር ተከስተ ብርሃን ወልደ ገብርኤል ክንፈ ገብርኤል ገብረ ሕይወት ወለተ ገብርኤል ምስለ ኩሎም ሰማዕታተ ኤርትራ ለዓለመ ዓለም ግብረ ሐዋርያት ምዕራፍ 7 ካብ ቁጥሪ 23 ክሳብ 29 ወዲ 40 ዓመት ምስ ኮነ ድማ ንሕዋቱ ደቂ እስራኤል ክበጽሕ ኣብ ልቡ ሓሳብ ኣተዎ ካባታቶም ሓደ ከም ተዓመፀ ምስ ረአየ ድማ ሕነት ዕሙቕ ዘርዩ ነቲ ግብፃዊ ቀተሎ እቶም ኣሕዋቱ ግዳ ኣየስተውዓልዎን እምበር ኣምላኽ ብኢዱ ገይሩ ምድሓን ከም ዝህቦም ዘስተውዓሉ ይመስሎ ነበረ ንጽብሒቲ ከዓ ንሓደ ሕዶም ክበኣሱ ከለዉ መጾም ከተዓርቆም ደልዩ ከዓ ኣቱም ሰባት ኣሕዋቲኹም ከመይከ ንሓደ ሕድኩም እትተዓማመፁ በሎም እቲ ንብፃዩ ዝዕምፆ ዝነበረ ግና ንዓኻ መን ሓለቓን ፈራድን ገይሩ ኣባና ሸይምካ ከምቲ ትማሊ ነቲ ግብፃዊ ዝቐተልካዮ ክትቀትለኒ ዶ ትደልለኻ ኢሉ ደፍኦ ሙሴ ድማ ብዛዕባ ዝዘረባ እዚ ሃደመ ኣብ ምድሪ ምድያን ድማ ስደተኛ ኮነ ኣብኡ ከዓ ክልተ ኣወዳት ወለደ ናይ እግዚኣብሔር ቃል መልአ ዓበየ ተላዕለ ድማ ኣብ ቅዱስ ቤተ ክርስቲያን በዚሑ ተወሰኸ ብጎይታና ኢየሱስ ክርስቶስ ከዓ ዝኣምኑ በዝሑ ቅዱስ አንተ አበሃዜ ኩሉ ቅዱስ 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 አንተ ዛንተ ቃላብያ ቅዱስ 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 አንተ መንፈስ ቅዱስ ዘዳር ኩሉ እግዚአብሔር አምላክና መስዋዕት አቦና አብርሃም ተቀበልካ ኣብ ክንዲ ይስሐቅ ወዱ በጃኹም በጋ ዓዳሊኻ ዘውረድካሉ ጎይታኮም መስዋዕትናን ዝመዓዛ ዕጣናን ተቀበል ኣብ ክንዱ ድማ ብሳልኻን ምሕረትካን ለኣኸልና ካብ ላዕሊ ለኣኸልና ካብ ኩሉ ጨና ሓጢኣትና ንፅሓን ኩንከውን ግበረና ኣብ መፍቀር ሰብ ኣብ ቅድሚ ናይ ንጽህናኻ ምስጋና ከነገልግል ዝበቃና ግበረና ብኩሉ ዘመን ህይወትና ብሓቂ ብንጽህና ኮይና ብደስታን ብሓጎስን ከነገልግል ኣብቅዓና ኦ ጎይታ ንማሕበርና ዘክረምን ባርኮምን ቅዱስ ምጽን ዝኾነት ብዘይ ምክልኻልን ብዘይ ምቁራፅን ፍቃድካ ክገብሩ ፀጋኻ ዓድሎም ብቕንዕቲ ሃይማኖት ዘዕረፉ ቦታትናን ኣዴታትናን ኣሕዋትናን ኣሓትናን ዘክር ቤት ንጽህናን ቤት ጸሎትን ቤት በረኸትን ድማ ግበሮም ኦ ጎይታ ንዓና ንኣገልገልትኻ ብድሕርና ንዝመጽእ ትውልዲ ፀጋ ሃበና ክሳዕ መወዳእታ ዓለም ወአልሃብ ምንቲ ማሕበርና ሓልዋ ኩልና ጸልዩ አሜን። ጎይታ ይቅረብ በልና ጎይታ ኣምላኸይ ተንስእሞ ጸላትካ ይበተኑ ብርኹም ቅዱስን ስምካ ጸልኡ ሰባት ካብ ቅድሚ ገጽካ ይርሓቑ ህዝብኻ ግና ኩሉ ግዜ ፍቃድካ ብዝገብሩ በረኸት ጥልፍን ኣይላፋትን ትልፊት ኣይላፋትን ብርኳት ትኹኑ ብሓደ ወድኻ ምስጋናን ስልጣንን ምስኡን መንፈስ ቅዱስን ብኡ ዘለካ ለመን ኩሉ ሰዓን ዘለዓለም ዓለም
دحنات اللي من الكي كبرز تملاخي قدس كل جزية دنكلو لا تأملاك عدو كريستوس داسي بالكي قلنا صلتنا نبلع علينا فقر ودغي عرقلنا آمين حان زغنا كريستوس أملاخنا زولد كلنا داسي بالكي نقل نفساتنا محرت قبرلنا حتياتنا كحد قلنا نبقيتانا لمن لنا آمين مريم قدس نستن ولا أملاك داسي بالكي حق من تدك سبت لمني حتياتنا كحد قلنا نبقيتان ناب كريستوس ودخ لمن لنا آمين حق نقص زخون كو نسيت دنقل داسي بالكي وناي باريناتم كحت زخون كداسي بالكي ونا أماني الأملاك نازول الكلنا داسي بالكي نبقيتانا يسوس كريستوس ناي بحق متعرق زخون كمحرت قرو حتياتنا انت حد قالنا كذكرنا لمنا كلنا زوج باركات وزوت جدتان رايه سبوت لمدانينا مكر يسر صانيتي مريم اتان وتو اسم زوست كرسا زايد عزم كله اتان زولدتو مساوادها افراد مازيس كريستوس سكنات ونكب تزعزيو كما يسرنا مرات لميكايل وبسرعة لجبريل وهبت سمايات لمريم دبول بطال داويل وتبال لسلامون وكرنك لسامويل اسمه ويتو زي كابن قسته ومراهوت العبون بيدروس ودنقلنا ليوهانس وملئكت لعبونا باويلوس اسمه ويتو برهانا لبيت افراد مستيتي مريم اسمه زوزة كرسا زيدي علم كل تعلم وتسقوا من مريم دنقل نسيت السمراب وعسر قواد بترى لما يدرها فكور والدوب وهيك لموسى وكهنت لارون صوبات لزكارياس راسم قبر وابك منقر اجزي وآرون كاهن بمعيكلا يارق تاني يذكر وكروين يزبر
ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ዘተጠምቀ በዮርዳኖስ ወተሰቅለ ዲበ ዕፀ መስቀል ተሳሃለነ እግዚኦ። ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ዘተንሥአ እሙታን አምሳለ ጽልመት ዐርገ በስብሐት ውስተ ሰማያት ወነበረ በየማነ አቡዕ ዳግመ ይመጽእ ይኰንነ ሕያዋን ወሙታን ተሳሃለነ እግዚኦ። ስብሐት ለአብ ስብሐት ለወልድ ስብሐት ለመንፈስ ቅዱስ ይእዜኒ ወዘልፈኒ ወለዓለመ ዓለም አሜን ወአሜን። ለይኩን ለይኩን ቅዱስ እግዚአብሔር ሕያው ተሳሃለን። ጸጋ ዘእግዚአብሔር የሃሉ ምስሌክሙ ምስለ መንፈስከ ለአምላክነ ህሊና ልብክሙ አቡነ ዘበሰማያት አቡነ ዘበሰማያት አቡነ ዘበሰማያት እግዚኦ እግዚአብሔር አብ ወሃብ ብርሃን እዩ ንኩሉ ዝኸውን ሓይሊ ዘለዎ ንኩሉ ነፍሲ እውን ዝሕሉ ካብ ጥንቲ ጀሚሩ ነበረ ብርሃን ዓለም ዝፈጠረ እዩ
نابه وزمر زي حلفا غوزب كم عنك سلما زبصخنا زي ركبران كاسقخنا نتهم باخنا من كم عصرت فتحك بامنت كلل كنا كل ساعه كبرت زي مساتم زنبر نتاب فرام بمرعدن تلمنا نفس زي صنان كن حساب كل تفلت كن ملنا غازمرمر كيلمنايو تدلينا فريت فقريبنا بزي مطرطار كنصولنا سمعنا زي مرمر برهان نقول سراوي سماياتنا ايتم حجروم زنب بلك انا ملائكه مسغانا مالي السماعي او غويتان لمنا كلنا سمعنا اخان مسكن اخان ودس اخان بارخنا لنا باخان ما كنصنب من زي قرص قال هبنا او غويتان انا برت كان مسكن كالونا سمعنا نعباسات قال نسبرات مركوز نعبورات برهان نحنكاسات قرين لمسامات منسي بحمام تتحزم حوي نسامامات فوسخون كايوم مزلفون سلمات كاسقايو برهان زفتر زي عرب صحي زي طف مبراتي كل سعب للقدسانو زبر صحي بمدفتاو نقول سلمات عالم زفتر يسبن مدحان توليد كان نقول تجلس كان نفس ملس كان سغاغا نقول دما ببزل يقدم كحلخان ملا زفتر كاب بخل جس علم نمدرز فتر كان سغاغا كابتن تطبب من عمرون كاب امنا بزعلم تلاغه زلاو يز زي برسن زي مرمرني زي رمان فزنا زبسر كان نسخا مسكونيها سمكاون مسنكري او غويتام انت زنحنا برت كان ود سكالونا زي لوتنات كامنة تابكنا بوخا ما سرت موت كن سعر قبر كنا كاب سمرات خون تم اغاز امنو كنو علنا ذهب كان سغاغان كل حال سلام منفس كن رق صاحب كنا زي فتاكم فتر ما صاب بخا فقر قبر كلنا اما اخلناهم كاد معرك كنا اغويتان تمتل من خاصم ايام اغويتا ازم ان اللي من كون اين كسس اب زي خصص اب لعل صلاينا دعوتي يالونا كم تلات صلا كن حلو زي قرص صلاه هبنا او زلامنا كسما نمبلات تصنان زغتامات كاتقبل بحات ينذر خسبرت كانسه نعيا شعلب بمطفات ملساب بيت ما سرت نزلوا ادحن اوغيتنا املخنا بروح منقسنات كايمن كلنا صقعنا اسم لك اكزيو املاك انا منقس بروح آمين آمين يبالو ملائكة السماء بشدانا قالوا سلسبا قالوا بأماني أرسمو بمريم ولادتي لمننا محرم لك محرنا يقربها لأملاك قرب لنا صلاتنا لمنانا أطعنا مسواتنا تقبل لنا تقبل كارما سخات خبر له نحن دما موداتنا صبيقو غص كان ريالو غبرلنا اب عالم سلام من قدك سبات دما فقرن كسلنا ذهب كان عدم دما نصوم نصلوت نسحان قربان سنه مغبار كن بقعلو سخاردانا كببنا عبنا رغاو صادق بركه رديت كفلنا نفسات اغرتي قياماتك تيودروس هايل ميكائيل قبر እግዚአብሔር ተከሰብርሃን ወልደ ገብርኤል ክንፈ ገብርኤል ገብረ ሕይወት ወለተ ሚካኤል ነፍስ ሁሉም ሰማዕታት ኤርትራና ነፍስ ዕረፍት ሃበልና اب حزن زلو كلهم دما صنعنا علنا كم تنا حواريا زمار كيم اب سمايات تنبر ربنا ندبلنا نصوا كلنا سمكاي كدر مستواتن سمعتا ومتاب سماي كم دما مدري نعيلة غيرانا لو مهبنا نانز بدلونا بدلون كم زحدقنا بدلنا بسانا حدقلنا كل غفاد حننا تنايت دولنا منقسس هايدن كبر نزل عالم نكاينو آمين
ኦ ማርያም በናይ ቅዱስ ገብርኤል መልአክ ሰላም ለኪ ሕሊናኺ ድንግል ኢኺ ሥጋኹም ድንግል እግዚአብሔር ሰራዊት ሰላም ለከ ስኺ ኻበ ንስቲ ብርኽቲ ኢኺ ፍረኸርስተኹን ብሩኽ እዩ ኦ ምልዕተ ጸጋ እግዚአብሔር ምሳኺ ኦ ብእሲይ ደስ ይበልኪ ኃጢአትና ሓትገልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና አሜን። ስሉስ ቅዱስ ማከነ ስሉስ ቅዱስ ተመላኺ ኦ ድንግል ማርያም ደስ ይበልኪ ደስ ይበልኪ ደስ ይበልኪ ደስ ይበልኪ ደስ ይበልኪ ደስ ይበልኪ ኢልናን ለምንልናን ኃጢአትና ሓድገልና ኢየሱስ ክርስቶስ ተንስ ለጸሎት እግዚኦ ተሳለነ ለኩልክሙ መንፈስከ ጎይታና እግዚአብሔር ኢየሱስ ክርስቶስ አምላኽና ንቅዱሳን ደቀ መዛሙርትኻን ንንጽሓን ሐዋርያትካን ነዚ ንስኻትኩም ትሪዎ ዘለዎም ኩርዛት ነቢያትን ጻድቃን እንደለይ ግና ካይረአዩ ነዚ ንስኻትኩም ሰምዑ ዘሎም ክሰምዑ ደለይ ግና ካይሰምዑ እናታትኩም ግና ዝርእያ ዘሎ ዓንትኹምን ሰምዓ ዘሎ ኣሕዛብኩም ጻትዮም ዘልካዮም ንኣናውን ከማታቶም ቃል ቅዱስ ወንጌልካ ክንሰምዕን ክንሰርሕን ጸሎት ቅዱሳን ብቕዓት ግበረና በእንተ ወንጌል ቅዱስ ጎይታና ካባኻ ንደልዮ ክንረክብ ኣብ ንጽልየሉን እንምለሉን ግዜ ክንዝክሮም ዘኩርናን ዝበሉና ዘክር ኦ እግዚኣብሔር ኣምላኽና ብሞትን ዝቐደሙን ኣይርፎም ንዝሓንቡ ቁጣዓፉ እዮም ናይ ኩልና ህይወት ናይ ኩልና ተስፋ ናይ ኩልና መድሓኒት ናይ ኩልና መተንስእ ንስኻ ስለ ዝኾንካ ምስጋና ክሳብ ኣርያም ነቕርብ ኣለና ንዘለኣለም ዓለም
ጻድቅ كما بقلت فري ويبزه كما زقوا زليبانوس تقولان منتو وزب يدك فري ويبزه كما زقوا زليبانوس تقولان منتو وستر يدك እግዚአብሔር በኩሉ መንፈሳዊ በረከት ንኩልና ይባርከና ይቀድሰናን ናብ ቅድስት ቤተ ክርስቲያን ምእታውና ኩሉ ሰዓት በብግዚእን በብሰዓቱን በፍርሃትን በመቅጥቃጥን ምዘመስግን ወመላእክት ሕብረት ዘለዎ ይግበረልና ሎምን ኩሉ ሰዓት ዘለዓለም ዓለም አሜን። ኦ እግዚአብሔር አምላክናን መድኃኒናን መፍቀር ሰብን ቅዱሳን ደቀ መዛሙርትኻን ንጹሐን ሐዋርያትካን ክሳዕ ወሰን ዓለም ሰደድካ ምስኻኻ ናይ መንግስትኻ ወንጌል ክምሩን ክሰብኩን ኣብ ውሽጢ ህዝብኻ ዘሎ ኩሉ ደውየን ኩሉ ሕማምን ክዕውይን ካብ ዓለም ኣቐዲሙ ዝነበረ ሕቡብ ምስልካን ዝለኣካ ምስኻኻ ሕጂኻ ጎይተና ኣምላኽናን ብርሃንካን ጽድቅኻን ለኣኸልና ናይ ልብናን ናሕልናና ንዕንተ ኣብርሃልና ቃል ቅዱስ ወንጌልካ
بتبعات كنسمع زبقعنا أكبرنا كم سمعنا كنسرح مبر كنسمع طرح يكون أبكن ده حدا سلاسة سسامي تسنى في أبي وتنخبر بارخنا نهز بخابساك تحدك نمن قصة سماعتون ترى لنا نكون كل زحازة دي أبيهر أب بروخيو والد واحد قويتانا مدحنا إيس كرسس ومبروخيو مراكليت أوس منفس قدوس ومبروخيو منفس قدوس أمسكنو ቅዱስ ዜና ለእግዚእነ ወመድኃኒነ ኢየሱስ ክርስቶስ እግዚአብሔር ምስለ ኩልክሙ ቅዱስ አማን ማቴዎስ ቃለ ወልደ ለከ ክርስቶስ ወአምላኬ ሁሉ ጊዜ ጊዜ መሐረን ተፈስ ጊዜ መሐረና
كل جزياد ما قرب لنا منفس كامرحنا وحيل دقفنا قبرنا حديقات عرقنا كم حرت كمبر كم بدلنا يتخيدنا ودي سبب مودعته انت تسبق ايمو مودعته كلنا تسبق لنا تزنبب قال كادمان عنا ايمو خم قال كمبرنا سمعنا أبكن حدا 30 سنة فرن فريالو قبرلنا ناب سماي نتمتلو بمنفس نعبيلو ما قد خان نحزلو قبرلنا كاببنا أمنا رجاوس صادق بركات رديت كفلنا نفسات عقرتكو أماتك تيودروس هاي لميكائيل قبر إجزابيهر تكسبرهان ولد رفائيل كنف ولد جبريل كنف جبريل قبر هيوت ولد ميكائيل نفس كلهم سماعات إيرترانا نفس عرفتها بلنا كم تنهوري الزمهار كيوم أب سماعات نبر ربنا نبلنا نسوى أكلنا سمكاي كدس منقصها تمسا وقد كام تاب سماي كمدما مدريخو لا تنجرانا لما هبنا هنا نزبدلنا مدلون كم زحدقنا لهم مدلنا بسانا حدقلنا وكل غفادنا نمبر نفتنيتت منقستن هايلن كبرن نزل على منات كايم آمين ووزتي مرام ناي قدوس جبريل ملاخ سلامتا سلام لك دحلنا خير دنقليخي بسقاخو دنقليخي أدك زابير بيتا سراي سلام لك الله سخي خابن استبرختيخي فرخر سهون بروخي وملث سقا زابير مسا نفسي بلكي حتياتنا خحر قلنا نفكر ودخي يسوس كريستوس منتنا محرت لمنلنا آمين وانجيل منقس وصرقو زعوفين عوفيكو منقس السمايات قريبة لمو تنسوه أولو جيتشريس أوغويتا كا وانجيل ماتي وسود مزمورن هواريان زنقل كالبارخ نخبر منقسو نزل ألم كبرن مسكانا نعيخون وانجيل ماتيوس معراف 10 كاب قطر هذا كساب 16 منقص سماي نتغلت وينو سوي علات كسامة عنجهز وصعب على البيت تمثل مسام سوي علات نمعلتي حدا دينار مسا سامع نبقى تغلت وينو سددم دما بسادة سيد ساعات أبلو مسوس كل التخالق كالوات كا عيو زي باللوم أبعدا قادو إلى مرأيه نعتاتهم كان نسخاتكم وين نبتأ تغلت وين خدموا تزقباك هباكم إيا بلهم نساتهم كأخذوا كم بحدش ما بساد سيد ساعات بتاسعة ساعات أبلو وسيو كم أجبرهم دما بمبل 10 ساعات وسيو قالوا أدوا إلى مرخبة نمنتاي كملو معلتي بزي عيو أبزدوا تبلو بلهم نساتهم وعلى الزو على سيئنا بلوه نسو نسخاتكم دما نبتأ تغلت ويني كيدو اتزقبا كاك توسدو بلوم مش مسايا اتبعال اتغلت وينين عزاز بيتو نتوم سبو علات تصوع يوم كابد حروج جمير كاخا كساعناي اتوم قداموتو علتهم حبهم بلو اتوم سب مبل 11 ساعات قريبا مد دينارم تقبلو اتوم قداموت مسقربو جنا زبزح زقبلو مسلم نساتهم كاد دينارم تقبلو مستقبلوا بتبع البيت أعزمزموا نظام حنت ساعات رايز عيو دحرات نحنا دخم معلتن دهرن زصرنان مسانا أدرد الكيم بلوو نسخة ملسة نحدا خباتاتهم بلو عركي أي عمس كخان بحدا دينار دو أي تسمى معخنن زبس حكا دا حسكا كد نزد حراي دما كندتنات كاكوبا فقادي إيو ويسبتي جنزبي زد لخوك جبردو أي تفقد اللين إيو ويس أنا حياواي بمخانيدو عين خاك النعيا وعسي بزحات إيوم حريات جنا حدت إيوم مو كم تم دحرات قدامات كونو تم قدامات كعاد دحرات كونو إيوم سماين مدرين كحلفيو على جنا كحلفني بلا كرسندك أما زامرتو نأمن على قدس وانجيل نام زمان ونا من ولد زباما ونا من سكت زباما بالله يومنا
ተሳሃለነ ሰላም ለኩልክሙ ምስለ መንፈስከ እጅኻ ኩሉን ዝሓዝካ እግዚኣብሔር ኣቦ ጎይታናን መድሓናን ኢየሱስ ክርስቶስ ካብ ርራይኻል ምን እንደልና ኣለና ኣብ ጎይታ ካብ ወሰን ክሳዕ ወሰን ዓለም ዘላ ናይ ሃዋርያት ሓንቲ ጉባኤ ዝኾነ ሰላም ቅዱስ ቤተ ክርስቲያን ዘክር ጸልዩ በእንተ ሰላም ቤተ ክርስቲያን አትየ ቅድስት ጉባኤ እንተ ሐዋርያት ርትዕት በአብ እግዚአብሔር ስርያ ላይሶን ለጸሎት እግዚኦ ለኩልክሙ ምስለ መንፈስከ እግዚአብሔር አቦ ጎይታናን መድሓናን ኢየሱስ ክርስቶስ ምን ርእሰ ሊቃነ ጳጳሳትና አባ አንጦንዮስ ልምና ኣለና ንሲመተ ክህነት ካብኡ ተኣመኖ ክሳዕ ዝፍፅም ንብዙሕ ዓመታትን ንናይ ሰላም መዋዕለ ሓለዋ ክሕልወና ብዙሕ ጸጋ ዝህብ እግዚአብሔር ኣምላኽና እዩ። ጸልዩ በእንተ ሊቅነ ርእሰ ሊቃነ ጳጳሳት አባ አንጦንዮስ ዘአገር አባይ ኤርትራ ወሪበረ ዘአገር አበዊነ ብፁዕ ጳጳስነ አባ መቃርዮስ ወኩሎሙ የኤጲስቆጶሳት ቀሳውስት ወዲያቆናት ርቱዓነ ሃይማኖት ለጸሎት እግዚኦ ተሳሃለነ
مثل منفسك كلن زح እግዚአብሔር አብ ጎይታናን መድኃኒታን ኢየሱስ ክርስቶስን ልመናለና ኦ መፍቀር ሰብ ካብራኻን ልምን እንደልናለና አጎይታ ንማሕበርና ዘክርሞ ባርኮ ጸልዩ በእንተ ዛቲ ቤተ ክርስቲያን ቅድስት ወማህበርነ ውስቴታ ይበተኑ ብሩኹን ቅዱስ ስምካ ጸሉ ኩሎም ካብ ቅድም ገጽካ ይርሓቑ ህዝብኻ ግና ኩሉ ግዜ ፍቓድካ ብዝገብሩ በረኸት እልፍን ኣይላፋትን ትእልፊት ኣይላፋትን ብሩኻት ትኹኑ ብሓደ ወድኻ ምስኡ ንስ መንፈስ ቅዱስን ብኡ ዘለካ ክብርን ስልጣንን ዘለዓለም ዓለም እንበል ኩልነ በጥበበ እግዚአብሔር በፍርሃት አምላክ ገባሬ ኩሉ ፍጥረት አብ ለእግዚእነ ወመድኃኒነ ወአምላክነ ኢየሱስ ክርስቶስ እስመ አልቦ ውስተ ህላዌሁ መክንዮ ኩሉ ፍጥረት ሓደ አምላክና አቦ ጎይታናን አምላኽናን መድኃኒናን ኢየሱስ ክርስቶስ አቀዲምና ከምዝ ተናገርና ንህላዌኡ ምክንያት ስለዘይብሉ ኩሉ ዘመናት ሁሉ ይንበር መጀመርታን መፈጸምታን የብሉ ዘይጠፍእ ብርሃን ኣለዎ ናብኡ ምቕራብ ዝኽእል የልዎ ክልተ ኣይኮነን ሰለስተ እውን ኣይውስተ ኾኑውን ንዘለዓለም ዝነብር ሓደ በይኑ እምበር ዘይፍለጥ ስውር ኣይኮነን እንታይ ደኣ ብኦሪትን ነቢያትን ርግጽ ፈሊጥናዮ ኢና ንሱ ገዛ ኩሉን ኣብ ልዕሊ ኩሉ ፍጥረት ስልጣን ዘለዎ እዩ አቦኡ ንጎይታናን መድኃኒናን ኢየሱስ ክርስቶስ እግዚአብሔር ሓደ እዩ ዓለም ከይተፈጥረ ዝተወልደ ወልድ ዋሕድ ምስኡ ማዕረ ዝኾን ኩሉ ሰራዊትን ሲመታትን ስልጣናትን ዝፈጠረ ብዳሕረዋይ ዘመን ሰብ ክኸውን ዝፈቐደ ብዘይ ዘርኢ ሰብኣይ ካብ ቅድስቲ ድንግል ማርያም ሥጋ ለበሰ ዘይ ኃጢአትን ኣበሳን ከም ሰብ ዓበየ ኣብ ኣፉ ሓሶት ኣይተረኽበን ብድሕሪ እዚ ብሥጋ መከራ መስቀል ተቐቢሉ ሞተ ሳልሳይ መዓልቲ ካብ ሙታን ተፈልዩ ተንስአ ናብ ዝለኣኾ ኣቦኡ ናብ ሰማያት ዓረገ ካብ ኣብ ዝሰረጸ ንዓለሙን ዘድሓነ ምስ ኣብን ምስ ወልድን ህልዊ ዝኾነ ጰራቅሊጦስ መንፈስ ጽድቂ ሰደደልና እግዚአብሔር ዝፈጠሮ ኩሉ ፍጥረት ንጹህ ከም ዝኾነ ዝድርበውን የብሉን ንብል ናይ ህይወት ነፍሲ ግና ብኩሉ ቅድስትን ንጽሕትን እያ
نحناس موسبون نسو كم زخنا مولاد ورخصت زي بلو كم زخنا نمهر እግዚአብሔር አዳምን ሔዋንን ህዝብ ክበዝሑ ኢሉ ፈጢርዎም እዩ እምበኣር ኣብዛ ስጋናን ምስ ስጋ ዘይትመውትን ዘይትብስብስን ነፍሲ ከም ዘላትና ነስተውዕል ንሕናስ በኣና ርኩሳት እዮም እሞ እምነቶም ንዝልውጡ ኩሉ ግብሮምን ኩሉ ምፍልላዮምን ሕጊ ምፍራሶምን ንጽየ ከምኡውን ጻድቃንን ሓጥኣንን ዝትንስእዎ ትንሣኤ ሙታንናም ኩሉ ከከም ግብሩ ዝፍደየሉ መዓልቲ ፍርዲ ከም ዘለዉ ንኣምን ደጊምናኻ ክርስቶስ ሰብ ብምዃኑ ከቶ ሕጸጽ ከም ዘይብሉ ንኣምን ብሓቂ ሰብ ዝኾነ እግዚአብሔር ቃል እዩ ናይ ኣብ ሊቀ ካህናት ኮይኑ ንፍጥረት ሰብ ምስ እግዚአብሔር ዘተዓረቐ እዩ እምበኣር ከም ስርዓት ኣይሁድ ኣይንገዘር ኦሪትን ነቢያትን ዝፍጽም ከም ዝመጸ ንፈልጥ ኢና ኩሎም ህዝቢ ብኡ ብተስፋ ዝጽበይዎ ካብ ይሁዳ ካብ ሱር እሴይ ዝተወልደ ኢየሱስ ክርስቶስ ስልጣኑ ናይ ባህሪ እዩ ንዕኡ ውዳሴን ማህሌትን ይኹን ሎምን ኩሉ ሰዓን ዘለዓለም ዓለም ኣሜን ዘስልጣኑ ዲበ መቅረፍቱ ሎቱ ስብሐት ወአኮቴት እበይ ወባርኮት ውዳሴ ወማህሌት ይእዜኒ ለዓለመ ዓለም ገና ኣይቕረብ ንሰይጣን ሰራዊቱን ብተዳለው መለኮታዊ ከይነድድ ኣብ ልቡ ቂምን በቐልን ኣብ ሕሉን እውን ዝሙትን ካልእ ሓሳብን ዘለዎ ኣይቕረብ ኢደይ ካብ ስጋዊ ርስሓት ከም ዘንጻኩ ከምኡ ድማ ካብ ናይ ኩልኹም ሓጢኣት ንጹህ እየ ደፊርኩም ኣብ ናይ ክርስቶስ ስጋ እንደምን ተቐረብኩም ካብኡ ምቕባልኩም ሓላፍነት የብለይን ብንጽህና ኮንኩም ተዘይቀረብኩም ኣነ ካብ ሓጢኣትኩም ንጹህ እየ እነሆ ዘሳቀ ደዘንተ ቃል ይጻዘ ሳቀ አዝተናገረ አዘቆመ በከወሰ በክርስቲያን ያምር ዋንሳ ላለሁ ይንተ ቡራኬ መርገመ ወይንተ ሲራር ኃጢአት እሳት ገሃነም ይረክም ሀበ እግዚአብሔር ኦ ጎይታይን አምላኸይን ገባር ስርዓትን ወሃብ ሰላምን ፍቅርን ክፍዕልናን ቂምን ቅንዓትን ስጋው ፍትወትን አርሕቐለይ ፍቅርን ሰላምን ብዘሎ ብሰናይ ናብሮኦም ብዘስመርኻ ቅዱሳን አገልገልትኻ ጽንበሩን ክፈለኒ ካብ ሰማይ ዝወረድካ ምስ ሰማያውያንን ምድራውያንን ሰላም ዝገበርካ ንስኻ ኢኻ ምስጋናን ዘለዓለም ዓለም ናትካ እሞ ንዓኻ ከመስግኑ ንኹሉ ህዝብኻ ሓደ ዝገበርካዮም ንስኻ ኢኻ تنسى لا صلاة تسهلنا مثل منفسك زلعلم زلحكو لا
انباء لموسنا زل عالم عبي زيابيهر نسب زي طفات فترك قدم بقنا الشيطان ناب عالم زعاتهم موت مصايا ودخا بغيتانا مدحنا يسوع كريستوس زطفاخا كاب سمايا سراوي كاب سمايا ترخ بسلام كان كل مدر ملائخيا ناي سمايا سراوت نغزابيهر بام خمز النابول يمسكنو سبحات سبحات يا بهير بسمايات سمرتو قبل بخلاتنا سمرت كاملة كاب كل رخصة عبداننا نصحنا كاب كل كمن قناعتن كاب كل حسن مغار موت كاب تمص مذكار كون انصحنا نخلنا نبوم سم بمنفسام سعام كن سعام نحد عدنا دلوات غبرنا صليو بنت سلام ፍጽምት ድንግል ታምሆ በበናት ከመ በአም ቅድሳ አምላክነ ይረስየነ ድልዋነ እንናማ በበያቲነ በአም ቅድሳት ይቅረበሉልና ይቅረታ ሰላምታ እንላወጥ بزاي فردي كابسغاخا اندمكا نوبتكا كنقبل هبنا نساخا اموت زي بالله بالسماوتيا بغيتنا ايس كريستوس مسؤون مس منفس قدسن مسغانان سلطان كبرن سلطان بو زلك على من كل سعن نزل عالم عالم غويتانان مدحانينان إيسوس كريستوس كاموتان مسنسه ناب سماي قدم معراغو كام مصحف كيدان حواريا زنغروم ازيو فقرون محراتون مسر سليقانا باساتنا ابا انطونيوس مصاب باسنا بمقاريسون كون مسكلنا حزب كريستيان كون زل عالم عالم بسماي يهالو لبكم يهالو بسماي لبنا بنت اسمك عصنا ورسينا
ድልዋነ ኢየሱስ ክርስቶስ እግዚእነ ወአምላክነ ምስ በጻዩ ዘተጻልአ እንተሎ ይህድገሉ ኦ አምላኽና ከም ምሕረትካ ከም በደልና ይኹን ብልቡ ዝጠርጥር ዝሓስበ እንተሎ ይእመን ኦ አምላኽና ከም ምሕረትካ ከም በደልና ይኹን ኣብ ህሊና ነውሪ ዘሎ ሓሳብ ዘሎ ኣይቅረብ ኦ አምላኽና ከም ምሕረትካ ከም በደልና ይኹን ኣብ ሓጢኣት ዘወደቀ እንተሎ ኣይቅረብ ከርስ ኦ አምላኽና ከም ምሕረትካ ከም በደልና ይኹን ድውይ ህሊና ዘሎ ሰብ ኣይቅረብ ኦ አምላኽና ከም ምሕረትካ ከም በደልና ይኹን ከተማረስኻ ንጹህ ዘይኮነ እንተሎ ይውገድ ኦ አምላኽና ከም ምሕረትካ ከም በደልና ይኹን ካብ ትእዛዝ ኢየሱስ ዘተፈለየ እንተሎ ይውገድ ኦ አምላኽና ከም ምሕረትካ ከም በደልና ይኹን ንነቢያት ዘይቃልል እንተሎ ካብ መዓልቲ ወልድ ዋሕድ ርእሱ የርህቅ ነፍሱን የድህን ንቅረብ ለመድኃኒተ ሕይወት ወቅድሳት በጥበበ እግዚአብሔር ዘተወበለነ ጸጋ እግዚአብሔር ምስለ ኩል ምስለ መንፈስከ ለአምላክነ ርቱዕ አልባቤክሙ ሀበ እግዚአብሔር አምላክነ በቅዱሳን ወትረ በሰማይ በቅዱሳን ወትረ በሰማይ ወምድር በቅዱሳን ወትረ በሰማይ ወምድር ቅዱስ ቅዱስ እግዚአብሔር አምላክ አማልክት ዘሃለወ ይሁሉ ወትረ በሰማይ ወበምድር ቅዱስ እግዚአብሔር ቅዱስ አምላክ አማልክት ዘሃለወ ይሁሉ ወትረ በሰማይ ወበምድር ጎይታናን አምላክናን መድኃኒናን ኢየሱስ ክርስቶስ ናይ ምስጋና ቁርባን ሳሉን ምሕረቱን ምስ ርእሰ ሊቃነ ጳጳሳትና አባ አንጦንዮስን ምስ ብፁዕ ጳጳስና አባ መቃርዮስን ምስ ኩልና ህዝበ ክርስቲያን ይኹን ምስለ ነፍሳት አግብርቲ ኳይማቲከ ቴዎድሮስ ኃይለ ሚካኤል ገብረ እግዚአብሔር ተከሰ ብርሃን ወልደ ገብርኤል ክንፈ ገብርኤል ገብረ ሕይወት ወለተ ሚካኤል ምስለ ኩሎም ሰማዕታት ኤርትራ ለዓለመ ዓለም ናኩተከ አምላክ
ቅዱስ ፈጻም የነፍስነ ወሃብ የህይወትነ ዘእየማ ስን መዝገብ አቡሁ ለዋህድ ወልድከ መድኃኒነ ዘይዜኑ ዘዚአከ ፈቃደ እስመ ፈቀድከ ከመ ንድሃን ብከ ኦ ቅዱስ አምላኽና ነመስግነካ ኣለና ነፍስና ፍጹም እትገብር ወሃብ ህይወት ዘይትጠፍእ መዝገብ ኣቦኡ ንሓደ ወድኻ ብኣኻ ክንድሕን ስለ ዝፈቐድካ ናትካ ፍቓድ ዘዘንቱ መድሓኒና እዩ ኦ ጎይታ ልብና የመስግነካ ኣሎ ንኣብ ሓይሉ ንስኻ ኢኻ ንኣዛብ ፀጋ ሓቀኛ ኣእምሮ ንስሑታት ተለብም ንነፍሲ እተድሕን ዕብየት ትሑታት እነንብረሉ ሃገርና አንተ ውእቱ ምርጉዘ ጻድቃን ተስፋሆሙ ለስዱዳን መርሶሆሙ ለእለ የታወኩ ብርሃነ ፍጹማን ወልደ አምላክ ህያው ምርኩዝ ጻድቃን ንስኻ ኢኻ እንተሰዱ ተስፎም ንዝህወኹ መዲኦም ብርሃን ፍጹማን ወዲ ህያው ኣምላክ ካብቲ ምስተዋህበ ዘይሕደግ ጸጋ ካብርሃልና ትኽለትን ጽንዓትን እምነትን ጥበብን ዘይዕቀን ሓይሊ ሃይማኖትን ዘይልወጥ ተስፋን ሃበና ንትሑት ሰብነትና ናይ መንፈስ ኣእምሮ ሃብ ኦ ጎይታ ንሕና ባሮትካ ኩሉ ግዜ ብቐንዕና ንጹሃን ክንከውን ኩሉ ህዝቢ እውን ንዓኻ የመስግና ኣሎ እግዚኦ ናኩት ወንሴብሐከ እንተ ብፁዕ ወቅዱስ ርእሰ ሊቃነ ጳጳሳት አባ አንጦንዮስ ወብፁዕ ጳጳስነ አባ መቃርዮስ እንዘ ያኩቱከ በጸሎቶሙ ወብስእለቶሙ እስጢፋኖስ ቀዳሜ ሰማዕት ዘካርያስ ካህን ወዮሐንስ መጥምቅ ኦ ስሉስ ቅዱስ ኣብ ወልድ መንፈስ ቅዱስ ፍቕርያት ክርስቲያን ንኾኑ ህዝብኻ ብበረኸት ሰማያውያን ምድራውያን እንባርኽ ጸጋ መንፈስ ቅዱስ ናባና ለኣኽ ናይ ቅዱስ ቤተ ክርስቲያን ኣብ ደገታት ምሕረትን ብሃይማኖትን ከም ዝርሓዋ ግበረልና እምነት ቅዱስ ስላሴኻ እውን ክሳዕ መወዳእ ሰዓት ስንፋት ትፈጽመልና ኦ ጎይታ ኢየሱስ ክርስቶስ ንዝሓመሙ ህዝብኻ ብፅሓዮም መፈውሶም መገሻ ንዝኸዱ ቦታትና ነዴታትና ኣሕዋትና ንሓትናን ብቆን መገዲ ምርሓዮም ብሰላም ብጥዕናን እንዳንቦቶኦም ምለሶም ንፋሳት ሰማይን ዝናማትን ባርኽ
كما تنصقخا ناي زعم زي افرو مدرون بارخ ابغص مدرخا زوتر حغوس انت دلان غبرلنا سلام كاصنعلنا كل غزينا انا سناي نغر كحاسب بصنعت حيالات زخون ملاس كل ساعه قدس بيت كريستيان كان زو كوبليك اونت بيت كريستيان سلام هاب او املاخنا النفس وكبب بسوام كن محيالات زخون سلام ابزحلم بقنا حيمانت كوينهم زمتون زعرفوا نفسات ابوتاتنا نديتاتنا نحواتنا نحتنا نعرف او غويتا نفسات اغبرتكو ايماتك تودروس هاي لميكائيل قبر እግዚአብሔር تكسب برهان ولد جبريل كنف جبريل جبر هيوت ولد ميكائيل نفس كلهم سماعات تعرف كرسس املاخنا ابي يرسالم سماوي واقعهم خفلهم بعلطان بقربان بويني بمرام بمبرات مجارجة مصحفتن بابات باقو حبيت مقدس نزحاليو بارخ او كرسس املاخنا محرتنا مركاب زمسانا تاكم زلو كلهم رح لهم ابقد مفرن مدنقص منبر كام صوات نقرب لك كلهم تقبل لهم نتجنق السبنت كل حقس صنع 16 ابسدتنا مركون زلون بمر مجزات انت تحزن او املاخنا بمحرت كادحنم امامرنا ኢየሱስ ክርስቶስና ባኻ ኣብንጽልየሉ ግዜ ክንዝክሮም ንዝኣዘዝና ኩሎም ኣብ ሰማያት መንግሥትኻ ዘክሮም ንዓይኒ ሓጢኣተኛ ባሪኻውን ዘክረኒ ኦ ጐይታ ህዝብኻ ኣድሕን ንስኻውን ባርኽ ኦ ጐይታ ህዝብኻ ኣድሕን ንስኻውን ባርኽ ኦ ጐይታ ህዝብኻ ኣድሕን ንስኻውን ባርኽ ክሳዕን ዘለዓለም ሓልዎምን ዓብዮምን ማሮም እግዚኦ ወተሳሎም ለሊቃን ጳጳሳት ኤጲስቆጶሳት ቀሳውስት ወዲያቆናት ወኩሎሙ ህዝበ ክርስቲያን ኦ ጐይታ ወንዓኻ ንመስግንን ንዓኻ ንባርኽን ኩሉ ሰዓው ንልምነካ ኦ ጐይታ ኣቦ ልዑላን መዛግብቲ ብርሃን ተንግስ ካብ ሰማያት ንኢየሩሳሌም ጠምታ ንስልጣናት ጐይቶኦም ርእሲ መላእኽቲ ሓይሊ ኣጋእዝቲ ክብሪ መናብርቲ ብርሃናት እተልብስ ሓጎስን ደስታን ዝኾንካ ንጉስ ነገስታት ንኩሉ ብኢዱ ዝሕዝን ዝመልኽን ኣቦ ኢኻ ሓደ ወድኻ ኢየሱስ ክርስቶስ ምእንቲ ድሕነትና ተሰቕለ ድማ ብፍቓድካ እዩ إلا تنبروا ቃል ኪዳንካ ብኡ ሰሚርካ ኩሉ ብኡ ገበርካ ውስተ ጽባእነ ጽሩ አማፀን ድንግል ሰደድካዮ ኣብ ከርሲ ተጠንሰ ሰብ ኮነ ብመንፈስ ቅዱስ ምውላዱ ተፈልጠ ንነ ኣድካ ክፍፅም ህዝቦም ቅዱስ ገይሩ ክሰርዓልካ ካብ ድንግል ተወልደ ቅዱስ ቅዱስ እግዚአብሔር ጸባኦት ፍጹም ምሉእ ሰማያት ወምድረ ቅድሳት ስብሐትከ ኣዳውን መከራ መስቀል ዘርግሐ ብኡኑ ዝኣምኑ ሕሙማት ምእንቲ ኸድሕን መከራ መስቀል ተቐበለ ዘከረነ እግዚኦ በውስተ መንግሥትከ ተዘከረነ እግዚኦ ሊቀነ ተዘከረነ
በከመ ተዘከርኩ ለፈያታዊ ዘያማን ዛሎከ ዲበ ዕፀ መስቀል ቅዱስ بفقادو نحمام توهبن حمامات كدحنن سنكلكل نزبلو كصنعنيو نتقدفو خركن موتات كتنسن موت كسعد معسر سيطان كبتخ مكرا مسكال تقبل فقاد أبو خفصم نسيال كرقص نحيوات أفدقتات كفتيو نسعاد كان كبر سرعات كتكل نسالمات كرحق تنسايو نهصانات كعبي تنسايو كقديو بتانو عز حزلا بتاليت تيا أنس إدويكم كساوست وبصوات لأنبال نور نامن كما زدو ودوامان بارخ قرسون ندك مزامرتو ذهب السزين حدقت حاتيات منتاخم زقر السقايو انكبلعو إلى هابوم آمين آمين نامن وندامن نسيب بحق وعزين وأملاكنا كما زندو ودوامان سقاك نامن نازيك تقبرو كلهم مذكرتا يقبروا كمون تواوين حويسكا أمسجينكا قديسكا هابكا يوم آمين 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 ونذعمن نسيب بحق وأملاكنا زنتو وضوامان دمك نعمن قويتا حجوين متكان تنساخانا ذكرنا نأمنك كالونا نزينو مدك اكزيو وتنسايك
ናምን እርገተገ ወዳገመ መጻደቀ ንስየብአከ ወነዛምነከ ንስእለከ ወናስተበቅዓከ እግዚእነ ወአምላክነ ዓለም ንዝነበርካ መድሓነ ኣምላኽ ናኻ ንበይንኻ እናኣመስገና እዚ ህብስ እዚ ነዚ ፅዋዕ እዚ ነቕርበልካ ኣሎና ኣብ ቅድሚኻ ክንቀውምን ንዓኻ ክነገልግል ንስኻ ዓዚዝካና ኢኻ እሞ ስለዚ ንሕና ባሮትካ ኦ ጎይታ ነመስግነካ ኣሎና አሜን። ኦ ጎይታ ናብዚ ህብስ እዝን ናብዚ ፅዋዕ እዝን መንፈስ ቅዱስን ሓይልን ክሰደልናን ልምነካ ኣሎና ናይ ጎይታናን መድሓኒናን ኢየሱስ ክርስቶስ ስጋን ደሙን ክገብሮ ንዘለዓለም ዓለም አሜን። እግዚኦ ማረነ እግዚኦ ማገነ እግዚኦ ተሳለነ ሓድሽ እውን ዘለዓለም ስላሴን ዝኾንካ ጎይታ ቦ ኢየሱስ ክርስቶስ ንዓኻ እዚ ምስጋና እዚ ነቕርበልካ ኣለና ኩሉ ፍጥረትን ነፍስን ዝርዕደልካ ጎይታ እዚ ኣማሃ እዚ ንዓኻ ይግባእ ንቅድስናኻ መብልዕን መስተን ኣይኮነን ዘቕረብናዮ እሞ ንመፈራረድን ንፀላእ መሳለቕን ጥፍኣትን ከይኮነና ግበረልና እንታይ ደኣ ንስጋና ፈውሲ ንመንፈስና እውን መፅንዒ ይኹነልና እዎ ጎይታና ንኣምላኽና ምእንቲ ዓብዪ ስምካ ኢልካ ካብ ዘየስምረካ ሓይልና ኩሉ ክንርሕቕ ሓይሊ ሃበና ኦ ጎይታ ኣብ ኣርያም ኣብ ዘላ መቕደስካ ኣብ ውሽጢ መጋረጃ ብስምካ እንተፃሓፍና ንዓና ኩሉ ምኽሪ ሞት ካባና ክርሕቕ ሓይሊ ክርሕቕ ሃበና ሞት ይስማዕ እሞ ይደንግፅ ቀላያቱ ንሰንጠቕ ፀላእውን ይረገፅ ናይ ጥፍኣት መንፈስ ይርዓድ ከይሲ ዲያብሎስ የልግዝ ዘይምእማን ይርሓቕ ዓላዊ ይመንደብ መዓት ይህዳእ ይቁረድ ቅንኣታ ይርባሕ ደፋር ይገሰጽ ፈተውቲ ወርቂ ይጥፍኡ ድኻም ይጥፋእ ሓባል ጻሕ ይበል ናይ ሕንዚ ባሕርያት ሓጢኣት ዘለዎ ኩሉ ይበተን ኦ ጎይታ ንዒንቲ ልብና ንዓኻ ክርእያን ምስጋናኻ ክውድሳን ክእዘዛኻን ዕድለን ንስኻ ንበይንኻ ኢኻ እሞ ክዝክራኻ መንፈሳዊ ብርሃን ሃብ ኩሉ ዝግዛእካ ናይ እግዚኣብሔር ኣብ ወዱን ቃሉን ነቶም ጸጋ ዝገለጽካሎም ፈጽመሎም ኣጽንዓሎም ኣብ ናይ ምድሓን ጸጋ ንዘለዉ ከዓ ሓሉ ብሓይሊ ልሳን ንዘመስግኑኻ እንተማሃርዎ ሃይማኖት ኣቕንዕ ኩሉ ግዜ ፍቓድካ ንዝገብሩ ኣድሕን ንመበለት ርዳእ ዘኽታማት ተቐበል ብሃይማኖት ንዝሞቱ ዕርፍ ኦ ጎይታ ንዓና እውን ምስ ኩሎም ቅዱሳንካ ክፍሊ ሃበና ንሳቶም ከም ዘስመሩኻ ኸነስምረካ ሓይሊ ሃበና በኩሉ ልብን አስተብቆ ለእግዚአብሔር አምላክነ ህብረተ መንፈስ ቅዱስ ሰናየ ከመ ይጸግበነ ተቀመማሎ ወየሉ ለዓለም ዓለም ህዝብኻ ብቕንዕናን ብንጽናን ሓልኦ ጎይታ ካብ ስጋኻ እንደምካን እንቕበል ንኹሉና ሓድነት ሃበና መንፈስ ቅዱስን ሓይልን ብሓቂ ናይ ሃይማኖት ጽንዓትን ክመልእ ሃበና ኩሉ ሳዕ ንዓኻ ከነመስግን ንወድኻን
ፍቁር ካን ኢየሱስ ክርስቶስን ምስኡን ምስ መንፈስ ቅዱስን ዘለዓለም ዓለም ይባር በዘዚአከ መንፈስ ይባር በዘዚአከ መንፈስ ቅዱስ ወፈወሰነ በዝንቱ ጵርስፎራ በዝንቱ ጵርስፎራ ከመ ብከን ከመ ብከን ለኩሉ ዓለም ዘለኩሉ ዓለም ወለዓለመ ዓለም ወለዓለመ ዓለም ከስሙ ለእግዚአብሔር ቡሩክ ስሙ ለእግዚአብሔር ወቡሩከ ዘየመጽእ ወቡሩክ ዘየመጽእ እግዚአብሔር በስመ እግዚአብሔር ይትባረክ ወይትባረክ ስብሐቲሁ ስመ ስብሐቲሁ ይኩን ለይኩን ይኩን ለይኩን ለይኩን ቡሩክ ለይኩን ፈኑ መንፈስ ቅዱስ ላዕሌነ ጸጋ መንፈስ ቅዱስ ላዕሌነ ለጸሎት ደሳለነ ለኩል
ምስለ መንፈስከ ንዝሓዝካ እግዚኣብሔር ኣቦ ጎይታናን መድሓናን ኢየሱስ ክርስቶስ ልምናሎና ኣብ ኪሩቤል ትነብር ናብ ልዑላ መላእኽቲ ተዕርፍን ኣምላኸይ እግዛእካ ኣለኹ ኣብ ብርሃን ስለ ዘለኻ ኣብ ታሕትን ዘለው ትፈልጥ ኢኻ ኦ ንዓለም ተዕርፎ ተሰወረ ምስጢር ኣብ መስቀል ዝገለጽካ ንስኻ ኢኻ ከማኻ ከመሓርን ቅዱስን መናሎ ብጉርህ ልብን ዝግዝኡልካ ጥዑም መዓዛውን ዘቕረብልካ ሐዋርያትካ ናትካ ስልጣን ዝሃብካ እዮም ምእንቲ ጎይታናን ኣምላኽናን መድሓናን ኢየሱስ ክርስቶስ ዘኩሎ እግዚአብሔር አምላክን ሰራዊተ መላእክት ለመድኃኔዓለም ይቀውሙ ቅድሜሁ ለመድኃኔዓለም ወይኬልልዎ ለመድኃኔዓለም ይቀውሙ ቅድሜሁ ለመድኃኔዓለም ወንብጻሕ ቅድመ ገጹ ለመድኃኔዓለም ባሚነ ዚአሁ ክርስቶስ ንገር
ሟት ርእሰክሙ ስግዱ ለእግዚአብሔር በፍርሃት ቅድሜከ እግዚኦ ንሰግድ ወንሴብሐከ نبونا بيتروس نسخة خوحي خاب ساو خزيان متكريستيان كان صاينا سلاب دقيتات كتفوان كنا وصوانا يخلون يوم مفتح منكس سمايات نعاك بكام دراسر كاب سماي تأثر كون يوم تفتح غادما أب سماي تفتح كون يجبل كان نسخة خاصة بتنا نسمبارت كاخلهم ببس من بقال منفس كل سفتح الناس عزوة سني خنو حتى بدلين يوم زخون كوبعي بقال باريخهم بفلتاتن بزي فلتاتن تودلو قويتنا زما قلتها أبوتاتينا ديتاتينا حواتينا حتينا تنيخ ومن تمعص أن منكم قاعدتين يوم بدلين يوم زخونكو نعين تحضر يا خافت عن باب سلس قدس أبو المنفس قدس تفتحوا الناس أزوات نخونو حتى إن بدل نعم زخونكم بعي بقال باري خون تفتحوا خونو أم حري بعل وزم حرات مفكر سب زخون كاجابي رام لخنا على محتي الطرقنا يسوتنا نسمبارت كان سعوم تقبل نزل على موت برهان كون أبرهان لم أقويتا كل حتى أتمن خدا قال لم نسخاله ومفكر سبي خامو أو جابي هر أملاخنا بعل وزم حرات معت كاز رحقة محرات كاز بس صادقنا عين باري خاتي أتيسر اللي نقول سبوتنا نسمبارت كون كبر نكمر جمنا دحنا أقويتا بنزاربهم بنسرحن بأن حسبهم كلنا عغان تبدلنا كحدا قلنا سريلنا نحسيلنا يقرب لنا جابر أملاخنا نسخال وهم فكر سبي خم أقويتا تفتحنا ناس أزوات أنا نكبرنا نقول زخام فتحية محتي أتنيا نزخون كون عين عقل قالي خام فتحنا أقويتا درسالك أنا أباساتنا أبانتني يذكرهم نبصوب أباسنا بمكار يذكرهم أملاخنا نبزعمتات نوح زمانات بسرك بسلام نحلوا لنا أقويتا نقول لما راح تنسب السلطان بقيم بسركن بسلام حلوهم أقويتان لك أنا بابساتن يبيس كبساتن قساوسن رياقوناتن أنا أقول نسيسن أن ببتن مزمران دنا قلن منكوساتن ردا أن طوارن نزيب لن زتاماتن سوتن أنسن أرجوتن نسانتن أبزق دس بيت كريستيان كاك إمام نزلوه سبحان كلهم ذكر بإمنات كل ساسات نعيم أقويتا بقولنا عيمانات أني عم زموت بوتاتنا نديتاتنا أحواتنا أحاتنا ذكر نفسهم من مس أبراهام نساق أني أقوبنا نبر أقويتا نفسات عقبرتك أيماتك تودروس هاي لميكائيل قبر إجابير تكسب رهان ولد جبريل كنفا جبريل جبره هوت ولد ميكائيل نفس كلهم سمعتات إرترام مس أبراهام نساق أني أقوبنا نبرنا أنا ونكاب كل بدل مرجمن كاب قعدتن كاب حسي خام محل موجازنا دحننا بقعدتن برخصاتن مس كعطلنا وت هيمانة من مس أرماويان كم مس انبارد دحننا أقويتا طببن حيلن لبن مسو علن أيمران هبنا كل ساعة كاب زفاتاتنا كل جبر سيطان كاب شخص أنزل على فتمنا كم نرحق جبرنا أقويتا فقار كان دليت كان كل ساعة كم بتصمها بنا سمناهم كلهم قدسان سمايتاتنا من قصة سمايات أم صحفي وصحفلنا بقويتنا يذكر ساس مسؤول من فت قدس مسجانا سلطان بأزلك لو من كل ساعة نزل عالم آمين جئزنا بإزلي كلام بستغير جزء بزحلفة سجاب زودق دم بزنة أبى بعين محرتك أمتني آمين ناصر أهدو ቅዱስ አሐዱ ወልድ ቅዱስ አሐዱ መንፈስ
ኩልክ ምስለ መላስከ
ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ እግዚኦ መሐረነ ክርስቶስ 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 መሐረነ ክርስቶስ እግዚኦ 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 መሐረነ ክርስቶስ
ማረነ እግዚኦ ማረነ ሃረነ ክርስቶስ እለወ ስተንስሐ ሃለክሙ አትቱ ርእሰክሙ እግዚአብሔር አምላክና ንስሓን ዘለው ህዝብኻ ተመልከት ከም ዕቤት ለውሃትካ ይቕረበለሎም ከም ብዝምሕረትካውን በደሎም ደምስሰሎም ካብ ኩሉ እኩይ ከዓሰውሮምን ሓልዎምን ዝቐደመ ኣበሳኦም ሰላም ቅረልካ ነፍሰም በጃኹኖም ናብ ቅዱስ ቤተ ክርስቲያንካ ጸንብሮም ብሓደ ወድኻ ኣብ ጎይታናን መድሓናን ኢየሱስ ክርስቶስ بمقوسون بمحرتون مسؤون مسمان فز قدسن مسجانان صنعاتن بو زلك لمن كل سعان زل عالم عالم تنسوا لصلوت تسهلنا سلام لكلكم مثل مدحنان يسوع كريستوس سجا زين أي بحق سجا قويتان مدحنان يسوع كريستوس أمين وكابن زقبالون هوتن مدحنيتن نسرت حاتياتن زوهاب أيو آمين حقنا قويتان مدحنان يسوع كريستوس كبردم أيو أمين وكابن زقبالون نهوتن مدحنيتن نسرت حاتياتن زوهاب أيو آمين ناي أماني الأملاخنا ناي بحق سجاؤون دومون أيو آمين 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 كسعد حريس السنفاس إذن هاي قويتانان أملاخنا مدحنان يسوع كريستوس بخلته وجن جزخانة كاب كريس مريم زو سودوم اسمه لكوت حدث جبارا سجان دوم كم زخانة أمم بزي متحواسم مدبلاقم بزي مفلاي ملواتن بزي بنتنا بلاطس بسناي مسكنا سمع زخانة منتانا منتي وات كلنا حليف وذهابوا أيو آمين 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 ملكوتو غابت سويتو كنت حن ساعات ويكم قصبت عيني كم زيت في الأمن بأمنات كابون يزقبلوا نهوتن مدحنيتن حدقة حاتياتن كون منتانا حليفها بو آمين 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 أمنون إذن هاي قويتانا أملاخنا مدحنان إيسوس كريستوس سجاون دمو كم زخنا أمام بزي متن نعو مسجانان كبرن سجدتن زقباي مسلا واسماء وأبون مسمعوا ويمن فز قدسن لو من كل ساعة نزل عالم عالم እግዚአብሔር አምላኸይ ባህዘብለካ መስዋዕተ ስጋ ወድኻ እንሆ ሓደ ወድኻ ምእንታይ መይቲ እሞ በዚ ኩሉ ኃጢአተያ ናሕስየለይ እንሆ ኣብ ቀራንዮ ዝፈሰሰ ንጹህ ደም ወድኻ ምእንታይ ጠርዓሎ ዛረብ ደም ናይ ባርያኻ ኃጢአት ተስተስሪኹን ምእንቲ ደሙ ተቐበለለይ ከመይ ፍቁር ወድኻ እንትኸስምረካ ኩናትን ሽንካርን ተቐቢሉ እዩ ምስ ደሓንኩ እውን ሰይጣን ኣብ ውሽጢ ልበይ ኣትዩ ብመንቱ ወጊእኒ እሞ ኦ ጎይታ ንሱ ጽኑዕ ከሳሲ ስለ ዝኾነ ምሕረትካ ሃበኒ ብምኽንያት ኃጢአት ቀቲልኒ እሞ ካብ ህይወተይ ካባኻ ክፈሊ ንዓይኒ ምስሓት ካብ ዘይቋርብ ደፋር ሰይጣን ኣድሕነኒ ኦ ጎይታ ንስኻ ንጉሰይን ኣምላኸይን መድሓኒየይን ኢኻ እሞ ንዓይ ንባርያኻ ቁስል ነፍሰይን ስጋይን አንጽሃለይ ኦ ጎይታ ኢየሱስ ክርስቶስ ብሓጢአት ኣብ ዝተሰስዐ ሰብነተይ ክትሓድር ዝግባአና ኣይኮንኩን ኣነ ቖጢዕካየ ኣብ ቅድሜኻ እውን ክፉእ ገይረ እሞ ባርያኻን ብምስልኻን ዝፈጠርካዮ ስጋይን ነፍሰይን ትእዛዛትካ ብምፍራት ኣርሲሐየ ገለ ሰናይ ግብሪ የብለይን እንተኾነ ንዓይ ብምፍራትካ ምእንቲ መድሓነይ ሰብ ስለ ዝኾንካን ምእንቲ ክቡር መስቀልካን መሕወይ ስለ ዝኾነ ሞትካን ኣብ ሳልሰይቲ መዓልቲ ትንሳእኻን
ወጎይታ ካብ ኩሉ በደልን መርገምን ካብ ኩሉ ርክሰትን ተንስሃኒ ልምነካን ምሕፀነካን ኣለኹ ነዚ ስጋኻን ደምካን ምስ ተቐበልኩ ንመውቀስን መፍረድን ኣይኹነኒ መሓርነ ደኣ ይቕረበለለይ ኦ ህይወት ዓለም ብኡ ስርየት ሓጢኣተይን ድሕነተን ነፍሰይን ሃበኒ ብክልተ ወገን ድንግል ዝኾነት ወላዲትካ ብናይ ዮሃንስ መጥምቕ ልማኖን ብጸሎት ኩሎም ቅዱሳንን መላእኽትን ብኩሎም ሰናይ ተጋደልቲ ሰማዕታትን ጻድቃንን ክሳዕ ንዘለዓለም ዓለም ኣሜን። ወልድ ዋሕድ ካብ ንጽሕቲ ድንግል ወላዲተ ኣምላክ ዝተወልደ ኣማኑኤል ንኣምን ኩሉ ግዜ ንእግዚአብሔር ንሰብን ዝግባእ ይቕበል ብሓቂ ንሱ እግዚአብሔር ቃል ምዃኑ ብኡ ንኣምነታ ንጽሕቲ ድንግል ወላዲተ ኣምላክ ከዓ እግዚአብሔር ኣደ እግዚአብሔር ንሰምያ ምእንቲ እዚ ከዓ ንሱ ከም ዝተሰቕለን ከም ዝሞተን ከም ዝተቐብረን ከም ዝተሰአን ናብ ሰማያት ከም ዝዓረገ ኣብ ህያዋንን ሙታንን ክፈርድ ዳግም ከም ዝመጽእ ይንገር እዩ። እዚ ትምህርቲ መምህራናን ሃዋርያታን ናይቶም ኣብ ንቅያ ዝተጋብኡ ንጹሓን ኣቦታትናን እዩ። ካብቲ ጢሞቴዎስ ብዛዕባኡ ዝበሎ ጠቒሱ ወሲዱ ከም ዝበለ እግዚአብሔር ቃል ሰብ ቅድሚ ምዃኑ ክዋሃድ ኣብ ዝፈጠሮ ሰብነት ከም ዝነበረ ስጋውን ኣብ ህላዊ እግዚአብሔር ቃል ከም ዝነበረ ካብ ኣቦታት ደፊሩ ከምዚ ዝበለ ምን ኣሎ? እዚ ኸ ከመይ ኢሉ ይኸውን? እግዚአብሔር ቃልሲ ቅድም ዓለም ህልዊ እዩ። ነቲ ዝተዋህዶ ሰብነት ከዓ ካብ ባርያ ሰብ ፈጠሮ። ካብኣቶም ሓደ ብድሕሪ ተዋህዶ ንክርስቶስ ክልተ ህላዊ ኣለዎ ኢሉ ዝተዛረበ ኣሎ ድዩ? ወይ ከዓ ኣብ ማሕፀን ድንግል ብፍቓድ እግዚአብሔር ፍጹም ህፃን ተፈጥረ ብድሕሪ እዚ ነቲ ካብ ማርያም ዝተወልደ እግዚአብሔር ቃል ሓደሮ ኢሉ ዝተዛረበ ኣሎ ድዩ? ብድሕሪ ተዋህዶ ኸ ንሓደ ክርስቶስ ክልተ ህላዊ ኣለዎ ምባልሲ ግባእ ድዩ? ከምዚ ካብ ኮነ ክሕደቶም ከም ኣዝርእቲ ከስርፁ ነቲ ሓደ ካብ ኣብ ኣቦታትናን ዘይኣማኖ ሃይማኖት ኣብ ልቢ ሰባት ከሕድሩ ነቶም ዘይተምሃሩ ብዙሓት ለዋሃት ስለምንታይ ከልዕሉ ይደልዩ? ነዚ ሓደ እኳ ኣይተኣመነን። ካብ ቅዱሳን ኣቦታትና ከዓ ብዙሕ ግዜ ተባሂሉ እዩ። ከመይ ክርስቶስ ካብ ክልተ ህላዌ ሓደ ህላዌ እዩ። እግዚአብሔር ቃል ካብ ህላዌ ደኣ ስጋ ተዋሕደ እምበር ብቅድምና ምስ ዝነበረ ስጋ ኣይኮነን። እንታይ ደኣ ካብ ህላዌ ሰብ ስጋን ነፍስን ተዋህደ ምስቲ ስጋኡ ድማ ሓደ እዩ። እቲ ሰብ ዝኾነ ቃል ሓደ እዩ ብምባል ንሳቶም ከምዚ ምሳና ይኣምኑ እዮም። ከምቲ ኣቐዲመ ዝበልክዎ ንእግዚአብሔር ቃል ዘይተጠንሰ ህፃን ተፈጢሩስ ኣብ ማሕፀን ድንግል ኣካል ዝወሰደ እንተ ደኣ ኮይኑ እግዚአብሔር ቃል ሰብ ምዃኑ ተሪፉስ ህላዌ ሰብ ንበይኑ ካልእ እዩ። ቃል ድማ ካብ ስጋ ንበይኑ ፍሉይ እንተ ደኣ ኮይኑ እቲ ህላዌ ሰብ ከም ዝነበሮ እዩ ማለት እዩ። እሞኸ እስከ ብዛዕባኡ ይዛረብ ንሓደ ክርስቶስ ክልተ ኣካል ክልተ ህላዌ ኣለዎ ተባሂሉ ክንገርሲ እዚ እቲ ዝኸፍእ ጽኑዕ ክሕደት ዶ ኣይኮነን እዩ? ቅዱሳን ኣቦታትና ንሓደ ክርስቶስ ክልተ ህላዌ ከም ዘለዎ ከነኣምን ከቶ ኣይመሃሩናን። ግናኸ ንሳቶም ንክርስቶስ ቅድሚ ተዋህደ ክልተ ህላዌ ኣለዎ ብድሕሪ ተዋህዶ ገበሮ ከም ዝበሉ ገይሮም ባዕልኻትኩም
ትኸፍልዎ ኣለኹም ንሳቶምሲ ብኩሉ ግዜ ደኣ መርመሩ ሓደ ህላዌ ከም ዘለዎ ድማ መሃሩ ካብ ዘይኮነ ደኣ በየናይ ምሳሌ እዩ ንዕኡ ንበይኑ ለባዋትን ነቢያትን ነፍሲ ነሳ ዘላቶ ስጋ ዝፈጠረ ብዘይ ምልዋጥ ሰብ ዝኾነ ዳግም ከምቲ ቀደም ዝነበሮ ብዘይ ምልዋጥ ንባዕሉ ንዘለኣለም ኣምላኽ እዩ ቀደም ካብ ቅዱሳን ኣቦታትና ካብ ሓደ እኳ ከቶ ከምዚ ዘይተባህለ ጸኒዕዎሉን ዘይነብሩ ከነሶስ እቲኣቶም ሎሚ ክሕደቶም ከስፍሑ ምስ ደለዩ ክልተ ህላዌ ምእንቲ ክቕበሉ መሃሩ ጸሎቶምን እግዚኦ ኩነኔ ካሃ ክርስቲያን ይኹን አሜን ጽድቀከ ንለወልደ ሃገር አግር ታይተ እገሪሃ እቀብ ህዝባ ሀገሪትነ ኤርትራ እግዚኦ እግዚኦ ማረነ ክርስቶስ ማረነ እግዚኦ ማረነ ክርስቶስ ማረነ እግዚኦ ማረነ ክርስቶስ ተማረያ ማረነ ማረያ ማረነ ተማረያ ማረነ ክርስቶስ ማረያ ማረነ ክርስቶስ ማረያ ማረነ ክርስቶስ ሳይሎ ይግብል ጸልዮ በእንቲአነ ወብንተ ኩሎሙ ክርስቲያን ለይቤሉነ ግበሩ ተስካሮሙ በሰላም ወበፍቅረ ኢየሱስ ክርስቶስ ሰብሖ ወዘምሩ ቅዱስ ቅዱስ ዘይትነገር አበኒ ከመንሳኤ ዘይወት ስጋ ወደም ዘንበለ ኩነኔ ሀበኒ በርብሬ
ከማስተሪ ለስብሐቲከ ወየወለከ እንዘ ይቀድር ዘዚአከ ፈቃደ በተአምኖ እጽዋከ ወመንግሥትከ ይትቀደስ እግዚኦ ስምከ በላዕሌነ ኃያል አንተ ኢኮት ወስቡሕ ወለከ ስብሐት ለዓለመ ዓለም እስማያል እኩት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወለከ ስብሐት ለዓለመ ዓለም እስመ ኃያል እኩት ወስቡሕ ወለከ ስብሐት ለዓለመ እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም እስመ ኃያል እኩት ወስቡሕ ወለከ ስብሐት ለዓለመ ቅዱስ ስሉስ ዘኢይትነገር ሀበኒ ከመ ይንሣእ ለሕይወት
በእንተ ሥጋ ወደም ዘእንበለ ኩነኔ ሀበኒ እግበር ፍሬ ዘያሰምረከ ከማስተሬ ለስብሐቴ ወየወለከ ዘገብር ዘዚአከ ፈቃደ በተአምኖ ስመከ በላዕሌነ እስመ ኃያል አንተ ኮት ወስቡሕ ወለከ ስብሐት ለዓለመ ዓለም እስመ ኃያል ኮት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ ኮት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ ኮት ወስቡሕ ወለከ ስብሐት ለዓለመ እስመ ኃያል አንተ ኮት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ ኮት ወስቡሕ ወለከ ስብሐት ለዓለመ እስመ ኃያል አንተ ኮት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ ኮት ወስቡሕ ወለከ ስብሐት ለዓለመ ዓለም ቅዱስ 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 ዘይትነገር አብኒ ከመ ዘይወድ ሥጋ ወደም ዘለኩነኔ ሀበኒ በርብሬ ዘያስረክ ከማስተሬ ለስብሐቲከ ወየውለክ ዘይገብር ዘዚአከ ፈቃደ በተአምኖ
ስመከ በላዕሌነ እስማያ ለአንተ እኮት ወስቡህ ወለከ ስብሐት ለዓለም እስመ ኃያል አንተ እኮት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡህ ወለከ ስብሐት ለዓለም እስመ ኃያል አንተ እኮት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ እኮት ወስቡህ ወለከ ስብሐት ለዓለም እስመ ኃያል አንተ እኮት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡህ ወለከ ስብሐት ለዓለም ዓለም እስመ ኃያል አንተ እኮት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡህ ወለከ ስብሐት ለዓለም ዓለም ቅዱስ ቅዱስ ስሉስ ዘይትነገር ሀበኒ ከመ እንሣእ ለሕይወት ዘንተ ሥጋ ወደም ዘእንበለ ኩነኔ ሀበኒ በርፍሬ ዘያሰምረከ ከማስተሪ ለስብሐትከ ወየውለከ ዘገደድ ዘዚአከ ፈቃደ በተአምኖ እዝየወከ አብ ወእዝየ
በላዕሌነ እስመ ኃያል አንተ እኩስ ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡሕ ወለከ
ወለከ ስብሃት ለዓለም ዓለም እስመ ኃያል አንተ እቆት ወስቡህ ወለከ ስብሐት ለዓለመ ዓለም ቅዱስ ስሉስ ዘኢይትነገር ሀበኒ ከእንሣእ ለሕይወት ዘሥጋ ወደም ዘእንበለኩነኔ ሀበኒ እግበር ፍሬ ዘያስረከ ከማሰሪ ለስብሐት ወየወለከ ዘገብር ዘዚአከ ፈቃደ ተአምኖ ፄዋከ አበ ወፄው መንግሥትከ ይትቀደስ እግዚኦ ስምከ በላዕሌነ እስመ ኃያል አንተ ኮት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡህ ወለከ ስብሐት ለዓለመ እስመ ኃያል አንተ ኮት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡህ ወለከ ስብሐት ለዓለመ እስመ ኃያል አንተ ኮት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡህ ወለከ ስብሐት ለዓለመ እስመ ኃያል አንተ ኮት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡህ ወለከ ስብሐት ለዓለመ እስመ
ኃያል አንተ ኮት ወጽቡህ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡህ ወለከ ስብሐት ለዓለመ እስመ ኃያል አንተ እኩት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡህ ወለከ ስብሐት ለዓለመ እስመ ኃያል አንተ እኩት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡህ ወለከ ቅዱስ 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 ስሉስ ዘኢይትነገር ሀበኒ ከመ እንሣእ ለሕይወት ዘንተ ሥጋ ወደም ዘእንበለ ኩነኔ ሀበኒ እግበር ፍሬ ዘያሰምረከ ከማሰሬ ለስብሐቴ ወየውለከ ዘገብር ዘዚአከ ፈቃደ በተአምኖ ጽዋ ከአበ ወፄውእ መንግሥትከ ቀድስ እግዚኦ ስመከ በላዕሌን እስመ ኃያል አንተ እኩት ወስቡህ እስመ ኃያል አንተ ወለከ
ወለከ ስብሐት ለዓለመ ዓለም እኩት ወስቡህ ኢየሱስ ክርስቶስ ዘወረደ እምሰማያት ወትንክል ቅዱስ ሥጋ ወነፍስ ሥጋ እንደምንና ጌታና መድኃኒት አንተ ኢየሱስ ክርስቶስ ዘወረደ እምሰማያት ወትንክል ቅዱስ ሥጋ ወነፍስ ዘኢይትነገር ሀበኒ ከመ እንሣእ ለሕይወት ዘንተ ሥጋ ወደም ዘእንበለ ኩነት ሀበኒ እግበር ፍሬ ዘያስምር ከማስተሪ ለስብሐቲከ ወየውለከ ዘገብር በዚያከ ፈቃድ በተአምኖ ጽዋከ ሀበ ወፄውህ መንግሥተከ ይትቀደስ እግዚኦ ስመከ በላዕሌነ እስመ ኃያል አንተ እኩት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ ወለከ ስብሐት ለዓለመ ሰብህዎ ለእግዚአብሔር በቅዱሳኑ ሰብህዎ በጽና ኃይሉ ሰብህዎ በክህሎቱ ሰብህዎ በከመ ብዝሃ በዩ ሰብህዎ በቃለ ቀርን ሰብህዎ በመዝሙር ወበመሰንቆ ሰብህዎ በከበሮ በትፍስሕት ሰብህዎ በአውታሮ በእንዚራ ሰብህዎ በጸናጽል ዘሰናይ ቃሉ ሰብህዎ በጸናጽል ወበይባቤ ኩሉ ነፍሲ ይሴብሖ ለእግዚአብሔር ስብሐት ለአብ ወወልድ ወመንፈስ ቅዱስ ለዓለም ወለዓለመ ዓለም አሜን። ለእግዚአብሔር ቅድሳቶ ነስያነ ከመ ለሕይወተ ነፍስ ይኩነነ ፈውሰ ዘተመጦ አነ ንስእ
نتماثل እንዘ ንሴብሖ ለእግዚአብሔር ኦ ንጉሰይን አምላኸይን ልዕለ ብለካ ኣለኹ ኩሉ ሳዕን ዘለዓለም ዓለምን ውስተ መንሱ ተመጦ ስጋው ቅዱስ ወእም ደሞ ክቡር ለክርስቶስ ኩሉ መዓልቲ ባርከካ ንስምካ እውን ምስጋና ቅርብ ንዘለዓለም ዓለም አቡነ ዘበሰማያት ይትባረክ እግዚኦ ውስተ መንሱት ይደልወነ ከመ ንሳተፍ ምስጢረ ክብርተ አይ ምስጋና እግዚአብሔር ይዛረብ ስጋ ዘለበሰ ሁሉ ድማ ንቅዱስ ስም የመስግን ዘለዓለም ዓለም አቡነ ዘበሰማያት ይትባረክ እግዚኦ ውስተ መንሱት መንጽህ ነፍሲ ንጻድቃን መራሒ ንቅዱሳን መመክሒ ኦ ጎይታ ኩሉ ሰዓት ንዓኻ ክርእያ ዓይንታ ኣይምረሃበና ኣዛና እውን ናትካ ናይ በይንኻ ቃል ክሰምዓ ሃበና ነፍስና ካብ ፀጋኻ ካብ ፀገበ ሲሄር መፍቀር ሰብ ንዝኾንካ ጎይታ ኩሉ ሰዕ ናትካ ዕብየት ከነስተውዕል ንፅልብ ብፍጠረልና አምላክነ ስመራ ለነፍሰ ዚአነ ወህልና ንጹሃ ዘየጸነን ጸግወነ አምላክና ነዛ ነፍስና ስመራ ናትካ ስጋ ናትካ ደምን ተቀበልና ንዓናን ትሑታት ባረትካ ዘይቅነን ንጽሕልና ሃበና ኦ ጎይታ ኣብ ወልድ መንፈስ ቅዱስ ናትካ መንግስቲ ብርኹን ምስጉንን እዩ እሞ لمن كل ساعة نزل عالم عالم يأذيني وزلفني ولا أعلم آمين
ملائكة السماء زبلعنا يو قدس سغاخان ستنا يو خبر دمكان كم قال كام سخا زنبر مودعتنا صبيقو قص كازر اقبرلنا اتوم سغاخا زي بلعنا دمكا زي ستنا زلنا دما نهوتنا نزل على ماونتي خايب كاننا مخلنا ايجابي املاخنا ناخون قرب نسخ حجزنا زغودلنا ان ملاخا كبيز مثلنا ايجابي املاخنا منفس قدس قال كان نسخ ردعنا مو نابخا مقراب هوتن سماون زل على ماونت مخاننا تردينا كلنا نفسك كلنا نفسك عندم كان كنقبل كم تزفقد كلنا نسخ نحن عنفو فقادنياتات كوينا نركب نسخ حجزنا كببنا ونارجع صادق بركات رديت كفلنا نفسات عقرتك ايماتك تودروس هايل ميكائيل جبر اجابيهر تكسب برهان ولد جبريل كم فجبريل جبر هوات ولد ميكائيل نفس كلهم سمعتات ايرترانا نفس عرفتها بلنا بحزن زلو كلهم دمع أنا نعلنا خمتنا حواري الزمهر كيوم بسمايات نبرا بونا عندبلنا نسوع كلنا نبرا بونا سمكاي كتر قصات نسا فاشكام تاب سماي كمدمان مدريخون نعلت نجرانا لو مهابنا نحنا نزبدلنا بدلون كم زحدقنا لهم بدلنا أبسانا حدقلنا كاب كل خفاد احنا ننبر نفتنا يتأتونا من قستن حيلن كبرن زلالم نتكايم وامين ووزت يا مريم بناي قدوس جبريل ملاك سلامتا سلام لك لهم بعلنا خي دنقلي بسقاخو دنقلي عدك زابير قويتا سراوي سلام لك الله سخي خابن استبرغتي خي فرخر سخون بروخيو اوم لتسق زابير مساخيم اوفس دسيبل حتياتنا خحد قلنا نفكر ودخي يسوس كريست من تانا محرت لمن لنا آمين بسم آب وولد ومنفس قدوس هادو أملاك أمين كما حديركم حند حديركم روح فتارينا كساب السعازي بدحان سلام عكيبو أبزوريا مقدس مسينا كنا مسجنو كنا ملخو ننسحا نصلوت نوداسي نقدس قربان كنقابا قدوس فقادو سلازخونا لنا فتارينا أملاك قدسان ناي بحر مسقانا يبصحيو نقولهم بس عزي أبس أبابا أبس أقام أبشقر نزلو رهوا سلام كسانت عرفتي هابوم أبيت ما أسرت نزلو موسى حراي فترلو بموت سقان استفلينا جنة من قصة سمايات هاجر قدساني وارسهم أمرير حزن نزلهم كأدا بس قدساني دبسكم نقول لهنا هذا استوعلا أمرهيبو موداتنا يسبق لنا سوعات سي بزحات يوم حريات جنا حيدة يوم أمه كمو أتم دحرت قدامات كهانو أتم قدامات ون دحرت كهانو يومين نايز قدس ونايز علت ذي قدس وانجيل قدس بيت خريستيان سريعاتو أبونا أب قداسي زنبوبلنا وانجيل ماتيوس عسرا كاب حدا كساب 16 تناي مودة تقصي صوعات سي بزحات يوم حريات جنا حيدت يوم كبري نزغر سميخون حريات እግዚአብሔር حريات جنا وحدات يوم
حريات زبهالو قويتانان مدحانينان إيس كريستوس أبونجيل ماتيوس معرف حمش بزعبا بسقنا كمهر كله عسرتناي بسقنا سنة مقبارات أغميتو هالو نزيهم نعسرتيهم زفتصموها قدس بيت خريستيان حريات تبلوم مالي صوعات بزحات حريات جنا وحدات يومه بزحات قداموت دحروت كون يوم بزحات دحروت كأ قداموت كون يوم أزي اتمل أختي نايز علت زي نعنا ازمل أخت زي كماي دحريت انت دقالينا نقدميت كنقوي قدميت اندحرال لنا أنا دحريت كين ملس كنت انقق منتي بكل مداي ازمل أختي نايز وانجلزي ازي بزحات صوعات حريات جنا وحدات زابير مستم حريات يسأمبرنا زابير برخت توم حريات يخفلنا لومي قدس بيت خريستياننا علت 14 تكمتي موسى باريا زابير قبر كريستوس مرعوي ابن أرقاوي صادق فيليبوس هواريا كابتوم بخبر بزعلت زي تذكيرهم زلو يومين قبر كريستوس مرعوي بمريحنة منفس قدس أبعلت مرعو مرعاتو قديفو نزع لمزي بمنانية زحالفو تمليسو أبيت هبؤو كمن قدا خوينو كم سدتنيا خوينو زنبر كيلا ليو زنبر زنبري كابتن عنك صوبس عن حنتقا مئنت صدقي زسددو من قسة سميات ناتوم يامو بصاعن يوم سلازي نايلومي مزمور ناي قداسيه صادق كم سيي لملم كم صحدي ليبانوسي عبي اتوما بيت اغزابير تتخلو اب اصد املاخنا يلمعو اغزابير صادق مخانكا مئنت خنغرس بارغنኦም دما يفريو يروين يلمعون اغزابير كوحيو ابون عمصا يلبون صادق كم سيي يلملم كم صحد ليبانوس كأي عبي اغزابير صادق مخانو من تخوريوس بإرغنهم كأ يفري سلقالاتو اغزابير استمسغن يخون اغزابير قدوس فقادو خوينو مدرنا كبارخ هاجرنا كبابينا كقدس منتي نتوم حرياتو كما خلاي مبراق صويعو اتوم تشعت قدوسان زبهالو اب هاجرنا زموصلو بمريحنت منفس قدوس زيوم تشعت قدوسان حد خابهم كا ابونا ارغاوي يومي ممهر بيت كريستياننا زهونو زوج مهران يتبارخ برها اب تاريخ توحدو بيت كريستيان ارترا زبل اما صاصوم ابيناي زبن كم زمسو بخمي كم زمسو اتي اب كبابينا بعدنا زتخلو امنتن قداماتن كمي كم زمسل اسفيهم صحيفهمو الله سلازي بزعبا بيت كريستياننا بزعبا هاجرنا حقنيا تاريخ كنفلد از مصحف زي بستقال متن كننببو صبوقي ممهر بيت كريستيان زخونو زوج جمهوران يتبارخ بره زحتمو تاريخ توحدو بيت كريستيان ارتراز زوم تشعت قدوسان كما خلاي مبراق كما سخلو بسغا خابز تفلالي عدي خابز تفلالي هاجر انتخونكوا بعلامه بمريحنت منفس قدوس جن تشعت يوم بحنساب يوم مسيوم ناي ابن أرقاوي مجمريا سموم زميكائيل يزبهال بخميدا ابن أرقاوي تبهيلوم من كخم إلو سميوم كل جزيه زنقرلنا يو نمزخ آخر أكل معلتهم كأسل زغنة أرقاوي زبلوم بصوتهم يوم بفلاي كأ أبوهم أبا بنت اللون نايتهم تشعت قدوسان كما أبو أبا منيت كوينهم زمرحوهم زنبرو أبا بنت اللون يوم أب دبرسينا نسمين وجن
أقعرو زبهال بوتا ألو توم بأكل تفلتو تذكروا إخوم مالتي بعد برسينا قدامنا عدنا مالتي مسوس أخان وجن سمين سجرتي حلم تصادف قول ألو أو أقعرو يبهال زوم تسعة قدوسان ني دبرسينا مريم دبرسينا أتمقدس يكون أتي قدستي إتسب زيتن كفو مقدسي مبزحة ناري إنيا هنكون نجيدنا هنكون تسفى قبر بجكا أبد حراي وجن محليتك أني نمعرب وجن تهاني صلوا زلون تزي كينو أتمقدسن تقدستن حنت خوحي بإتسب زيت سرها نزع عم دبرهان زي يري ومو أزيز بوتاك زاب هيرز أو عنا يلوم ناو مسجروجن يسوروم يسئنوه مالتي سلازن تايك قبر اللوم نابتا مجمر يا زراعيوا تمليسوم نابق عرو تمليسوم أو يمهللو مهللوهم وديهم سباعين وديهم مسجرو يسئنوه أما جرى الشاب سالساي جزيجن كله من داد اللي يخلو إذا برهان أما عدينا ني أرنبرناس إذا برهان زي إيلوم نتوم بصوتهم شومن تكردوسات مسنجروهم أبا بنت الليون بعدمه زناسكا بسأجاجن زعبها أرجاوي إلهم زسميهم بزي مغنيات إزيومي مجمر يا سموم جن زي ميكائيل يزبهال بمريحنة منفس قدوس أبها قرنا مسمسو نابغز أبهير زمرحوم وانجيلنا مهارو أملخوت أوت نالجسو بمنفس قدوس زمرحوم كخدو خلو أبونا أرجاو جن ناب دبر سيحات إذا حجي دبر دامو زبهال بوتا السموهانو ملأخ زابير يحب رومي إذا دبر دامو زتبهالو مخنيات دبر سيحات يزبهال دبر دامو زتبهالو مخنيات أبجزي أزنبارو نجستات مديابو أشجاري أدفس لزنبرة مديابو سريحهم لنيرومي إذا مدى يبو مسرح فقاد إجزابير سلزي كونه ملأخ أملاخ مسينة تزسرحو السب ويأكل دهممو مالت أفرسو سلزي بلوم بزي دبر دهممو دبر دامو تباهلي إذا إبوتاها مسبلوم إجزابير إذا انتخوينو بوتاي أنا كنفيه باللين بخمية كدي يبو بخمية ناو خسك الإلومنا إجزابير مسحاتاتو زتلاخ ملأخ أملاخ مسيو بزي أراويت زي إخات ديب سلازي أب سئلي ناي قدوس أبونا أبنا أرقاوي تريوة تخونو أب قبل تتأمت إمام يمنتي أمبا ديبو مويل انزبتهتنا يرد أرقاوي تبارك زترق ما أروي مخنياتو أب قدس صحوف انتهي زبل تسفى نقدسان زتواهب له أب كل ما قد خاخ حلوها نملا أخذ زلك إمه أجرها بمن غيت عنك أفسي قبل علاء داوم كسروها يوم قبل علي أنبسان تمنن كتكيد شدنا أنبسان قبلن كترجس إخا أطبيق سلزف كرن خنا قفو نسمي سلزف له تخل علو كسو عني أنون كمل سلو بسبب مسؤول خون كنا قفون كخبرني نويح عدم خسقبو مدحانيون كبرن زخر سميهون مزمور داويد يسعن حدن كنبب صنيحه سلازي إذا قدام زي بمريحنة منفس قدوس قدي مومو دناقل منفساويان نإجزابير بدنقلنا بقدسنا نهزبي بصومن بصولتن بسباين زقل قلو منفساويان أبوتات زقمتلو كابتوم عبيتي قداماتي لومي قدس بيت خريستيان بخميا تذكروم لدتهم أيكونن عرفتهم ونايكونن لومي بخميا تذكروم قدس بيت خريستيان زتصوروا له معلتي اتي مزاجبتي ناي قدس بيت خريستيان كم ذكرو كلهم توم شومنت كابتوم الشعات قدسان موت كتعمو حمد أدان كلب سخلو قدس أبنا أرقاوي كساب حجي موت كم زي تعمو حمد أدان كم زي لوسيتي تاريخ قدس بيت خريستيان زنقر إذا خالك كمتي نبعل هينوك نبعل إزرا
كساب جزيو موت زي طعامو حمد آدم زي لباس زلو أبونا قدوس أبونا أبنا رجاو خا موت هاي طعامون حمد آدم أي لباسون لومي 14 تكمتي زتصور له معلتي أقدس بيت كريستيان تخبره بزعبة زبرخت زي أب تنبيت ملكياس نتايبل معرف سلسته كثر 10 شعو أتوم نجزابير زفره نحد حدوم تزرارو جزابير صن بلا سمعون أتوم نجزابير زفرحو نسومها از حسبون زخون مصحف مذكرتا أبكد مجزابير تصحفه بتا أنا زجبر الله معلتي نساتهم جنزبي كخونني أنا خا كم تولادي نتزوجل ولودو زنحفو كنحفو من كرح حلومي نسخاتكم دما كم بحدش نتا أمونغو صادقن أمونغو رسيين أمونغو تنا أملاخ زجلجلن نا أملاخ زي جلجلن زلوا فللي كتفلتو يخون كبري نزخر سومي يخون سلازي مستي زابير زبلنا كيدان انتاي متحاز زلوا دحريلنا ويتانا عقمنا سلازفلت دخامنا سلازفلت ودكاتنا سلازفلت حدا عبي تسفاهي بنالو إذ تسفا زغاء أبو انجل ماتيوس معراف 24 قصر 20 كلتن اتناي فتنا جزيه اتناي مكرا جزيه مئنت توم حرياتي كحصر لكم كبرنا زخر السميخون اتناي مكرا جزيه اتناي فتنا جزيه مئنت توم حرياتي زي قبعكم وكان تخنا بقبركم بأبساكم زي قبعكم وكان تخنا مئنت توم حرياتي اتناي مكرا جزيه كحصر لكم يايلو كيدان أتيلنا له سلازي سلا حرياتك معتك أورلنا سلا حرياتك محرتك أوردلنا كنبلو إجزابير بتهيا وقالو زاتولنا كيدان إيو أمه بركات ناي قدوس أبونا أبنا أرجاوين كلهم قدوسان مسكولهنا يخون كم تو انجيلز بلنا زلخا بزحات قدامات دحروت بزحات كدحروت قدامات كخون يوم إلو أتنكيقنا خمزلو يهودا 3 عامتن 3 ورحن مسقويتا تمالاليس يهودا قدم نيرو خطف كله ماتياس كا مس حواريات تقصير يمو دحريت كينهلو غوينا بنسحا بقدس قربان نابت እግዚአብሔር زبلنا مجد هوت نابخون غوي او انت لينا اسنعنا خنحزو እግዚአብሔር يدغفنا صنيلكم ስለሰማعكم نبت قبروا ጸሎት كل እግዚአብሔር يسمعكم ስለ ቃላቱ እግዚአብሔር ዝተመስገነ ይሁን ሩሕስ አውዳ አመት ይግበረልና ጸጋ ጎይታናን መድኃኒናን ኢየሱስ ክርስቶስን ፍቅረ አምላኽን ሕብረት መንፈስ ቅዱስን ኣብ ጽርሐ ጽዮን ኣብ ልዕሊ ቅዱሳን ኣቦታትና ሐዋርያት ከም ዝወረደ ሕጂውን ኣብ ልዕለይና ኣብ ልዕሊ ኩልኹምን ዕፅፍን ድርብን ኮይኑ ይረድ ስለ ቃላቱ እግዚአብሔር ዝተመስገነ ይሁን በስመ አብ ወወልድ مسغانا يخونو مدحان سمكا بنصح لينا أبزوريا مقدس كان ركبالون نركبالون حدش دحر يا مزمور ده دحر يا حراي لقباب إنكت يوردانوس مانو توادو دحنت سقا نفس دحنت سقا نفس كل عالم مسوات دحنتنا ክርስቶስ ቃል አምላክ በጌፋሲካና ጎይታ ጎይቶት ልዑል ክርስቶስ ፈጣሪ
ምስጋና ይብጻሕካ ብሰማይ ብምድሪ ብሰማይ ብምድሪ ነትና ንምጽናዕ ባዕልኻ ረድኣና ባዕልኻ ረድኣና መንፈስካ ብምልኣኽ ባርኽ ጉባኤና ባርኽ ጉባኤና ወሕይወት ጸጋ ዘእምጸጋ ጸጋ ዘእምጸጋ አሜን ሃሌሉያ አልፋ ወኦሜጋ አልፋ የርሐላዊናዩ ጋሳይናዩ እግዚአብሔር አላዊናዩ ጋሳይናዩ አበረኻ ስደት አበረኻ ስደት ዝሆነ ቦታ አበረኻ ስደት አበረኻ ስደት ዝሆነ ቦታ ድኻምና ዝጸውር በደልና ዝእግስ ፍጹም ከይንመውት ሕማምና ዝፈውስ ትጉህ ሃላዊና ፍጹም ዘይታኽስ ምሳና ወፊሩ ምሳና ዝምልእ እግዚአብሔር ሃላዊናዩ ጋሳይናዩ እግዚአብሔር ሃላዊናዩ ጋሳይናዩ አበረኻ ስደት አበረኻ ስደት ዝሆነ ቦታ በረኻ ስደት አበረኻ ስደት ዝሆነ ቦታ እስክንዘከሮ ተለፍናዮ ሕይወት ተስፋና ፍሉ ንናናናሞት ማሊ ወሁዳ ሎሚ አይላኮይና ስራኻ ለኸዮ አይኮነን ካባና እግዚአብሔር ሃላዊናዩ ጋሳይናዩ እግዚአብሔር ሃላዊናዩ ጋሳይናዩ አበረኻ ስደት አበረኻ ኣብ ዝኾነ ቦታ ኣብዚ ሄሎ ንወድ ንረኽበሉ ምስጋና ነቕርብ ብሓባር ንስሙ ኢየሱስ ክርስቶስ ሰላም ዓለሙ እግዚአብሔር ሃላዊናዩ ጋሳይናዩ እግዚአብሔር ሃላዊናዩ ጋሳይናዩ አበረኻ ስደት አበረኻ ስደት ዝሆነ ቦታ ንዑና ቤት አምላኽ ብመንፈስ ዓብ ይጽዋናን ኣሎ ንኽፈተሉ ልቢ ጸዊዕን ናይ ጐይታ ሸለላይ ንበሎ ሃቅና እረፍቲ ኣብ ቤተ እዩ ዘሎ እግዚአብሔር ሃላዊናዩ ጋሳይናዩ እግዚአብሔር ሃላዊናዩ ጋሳይናዩ አበረኻ ስደት አበረኻ
أمسدت أزغون بوتا كلهم يبلوا بأعبرا كله يبلوا بأعبرا ቅድስተ ቅዱሳን ማርያም ቅድስተ ቅዱሳን ማርያም ቅድስተ ቅዱሳን ማርያም ቅድስተ ቅዱሳን ማርያም ኩሎም ይብልዋ በአይብሮ ኩሎም ይብልዋ በአይብሮ ቅድስተ ቅዱሳን ማርያም ቅድስተ ቅዱሳን ማርያም ቅድስተ ቅዱሳን ማርያም ቅድስተ ቅዱሳን ማርያም ይብለዋ በአይብሮ ኩሎም ይብለዋ በአይብሮ ቅድስተ ቅዱሳን ማርያም ቅድስተ ቅዱሳን ማርያም ቅድስተ ቅዱሳን ማርያም ቅድስተ ቅዱሳን ማርያም አማን በአማን አማን በአማን አማን በአማን አማን በአማን ዘቀደስቶ መንፈስ ቅዱስ ዘቀደስቶ መንፈስ ቅዱስ ዘቀደስቶ መንፈስ ቅዱስ ዘቀደስቶ መንፈስ ቅዱስ አማን በአማን አማን በአማን አማን በአማን አማን በአማን ዘቀደሶ መንፈስ ቅዱስ ዘቀደሶ መንፈስ ቅዱስ ዘቀደሶ መንፈስ ቅዱስ ዘቀደሶ መንፈስ ቅዱስ አማን በአማን አማን በአማን አማን በአማን አማን በአማን ዘቀደሶ መንፈስ ቅዱስ ዘቀደሶ መንፈስ ቅዱስ ዘቀደሶ መንፈስ ቅዱስ ዘቀደሶ መንፈስ ቅዱስ ብጸጋ አላኔ ወሃብ ጸጋ ሎኒ አብልበይ ወሃብ ጸጋ አለኒ ወሃብ ጸጋ አለኒ ወሃብ ጸጋ ለኒ አብልበይ ኪዳን አለኒ ዘልዓለም ኪዳን አለኒ ዘልዓለም ኪዳን አለኒ አብልበይ ዛንተንንተሪ አለኒ ዘልዓለም ሕይወት አለኒ ወዓለም ሕይወት አለኒ አብልበይ ጸጋ አለኒ ወሃዚ ጸጋ አለኒ ወሃዚ ጸጋ አለኒ አብልበይ ወሃዚ ጸጋ አለኒ ወሃዚ ጸጋ አለኒ ወሃዚ ጸጋ አለኒ አብልበይ
علني وحازي فكري علوني وحازي فكري علني قبل وحازي فقري علني وحازي كبري علني وحازي كبري علني قبل علوني زلالم ريسي علوني زلالم ريسي علني قبل زلالم ريستي علني زلالم ريستي علوني زلالم ريستي علني أب سماي زبارخونا علوني زبارخ قويتا علوني زبارخ قويتا علني أب سماي زبارخ قويتا علني زبارخ قويتا علني زبارخ قويتا علني أب سماي زفوس أملاخ علوني زفوس أملاخ علوني زفوس أملاخ علني أب سماي زفوس أملاخ علني زفوس أملاخ علني زفوس أملاخ علني أب سماي زستمر أملاخ علوني زستمر أملاخ علوني زستمر أملاخ علني أب سماي زستمر أملاخ علني زستمر أملاخ علوني زستمر أملاخ علني أب سماي حنسب الرأي እግዚአብሔር ዓብ ግብሪ ገበረልና ኢና ንዘምር ሞ እግዚአብሔር ዓበይ ግብሪ ገበረልና እግዚአብሔር ዓበይ ግብሪ ገበረልና ንሕና ወንታ ሓጒስና ንሕና ወንታ ሓጒስና ተሓጒስና ንሕና ወንታ ሓጒስና ንሕና ወንታ ሓጒስና ተሓጒስና እግዚአብሔር ዓበይ ግብሪ ገበረልና እግዚአብሔር ዓበይ ግብሪ ገበረልና ንሕና ወንታ ሓጒስና ንሕና ወንታ ሓጒስና ተሓጒስና ንሕና ወንታ ሓጒስና ንሕና ወንታ ሓጒስና ተሓጒስና ነፍሰይ ናብ ኣምላኽ የማዕቁባ ኣዳወይ የልዕል ናባኻ ካብ ምቕማጠይ ተንሲኤ ኣብ ቅድሜኻ ተደፊኤ ኣምላኽ ኢኻሞ የምልኸካ ንጉስ ኢኻሞ የንግሰካ ነፍሰይ ናብ ኣምላኽ የማዕቁባ ኣዳወይ የልዕል ናባኻ ካብ ምቕማጠይ ተንሲኤ ኣብ ቅድሜኻ ተደፊኤ ኣምላኽ ኢኻሞ የምልኸካ ንጉስ ኢኻሞ የንግሰካ ነፍሰይ ኣምላኽ የማዕቁባ ኣዳወይ የልዕል ናባኻ ካብ ምቕማጠይ ተንሲኤ ኣብ ቅድሜኻ ተደፊኤ ኣምላኽ ኢኻሞ የምልኸካ ንጉስ ኢኻሞ የንግሰካ
ملائكتي يسمع لنا زيابير أملاخنا زتمسجنا يخن أبيتو كزمرا كتمسجنو دما ينبركم أبونا زمهرنا دما قال هوت يسمع لنا زيابير أملاخنا كمتي قدامو دحرت كونيوم سوعات بزحات يوم حريات جنا وحدات يوم زبل أرستي أمهرو من عمو كلنا تتصوعنا إنا كابت متصوعتا جنا حريات كوينا خنركب كم قالوا خنبر إجابيهر إن كلنا يردعنا كقال قلنا زرفدو دكنا ودنا ديكون سيراك كم زبابلهم كاب أتلانتا بيت كريستيان مدهاني ألم ودبوي كاش قبر ميكاليو مالتيو الراي سخارة تقبر مسيخا ديسي غير كان دي خلاي سنسكا غير كا ديسي حراي ودنا روبيل دما كابسن سناتي كاب قدس اللاسية ودبوي مرجيتا تسفالدت كم وين من عسو حو دما ساميل دما كابسن سناتي كلتيوم عبن نشتين يوم ودنا نعودكا لايسنسو بناي دي سي قيري ود اتلانتا نيرو حجيجن ود دي سي مالتيو سلا كل اغزابير املاخنا مسغانا يبصحي وربالاتنا قبللو من يمساتم حري حنسا حري يغني لنا دقنا اغزابير اغلغلتكم يبارخ ابعب نجر دما يبصحكم زخنا ملእክት ተሊ مسبي مرجتا تزاربوما تبلوهم يغني لنا سلا اغلغلتكم زمدقاي كاله تيودروس إلنا كنفتحو زرفدنا حونا حو نعمانيال يوهنس كم وين حوا نأستير يوهنسيو ترديم قنيم دك بيت كريستياننا مو سب كيدكم إلهم أبزي متيوم اللو حزنهم عتيميم موداتا جن أبتا أفدق سلام كبلي أممو صنعتها بكم النابلكم تسانبت وما بأخلكم كم دي النابلكم نحونا تيودروس إجابيهر ناي نفس عرفتي هبو نسدرابيت نخلو دما إجابيهر دبس أيب يدبسكم كابداق ما يموتن حزنن بخياتن دما يسوركم آمين إجابيهر عب جبري جبرلنا نحنا وين تحقسنا إلنا زميرنا تايقورو إجابيهر دعا عب جبري تاينا تحقسنا كل إجابيهر مسجبرات تحقسنا لما علتقن فلي زبالة علات ايو لما علتي ابن عرقاو تقمتي ابونا ابي هلك قبر كريستوس 9 كلتن عمت زقبر له علات ايو كبرين املاخي خون اتتيس عن كلتن هيكون انزقرم اتتيس عن كلتن سأبي حليفو لمن تاي تتقيم ملو أم من تاي أو علم يمو كم توم أبونا بهالكا مسكرسوس جميرم زودو مسكرسوس جميرنا خنود دما زيابيري حق زنا مغنياتو أبونا كابتوم عسرته نزبيت كريستيان زي مجمريا كجمرو خلو زنبرو أبو جمارن ودأن كوينم دما نايزي كاتدرال زي بعينم سلزر أيو نأملاخ نمسجنو حجون زيادة 100 عمت كنخبر لهم زيابير عدم خمس ما نمنه مو زيابير أملاخنا زتمسجنا يخون أبونا أبو هلكا أبتحت مدهاني ألم بشم إمانان يمسجنكم سلالنا أخم
مخارينا أخم كل انتنانا أخم أرأيانا إخم هذا معلتي حنت الدس دخيمي لخوف لس أبي هلك أدوي لهم مسرع أخوهم سبع ودت يسعمت كمان دوي لهم سأنا دي خوف قبلي لس بدي له كقد صار في دي لهن موزر مع أبي الناتي مو حجون طعنا برأس طعنا عدما برأس عدما كبكم نحنا خن مرق أملاك قلقل زابيهر فقادو يخن نسب عبهياب أيقونان اتك أندي انتهي دا اتمذكار يمو نبونا دما سبخا قبائي بسم بتكريستيان دبر سلام مدهاني عالم زيا نشتي هياب هبامم اللومو بسمكم نبونا نبوها لك هبامي أمسوهم نبوها لك أنا بزيا أبالك أنا عبا وأنا لما زي كنا أقرن مع سكون عدا أبزيا أصيركم بنا ها دان معلم خفتوا إليه هوني هري هري ما كفتوا بعلهم كفتوا نبز قصكم قرم بزيان عبانا دهانا وخلا نبز قصكم يا سنة طب بلاستيك أو صحيح እግዚአብሔር አምላክና ተመስገነ ይሁን። አረ አንሰብ ሰአለ አንሰብ አስባ ማን አቢ ታሪክዩ ከፊቱ ዘሎ ነው ማለት አቢ ምስል እሽቶ ደቅ መድኃኔ ዓለም እንኳ ዛዕለት ዚኣ بسلام بفقري بتعنا الرخبنا آمين زعلت يا فليز ولد علت يا نعي كما ينتبلكم اقر تخلي خلنا حنكل كل رابلنا ندا بيت كريستيان دي نخنسرح شوعت سبوت كلتي أرستي حادق أشي تغلالا عسرت سب كوينا إنا إمني زودقنا الله ندا بيت كريستيان ليا استقالسي زلون زوعالوني زفلتو سخيلو بعلو أي تسرح عند بيت كريستيان كندي دخام تدخيمو كندي ورد ديب كندي عقب قلقل كندي حزو تصدو دنا أقول لا كابرئسنا ندا تملسي حجسي أبت مقدس دينا زلنا ولا ابن الدربي اللي ولا حدا ذكالس بأس اللي أما التاريخ
أما صحفت ذي تصحيفه أنا أبزي لهم تزاريبي أيودوني كاب قدايكم كاب كروكمي خمي نويحي تاريخ 3 عامات زوده رخامي نايت بيت كريستيان زي 3 عامات إتوم عسرت أجن تنكلت نستي جيجانو بساتني المرحلة نبرة نفسني محرن امين امين حنتي عدنا خيدن أبزي أخي تعرفي لون أملخ عدنا عارفا بمكين حدقة نسن حصور نايتي بيت كريستيان حصور نايتي ذكايد زنبري نايتي بيت كريستيان مسرح نستان كمزي قويتو زرعي خلبي كومو إن نايتي بيت كريستيان قويمن زكالا خلالو نيرن وإذا رسارة كاور ما عدنا كبرو أمتينا لنا ساقن يلان تخبرون نخالوت تتسقمو هيبنا يوم حدش بيت كريستيان تسرحو خبرو لليوم هيبنا يوم حجي تاريخ نوي حسن لزخاني كتكادو تخلو تدليو كيدو قسيل نحن الزاربوينا تاريخ نويه أما عبزي ذا بتحنا أملاخ كبرين مسجدان نعو يخون امين كبرين مسجدان يخونوا امين امين لإجر ما قداي كل التشيم تسكي ما يتخيل كل التشيم واحد ذي أهلني أملاح أنت فقد أخي ولدي أبوين أدرين حاجوس يميلوني بحاجوس يزفلت عدي قبر كريستوس أيفلتوني قبر كريستوس فلتو ولد كهنت تم كهنت تم ناي ديكونا كهو خلو تاريخون فريون تحستون زفلتو نساتهم يبزت كمرون يرام تقبر كريستوس حالفهم كلهم حجي نقبر كريستوس زفلتو كلهم حالفهم أنا ترى اعترفه أمه يلا يقول قبر كريستوس مرعوي يقولوا قال يوم حجيقن أبونا ممر كم زحبرونا مرعوي زبلشيم ديروهم دي أبنا رقاوي قبر كريستوس ديروهم قبر كريستوس ناي قبر كريستوس هو حجي قبر كريستوس أبي أتتخيله أب سدات يو أب عدرخ الله بحاجوس يتفلت عديك أدخل له قبر كريستوس اندهر سميعه من يزي توايو يعني فلت دينايا مزبله مخنياتهم أب سدات عدي قريفه مسوطه أب سدات سلز تخلقوه انت كم يجري تخيل يوم نقول لكم دمادي تمرت تكونكم يا موت كابود سبع في الليل كل شعب موت الله بس موتكو قول عسبيتي بدحار تريفهم إتي سبعي كده
ገብረ ክርስቶስ ኢሉ ተጸዊዑ ዘሎ ኣብዚ ኣብ ስደት እዩ እቲ ሓቂ ኣብ ዓዱ ዝተዋህቦ ሽም መን እዩ ኢሎም ክጥይቁ ጀሚሮም እምበኣር እዚኣ ኣነ ከለኹ እንኳዕ ሰማዕኽዋ እምበር በዓልቲ እንዳይሲ ናታ ዕድመ ንእሽተይ ስለ ዝኾነ ብዙሕ ክትጸንሕ ትኽእል እያ ብሓይሊ ኣምላኽ ናተይ ግን ከይዱ ገስጊሲ እዩ እቲ ዕድመይ ኣንቱም ሰባት ሞት ኩሉ ሻዕ ካብ ወዲ ሰብ ኣይፍለን እዩ እንድሕር ገዲፈያ ኸይደ እዛ ሰበይቲ ሽምቀሹ መን እዩ ሰብኣይኪ ሽምቀሹ መን እዩ ኢሎም ምስ ፀውዕዋ ምስ ጠየቕዋ ዕነይነይ ቆልዑ ድማኒ ዕነይነይ ክረኽቦ ኣይክእሉን እዮ እንድሕር ሓሊፈ እንታይ ዳ ክገብር ኣለኒ ሕጂ ኣነ ከለኹ እታ ሽምቀሸይ ኣብዛ ስደት ከለኹ ክምዝግባ ገብረ ክርስቶስ ሽመ እዩ ቆልዓ ሰበይቲ ኩልኹም በዓልቲ እንዳይ ገብረ ክርስቶስ ሽም ናይ ቤተ ክህነት ቅድስቲ ድንግል ማርያም ቤተ ክርስቲያን ዝሃበህኒ ገብረ ክርስቶስ ዝበሃል ሽም እዩ እሞ እንድሕር ሞይተ ሓጎስ ተበልኩም ሓጎስ ዝፈልጣ ይብላን ኣብ ዓዲ ጥራእያ ትፍለጥ ሕጂ ገብረ ክርስቶስ ዝተባህለ ተፈሊጣ ሰፊሓ ኣብዚ ቤተ ክርስቲያን እዚ እውን ብገብረ ክርስቶስ ተሰሚያ ማለት እዩ ልቢ ክኾነኩም ስምዑ ናይ ክርስትና ሽምኩም ዘይ ሓዝኩም ወይ ብጽሑፍ ዘየቐመጥኩም ንቆልዓ ሰበይቲ ጸገም እዩ እሞ ሕጂ ከለኹም ኣብ ዓለም ሽምቀሽኹም ጸሓፍዎ ሽምቀሽኹም ተዘይጽሒፍኩሞ ቆልዓ ሰበይቲ ክጥየቑ ከለዉ ክሓፍሩ እዮም ንኹልኹም የዛረበኩም ዘለኹም ሽም ቀሽኹም ጽሒፍኩም ኣብ ገዛኹም ኣቐምጡ ይባን ኢየሱስ ጌታና ስለዚህ ገበረልና ሁሉ እንታይ ኢና ነቕርበሉ ዕፅፍን ድርብን ምስጋና ይባን ኢየሱስ ጌታና ስለዚህ ገበረልና ሁሉ እንታይ ኢና ነቕርበሉ ምስጋና ይባን ኢየሱስ ጌታና ስለዚህ ገበረልና ሁሉ እንታይ ኢና ነቕርበሉ ዕፅፍን ድርብን ምስጋና ይባን ኢየሱስ ጌታና ስለዚህ ገበረልና ሁሉ እንታይ ኢና ነቕርበሉ ዕፅፍን ድርብን ምስጋና ይባን ኢየሱስ ጌታና ስለዚህ ገበረልና ሁሉ እንታይ ኢና ነቕርበሉ ዕፅፍን ድርብን ምስጋና ይባን ኢየሱስ ጌታና ስለዚህ ገበረልና ሁሉ እንታይ ኢና ነቕርበሉ ዕፅፍን ድርብን ምስጋና ይባን ኢየሱስ ጌታና ስለዚህ ገበረልና ሁሉ እንታይ ኢና ነቕርበሉ ምስጋና ዕፅፍን ድርብን ምስጋና ይባን ኢየሱስ ጌታና ገበረልና ሁሉ
ታይና ሞነቅርበሉ በትንድርብን ምስጋና ገባን ኢየሱስ ጋይ ማርያም ከመ ኦፍ ተአይል ባቲ ውስተ ምድረ ግብ ማርያም ከመ ኦፍ ተአይል ባቲ ውስተ ምድረ ግብ ወደ ሕፃናት ይወዝ በኩሉ ፍኖታ ይወዝ ደመ ሕፃናት ወደ ሕፃናት ይውዝ በኩሉ ፍኖታ ይውዝ ደመ ሕፃናት ወደ በኩሉ ፍኖታ ይውዝ ደመ
ودم ሕፃናት ودم ሕፃናት ودم ሕፃናት በኩሉ ፍኖት ودم ሕፃናት ودم ሕፃናት ودم ሕፃናት በኩሉ ፍኖታ ማርያም ታይል ከመወፌ ውስተ አድባረ ግዝባቲታ ማርያም ታይል ከመወፌ ውስተ አድባረ ግዝባቲታ ወደመ ሕፃናት ወደመ ሕፃናት ወደመ ሕፃናት ይውዝ በኩሉ ፍኖት ወደመ ሕፃናት ወደመ ሕፃናት ወደመ ሕፃናት በኩሉ ፍኖታ ማርያም ታይል ከመወፌ ውስተ አድባረ ግዝባቲታ ማርያም ታይል ከመወፌ ውስተ አድባረ ግዝባቲታ ወደመ ሕፃናት ወደመ ሕፃናት ወደመ ሕፃናት በኩሉ ፍኖት ወደመ ሕፃናት ወደመ ሕፃናት ወደመ ሕፃናት እግዚአብሔር አምላኽና ምስጋና ይብፅሓዮ
حنتي ملختي رسعي أبتي دق سلام بشما بنا أبي هلكا كيكالو من البات إذا هيا بابزي أزقبرنا يا هو هات كيتهلون وجزات خديلنا أنا مو تم تعملنا دما كيكالو قبل اللو قدامي قجاب زبانات قريسو لما جن كيكي زلمه خلنا نبلع قليب لنانيو نصنح مالتي تم تعملنا برين كما حاضركم كما أنكم أو كملا استمسكنا يكون ساعات بتعمل كيتو سلزخانة زناي لو مخبوز قباني ريتون بس لسمهم قبروينا جن حفتنا أبان حفتنا هيوت بزعبة محبر تسفى قربتي زربان اللون ككل دقيقة راح يبين لهم سلام كما يكأنهم كما يوعيلكم إجزابير أملاخ استمسكناهون يردانا بتعمي جزء حالي في اللومو جن نزمت زلوا سنبت سلزخانة إذا قد دايزيك نزار بقولوا سلزلنا يومو حدا قدامي إذا ناي عمت نجبرو ناي مجبن كداونتن أخاخبو زلنا عمي أي تجبرن بس ناي كوفيد حمام مخنيات حجيجن كم حدش كوميتيون الله تا كوميتيون حدش ناي دك نستيو شلتر ويكا مثل البوتا أو دقمت قالوا دلوا اليوم نجارات حبيرو من اللومو نعوم كم وخاناي community outreach and development بحالو لو أبزناي PG county مالتيو يقرأتها قلتف زبلزلخو ساعات بلنا يليمو نعاتهم نزيم كلتي تزوها مجبي كداونتي كل نجار حبيرو من اللو وزيلوت بوستر أبتوش تدق سلام كلتلو كلاي سالسيت خابزي تقا أفتق موتي علامو رأيو زلكم دكنا بفلايكا أبزي ناي متخخاب ناي مجبي أسكات لا مالتي تعشقة معلتوها إكسباير زي جبر زي ودقي باستا رايز قال لما كل خطاس بزرزر تزحف اللومو حدرا بقى كتحجزنا نسال لحنتي كلايتها هيوت حفتيكا اللوا ناي محبر تسفى ناي كرسي مو نسا قرب حبري تختبيا يغني لي زمت زلو جيزي بدم بزرزر كأخن بلوينا زجبرنايو قدمي أخا بعد 10 شلشته مساح درار نيرو بصبوغ تزازي مولو يغني لنا نخلي جيزي خا حدا مخلي معلتك خا نقدمينا نبوتاتنا خا يغني لنا thank you كما يكأنكم كما حديركم ناي بيت ناي زجابير بيتسب زجابير تمسجنخون بمجمرتا مدهني علمكم مسجون يدلي حصر كم زعبة حفتي زبلتو حصر عبيلة استغبرو تي نخلت عمل زخون زأكل تعشقنا نيرنا أبتا تقصب على بوتاتنا زمهرونا كوا أب سياسة عسران شدشتن عسران حدنيا أنتم بيبكما قص أبريه لنا اللوم مالتي نحنا خاني لبنا نخفت حجي بخمسة أجيال خجمرة إتها ناي قرصي أبا حفتي تناي كستاي مليشات يأخلو إتها ناي وومنز شلتر جن أتقبلكم رأي وقت تصحيف زلوا الديابر بزح نجار ناي قول عايزة دلين أبا بدن بيجاركم رأي لنا إتها ناي قرصي جن بالطعم 5 جن نزدلي محبر تسفى أبتي جزية ناي كوفيد تعاج يخلو نو تطوعي نبولونينا أبزو خينا نجبرونيرنا جن تطوعي نبولونينا خن كيد خن جبرون لنا بتخريستيان ناسي
يدلينا يبلي زلو إلن بسلدي أواتينا every أورحي نقرن يرنابزي جروب 1 جروب 2 دابلنا حجي جن مدهني عالم قط وخفيتو لنا قط نقط ترعينا بتعم تمسجن نعوقن مو إنه أكتوبر 31 مسح نجبرينا أبتدق سلام كل خاتكم جن نتنقر بابتكم وين دقهم زخان نسبحيسكم مس مدهني عالمكن مسح مس مدهني عالمكن قرص أور حنسابيا بتي مو بعد خونو مالانتهم زموصو غايش بتخ خريستيان ناري ودس بلوم إذا أسي كلنا نحنا تراي كنا تنايمولو مدهني عليهم نكافلا بتعملوا قص نكايدلا قرابة بتوالا ولا دحر زي ما تخوينا ما بقى خونم حزنا لكم كن متص إلنا كستخن قبرة إتي سلحيسكم كنت متص تخليهم ما بجاخاتكم ما مسورة ونحن لكم نسبة زلوا سومن بدن بغيرنا خنا بلنا زي برها نقدر نتلو يغني لنا روح اسمع على تكي ودينا أدنو أرستكمو قدم እግዚአብሔር አምላክነ በደገብሩካ آمين مسكال العالم እግዚኦ አድህን ህዝበከ ወባረክ ርስተከ ረአየሙ አልለ ምስከለ ዓለም እግዚኦ አድህን ህዝበከ ወባረክ ርስተከ ረአየሙ አልለ ምስከለ ዓለም ወቀባለ በተርሳን ከቅድስን ታጠብ ቋብዘኳ በደም ኩር ለዋህድ ወልድ ከጅኑ አምላክ ነው እንዳነ ኢየሱስ ክርስቶስ ወጸዋዕካቱ ኩር ማለት ነገዘ ህዝብ ቅዱስ ለመጻእክሙ ለተጋባይኩም ለጸለይኩም ሰሳቲ ቅዱስ ቤተክርስቲያን إلا بلاكم سجاو قدس ولا ستركم ودمكم بريش لكم هاتياتكم زهليف ماركم وزي ما سيقكم بنت سجاو ملكوت وأنتو دم قصرات يسوع كرسات ولا يجابير صبات ولد مريم دنقل بدنقلنا لنا ستون قلنا سجات متلا علم عالم زيو مهارن كرسوس مل عصر تغلتك زيو مهارن نكسوس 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 كمون بنت اجزتنا مريم مهارن كرسوس مل عصر تغلتك بنت اجزتنا مريم مهارن نكسوس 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 እግዚአብሔር ይሃሉ ምስለ ኩልከ አሜን። እግዚአብሔር ባርከን አክብርቶ ሰላም ሰተይኩነ ዘተመጠነ ስጋኮ ደምከ አባሃን በመንፈስ ንጭቃ በረከተ ደከ ቅድስት እንተምረት ቻን ሸፈ ኩልነ እምኩሉ ምግባረኩ ያግሰነ ወስተ ኩሉ ምግባረ ሰናይ ደምረነ ብሩክ ዘዋሃበነ ስጋ ቅዱስ ወደመ ክቡረ ጸጋ ነሳይ
ሕይወት ረከብነ በኃይለ መስቀሉ ለኢየሱስ ክርስቶስ ያከ እግዚኦ ነስያነ ጸጋ ዘመንፈስ ቅዱስ እትዎ ካብ ቤትና ምውፃእና ናብ ዝምእታውና ሰላም ዝገበርካልና ካብዚ ምውፃእና ናብ ቤትና ምእታውና ድማ ሰላም ግበረልና ካብ ዘይሓሰብናዮን ዘይተፀበናዮን ሓደጋን ድንገትን ሓሊኻን ናብ ቤትና ብድሓነ ሰላም እትወና ካብ ኣቦና ኣብና ኣረጋዊ ጻድቕ በረኸት ረድኤት ክፈለና ስለ ኩሉ ተመስገን እግዚአብሔር ኣምላኽና ዘገልገልናዮ ኣገልግሎት ንዓኻ ንኽብሪ ንዓና ድማ ገጽካ ንመርኣይ መወዳእታ ንመጸበቕ ግበረልና ነብሳት ኣግብርቲከ ኣማቲከ ቴዎድሮስ ኃይለ ሚካኤል ገብረ እግዚአብሔር ተከሰ ብርሃን ወልደ ገብርኤል ክንፈ ገብርኤል ገብረ ሕይወት ወለተ ሚካኤል ነብሲ ኩሎም ሰማዕታት ኤርትራ ናይ ነብሲ ዕረፍቲ ሃበልና ኣብ ሓዘን ዘለዉ ድማ ጸናንዓልና ከምቲ ሐዋርያት ዝመሃርካዮም ኣብ ሰማያት ትነብር ኣቦና እንዳበልና ንጽዋዓካ ኣለና ስምካ ይቀደስ መንግሥትኻ ትምጻእ ፈቃድካ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጀራና ለማሃበና ንሕና ንዝበደሉና በደሎም ከም ዝሓደግናሎም بدلنا أوسانا عندنا كفار هنا نمبر فتنا يتتونا منجستن حيلن كبرن زل عالمنا تكايم أمين أوزت يا مريم بناي قدوس جبريل ملاك سلام تا سلام لك الله لنا خدن كليخي بسقاخون دن كلي خاد جابير سوات قويتا سراوي سلام لك الله نسقي كابان استبرختيخي فركر سقوم بروخيو أوم لتسقى جابير مساقيو أوفستي دس بالكي حتياتنا خسريلنا نفتو ودخي يسوس كريستوس من تانا محرت لمن لنا أمين